ኣባኻ የሕልፎ ኣለኹ ንበሎ። ጎይታ፣ ሃሌሉያ። ኣሕዋተይ፣ እዚ ዘለናዮ ሰዓት፣ እዚ ዘለናዮ ክቡር ግዜ ንጎይታ ተሂብናዮ። ሃሌሉያ። መንፈስ ቅዱስ ከኣ ኣብ ኩለንትና ኣትዩ ክቋጻጸረና እዩ። ጎይታ ክመልከና እዩ። የሱስ ክመልከና እዩ። ንሱ ክገዝአና እዩ። ሃሌሉያ። ገዛኢና ንሱ ስለ ዝኾነ ኣሕዋተይ፣ ሎሚ በቃ ኣነ ንዓኻ እደሊ ኣለኹ ንበሎ። ነብሰይ ንዓኻ ትጸምእ ኣላ። ሎሚ ብቓልካ ጌርካ ተዛረበኒ ንበሎ። ሎሚ ብመዝሙር ጌርካ ተዛረበኒ። ሎሚ፣ ሃሌሉያ፣ ከይተዛረብካኒ ኣይወጽን እየ ንበሎ ኣሕዋተይ። ሓንቲ ቃል ተዛረብ እሞ ወደይ ክፍወስ ኢልዎ። ሓንቲ ቃል ኢልዎ። ሃሌሉያ። ሎሚ በቃ ቃልካ እንታይ ኢልዎ? ቃሉ ልኢኹ ፈወሶም፣ ካብ ጉድጓዶም ከኣ ኣናገፎም ኢልና ኣሕዋተይ። እናጸለና ሎሚ በቃ ሓንቲ ቃል ተዛረበኒ ንበሎ። ሎሚ መጺና ዘለና ኣሕዋተይ፣ ጎይታ ክዛረበና ኢና። ሃሌሉያ። መጺና ንኽሳራ ኣይንወጽእን ኣሕዋተይ። ንኖርማል ኣይመጸናን ኣለና። ግዜ ስለ ዝበዝሐና ኣብ ካልእ ቦታ ምተረኸብና ነይርና። ጎይታ ግን ሎሚ በቃ ምሕረቱ ኣብዚሕልና ኣሎ ኣሕዋተይ። ጸግኡ ኣብዚሕልና ኣሎ። ሃሌሉያ። ነዚ ክፉት ደገ ሂብና ኣሎ እሞ ጎይታ ሎሚ በቃ ኣነ ንዓኻ እደሊ ኣለኹ ንበሎ። ነገረይ ከኣ ንዓኻ ይውፊ ኣለኹ። ህይወተይ ንዓኻ እውፊ ኣለኹ። ወው፣ ሃሌሉያ። ሪባ ዢላ ራባሴ። ሃሌሉያ። ሃሌሉያ። ጎይታ ሎሚ የስ ንዓኻ እደሊ ኣለኹ ንበሎ። ሎሚ ንዓኻ እጸምእ ኣለኹ። ሃሌሉያ። ሪባ ዢላ ራባሴ። መንፈስ ቅዱስ ሎሚ የስ፣ ሃሌሉያ። የስ፣ ኣነ ንኣምላኸይ ምደለኹ ኢልዎ። ነገረይ ከኣ ንኣምላኽ ኣይምርመርኒ ኣሕዋተይ። ሃሌሉያ። ጎይታና ኣይምርመርኒ። መንፈስ ቅዱስኻ ኣይትምርመርኒ ኢኻ ንበሎ። ልዕሊ ኣእምሮ ኢኻ፣ ልዕሊ ነገረይ ኢኻ፣ ልዕሊ ህይወትና ጎይታ እዩ ኣሕዋተይ። ልዕሊ እቲ ንዓና ጾር ዝኾነና፣ ወው፣ ሃሌሉያ። ጾርካ ናብ እግዚኣብሔር ደርብዮ ኢልዎ። ሃሌሉያ። ጻድቕ ከኣ፣ ሃሌሉያ፣ ሰንከልከል ክብልስ ኣይሓድጎን ኢልና። ሎሚ ኣሕዋተይ ጎይታ ከም ዘለናዮ ኣይመልሰናን እዩ። ሎሚ የስ ሓይሊ ተቐቢልና፣ ሎሚ ምሕረት ኣምላኽ ተቐቢልና፣ ሎሚ ጸጋ ኣምላኽ ንዓኻ ጸሚኤ መጺኤ ኣለኹ፣ ነገረይ ኩሉ ኣባኻ የውድቖ ኣለኹ ንበሎ ኣሕዋተይ። ነገርካ ኩሉ ንጎይታ ተሂብካዮ። ሃሌሉያ። እቲ መንፈስ፣ ሃሌሉያ፣ የስ፣ ናብቲ ሰማያዊ ነገር ጥራሕ እዩ ዘጠምተና ጎይታ። ሃሌሉያ። ናብቲ ሰማያዊ ነገር እዩ በቃ ዘመልክተና እሞ ሎሚ፣ ሃሌሉያ፣ ነፍሰይ ንዓኻ ትደሊ ኣላ ክንብሎ ኢና። ነፍሰይ ንዓኻ ትጸምእ ኣላ። ሃሌሉያ። ሪባ ጂላ ራባ ዚላ ራባሴ። ሃሌሉያ። መንፈስ ቅዱስ፣ ሃሌሉያ። ጎይታ፣ ሃሌሉያ። ኢየሱስ፣ ሃሌሉያ። እንታይ ኢልዎ? እግዚኣብሔር ኣምላኽ እቲ ናይ እስራኤል ቅዱስ ከምዚ ኢሉ ኣሎ፣ ብምምላስኩምን ብምህዳእኩምን ክትድሕኑ ኢኹም፣ ሓይልኹም ከኣ ኣብ ምህዳእን ኣብ ምውካልን ክኸውን ኢልዎ። ኣሕዋተይ፣ ምስ ንመላለስ ኢና፣ ሃሌሉያ፣ የስ፣ ብምህዳእ ንፈልጦ። ሃሌሉያ። ሪባ ጂላ ራባሴ። ሎሚ ኣባኻ ይመላለስ ኣለኹ ክንብሎ ኢና። ሎሚ የስ ኣብ ቤትካ ይመላለስ ኣለኹ ጎይታ ክንብሎ ኢና። ብምምላስኩምን ብምህዳእኩምን ክትድሕኑ ኢኹም ኢልና። ሃሌሉያ። ሪባ ጂላ ራባሴ፣ ራባ ጂላ ራባሴ። ሃሌሉያ። ሓይልኹም ከኣ ኣብ ህድኣትን ኣብ ምውካልን ክኸውን ኢልዎ። ሎሚ ጎይታ ሓይለይ በቃ ኣበርትዐኒ ክንብሎ ኢና። ሎሚ ምውጻእ ይኹነለይ ክንብሎ ኢና። ሎሚ ምስጋር ይኹነለይ ክንብሎ ኢና። ሎሚ ኣርዑት ዘበለ ካብ ክሳዶም ተሰብረ ኢልዎ። ሎሚ ዝኸብደና ዘበለ ኣሕዋተይ፣ ሃሌሉያ፣ የስ፣ ብቓል ኣምላኽ ክፈርስ እዩ ኣሕዋተይ። ብኹሉ ክንጽሊ የስ ከለና፣ ክዝምሩ ከለዉ ኣሕዋትና፣ ናይ ኣምላኽ ሰብ ክምህረና ከሎ፣ ኩሉ ጾር ዘበለ፣ ኩሉ ዝኸብደና ዘበለ ሃደሽደሽ ክብል እዩ። ሃሌሉያ። ሎሚ ግን ጎይታ በቃ ነፍሰይ ንዓኻ ትደሊ ኣላ ክንብሎ ኢና። ሃሌሉያ። ሪባ ዢላ ራባሰ። ካብ ዘለናዮ ሓፍ ክንብል ኢና እሞ ተመስገን ንኽብሪ ጎይታ። ሃሌሉያ። ሎሚ ብምምላስኩምን ኢልና፣ ብምህዳእኩም ኢልና፣ ሎሚ ምሳኻ ክመላለስ ጸጋ ኣብዝሐለይ ክንብሎ ኢና። ሃሌሉያ። ሎሚ የስ ኣብ ምምልላስ ኣሕዋተይ ናይ ጎይታ ነገር ንፈልጦ። ሃሌሉያ። ሪባ ጂላ ራባሴ። ሃሌሉያ። ራባባ ጂላ ራባ ዚላ ራባሴ። እናጸለና ጎይታ ሎሚ በቃ ኣብቲ ናትካ ነገር ክመላለስ ጸጋ ሃበኒ ክንብሎ ኢና። ምሕረት ኣብዝሐለይ ክንብሎ ኢና። ፍቕርኻ ይብዝሐለይ ክንብሎ ኢና። ሃሌሉያ። ሪባ ጂላ ራባ ዚላ ራባ ሰይ። ሃሌሉያ። ሃሌሉያ። በዛ መዝሙር እናዘመርና ጎይታ ሎሚ በቃ ኣነ ከምቲ እዮብ ዝበሎ ኣነ ንኣምላኸይ ደለኹ ነገረይ ከዓ ንኣምላኸይ ምወፈኹ ኢልዎ። ሃሌሉያ። ሎሚ ጎይታ ንዓኻ ደልየ መፅእ ኣለኹ ንበሎ። ሎሚ ኣሕዋተይ ሃሌሉያ። እዮብ ቅድም ነገሩ ይኮነን ጎይታ ሂቡ ኣነ ንኣምላኽ ምደለኹ ኢሉ። ሃሌሉያ። ኣብቲ ግዜ ኩነታቱ በቃ ኣዝዩ ዝኸበዶስ ንኣምላኽ እዩ ደልዩ እዮብ። ንኣምላኽ እዩ ጸሚኡ። ንኣምላኽ እዩ በቃ ገጽ ኣምላኽ እዩ ደልዩ እዮብ። ሃሌሉያ። ሎሚ ገጽካ ይደሊ ኣለኹ ክንብሎ ኢና ኣሕዋተይ። ሃሌሉያ። ሪባ ጂላ ራባሰይ። ሪባ ባባ ጂላ ራባ ዚላ ራባ ላራባ ጂላ ራባሰይ። ሃሌሉያ። መንፈስ ቅዱስ ሎሚ ንዓኻ እደሊ ኣለኹ ክንብሎ ኢና። ሃሌሉያ። ብድሕሪኡ ነገሩ ንጎይታ ወፊ ኣሕዋተይ። ሎሚ ነገረይ ንዓኻ እውፍ ኣለኹ ክንብሎ ኢና። ቀዳማይ ግን ሃሌሉያ ከምቲ ቀዳማይ ምስ ገበርክዎ ቀዳማይ ዝበሉ ዘመርቲ ሎሚ ቀዳማይ ኣብ ህይወተይ እስኻ ኢኻ ንበሎ። ሃሌሉያ። ሪባ ጂላ ራባ ዚላ ራባ ሰይ። በዛ መዝሙር እናዘመርና ጎይታ ሎሚ በቃ ንዓኻ እደሊ ኣለኹ ክንብሎ ኢና። ንዓኻ ጸሚኤ መጽእ ኣለኹ። ሃሌሉያ። ኣነ ንኣምላኸይ ምደለኹ ነገረይ ከዓ ንኣምላኸይ ምወፈኹ ኢልዎ። ሎሚ ጎይታ ንዓኻ ደልየ መጽእ ኣለኹ ንብሎ ኢና። ሃሌሉያ። ሪባ ጂላ ራባ ዚላ ራባ ጂላ ራባ ሰይ። ሃሌሉያ። ሪባ ጂላ ራባ ሰይ። መንፈስ ቅዱስ። የስ። ሪባ ጂላ ራባ ዚላ ራባ ሰይ። ሃሌሉያ። ሪባ ጂላ ራባ ሰይ። ኣብ ዘብጻሕካ ንስኻ ኢኻ። እዚኣ ክንዝምራ ኢና ኣሕዋተይ። ብመንፈስ ኮይና ኣብ ዘብጻሕካ ንስኻ ኢኻ። ኣብዚ ዝረደእካ ንስኻ ኢኻ። ሃሌሉያ። ሪባ ኣብ ዘብጻሕካ ንስኻ ኢኻ። ኣብዚ ኣብ ዝበጻሕኩ ባኻ እዩ። ኣብዚ ሪባ ጂላ ራባሰይ ነየናይ ጀሚረ ነየናይ ክገድፎ። የስ ንዘምር ኣሕዋተይ ንዘምር እናጸለና ንዘምር። ሪባ ጂላ ራባሰይ ኣይ ጀሚረ በየናይ ክገድፎ። ሰብስካኒ ሃሌሉያ። እንታይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ጽቡቕካ ምስጋናይ ዘሎኒ ንዓኻ ስለቲ ምሕረትካ ምስጋናይ ዘሎኒ ንዓኻ ስለቲ ጽቡቕካ ስለቲ ሰናይካ ስለቲ መጽቡቕካ ስለቲ ሰናይካ ራባሺራ ራባሰይ። ሃሌሉያ። ኣብዚ ዘብጻሕካ ንስኻ ኢኻ። ኣብዚ የስ ጎይታ ኣብ ዘብጻሕካ ንስኻ ኢኻ በሎ። ኣብዚ ዘሳገርካ ንስኻ ኢኻ። ኣብዚ ክበጽሕ ዘኽኣልካ ንጎይታ እስኻ ኢኻ ንበሎ። ሃሌሉያ። ኣብ ዘብጻሕካ ንጎይታ እስኻ ኢኻ። ሪባ ሺላ ራባ ዚላ ራባ ሺላ ራባ ሰ ላራባባ ሺላ ራባ ሰ ላራባ ሺላ ራባባ ሰ። ሃሌሉያ። በየናይ ጀሚረ በየናይ ክገድፎ። ሃሌሉያ። በየናይ ጀሚረ በየናይ ክገድፎ። ጸብጺቡ። ስለዚ ሰናይካ ምስጋናይ ዘሎኒ ንዓኻ። ስለዚ ምስጋናይ ዘሎኒ ንዓኻ። ስለዚ ሰናይካ ምስጋናይ ዘሎኒ ንዓኻ። ስለዚ ሰናይካ ስለቲ ሰናይካ ስለቲ ጽቡቕካ ስለቲ ምሕረትካ ስለቲ ረድኤትካ። ሃሌሉያ። ተመስገን ጎይታ። ሃሌሉያ። ተመስገን ጎይታ። ተመስገን ኣባ። ሃሌሉያ። ሕጂ ኸ መዛሙራን እሞ ክዝምሩልና እዮም። ሃሌሉያ። ብሓደ መንፈስ ኮይና ክንዝምር። ሃሌሉያ። ኢየሱስ ጎይታ እዩ። ኣሜን። ኣሜን። ካብዚ ንላዕሊ ሕጂ መሊስና እውን ከነምልኾ ኢና ነዚ እግዚኣብሔር። ሃሌሉያ። ክብሪ ነቲ ልዑል ይኹን። ነቲ ምሕረቱ ዘይውዳእ ዓቢ ኣምላኽ ሕጂ እውን ከነመስግኖ ኢና። ሃሌሉያ። ክብሪ ንዑ። እቲ ብለይቲ እኳ ኮላሊትና ዝምረን ዓቢ ኣምላኽ ሎሚ እውን ከነምልኾ ኢና። ሃሌሉያ። ኤላ ፕራዶስ ሲዳጋት። ሃሌሉያ። ቲባራዶስ ሺናጋላዶስ ሴፕራዶስ። ኣሜን። ሃሌሉያ። መንፈስ ቅዱስ። ሃሌሉያ። ኢየሱስ ጎይታ እዩ። ሓንቲ ቃል ከነንብብ ኢና። ኣብ መዝሙር ዳዊት 16:7፣ "ነቲ ዝምዕደኒ እግዚኣብሔርስ እባርኾ ኣለኹ፣ ብለይቲ እኳስ ኮላሊተይ ይምህራኒ እየን" ዝብል ኣምላኽ። ሃሌሉያ። ሎሚ ንባርኾ ኣለና ጎይታ መንፈስ ቅዱስ፣ ክንባርኾ ኢና ነቲ ብለይቲ ኮላሊትና እኳ ዝምህረን። ሃሌሉያ። ኤራዳ ሳፕራላዶ ሴገሌዴሞ ሳላፕራዳ። ኣይጥምቶን ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶን ንጎዳጉደይ፣ ክብርኻ ይስምዓካ። እንተ ዘመርኩ መዓስ በዚሑ፣ እንተ ዘመርኩ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ፣ እንተ ኣምለኽኩኻ መዓስ በዚሑ። ዋጋ የብሉን ሓይልኻ ዓቢ፣ ኣቤት ክብርኻ፣ ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ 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 እግዚኣብሔር ዓቢ ዘይተመርማሪ። ክዛረብ ከዘንቱ ዕቤትካ፣ ክነግረሉ ከውሪ ስራሕካ፣ ክዛረብ ከዘንቱ ዕቤትካ፣ እስከ ኢየሱስ ጎይታ እዩ በሉ። ኣምልኮ እዩ ነዚ ኣምላኽ። ኣሜን ዶ? ስለዚ ዕቤት እስከ ክብሪ ሃቦ። ሃሌሉያ። ዕልልታ ጭብጨባ ንእግዚኣብሔር። ሃሌሉያ። ብሓቂ ምዕደና ዘይደክም እግዚኣብሔር ኣብ ማእከልና ኣሎ። ኣሜን። እቲ ክምዕደና ዘይደክም እግዚኣብሔር ኣብ ማእከልና ኣሎ። ኣሜን ዶ? ኢየሱስ ክርስቶስ ንዘለኣለም ጎይታ እዩ። ኣሜን። ክብሪ ንጎይታ ይኹን። ዘመርቲ እግዚኣብሔር ዘመንኩም ይባረክ። መመሊስኩም ቀጽሉ፣ ተቐጻጸሉ። ኣሜን። ኢየሱስ ስም ኣሜን። ኮፍ በሉ። እግዚኣብሔር ይባረክ። ኢየሱስ ክርስቶስ ንዘለኣለም ጎይታ እዩ። ኣሜን። ደስ ዝብል ናይ እግዚኣብሔር መንፈስ ኣሎ ማእከል። ኣምልኾ ግዜ ዘለና ምጹ። እግዚኣብሔር ኣብ ማእከልና ዓቢ ዝኾነ ተኣምራት እናገበረ እዩ። ኣሜን። የሱስ ክርስቶስ ጎይታ እዩ። ረቡዕ ከኣ ካብ ሰዓት 4 ዝጅምር ናይ ትምህርቲ ድሕነት ኣሎ። የሱስ ክርስቶስ ጎይታ እዩ። መጺኹም ተምሃሩ። ሰዓት 5 ከኣ ኣብ ካሳንጋ ከባቢ ዘለኹም ናይ ሆምሴል መደብ ጀሚርና ኣለና። ኣሜን። የሱስ ጎይታ እዩ። ጀምሩ፣ ምጹ፣ ተኻፈሉ። እግዚኣብሔር ከኣ ዓቢ ነገር ክገብር እዩ። ኣሜን። ክብሪ ንጎይታ ይኹን። ኩሉ ግዜ ሓሙስ ካብ ሰዓት 5 ዝጅምር ናይ ኣምልኾ ናይ ቃል ናይ ትምህርቲ ግዜ ኣለና ማለት እዩ። ምጹ ተኻፈሉ። እግዚኣብሔር ብብዙሕ ናይ ኣምላኽ ሰብ ኣሕሊፉ ብዙሕ ሰብ እናፈወሰ እዩ። ኣሜን። ክብሪ ንጎይታ ይኹን። ኩሉ ግዜ ሰንበት ከኣ ኣብ ሰዓት 10 ይጅምር። ናይ ፈውሲ፣ ናይ ትንቢት፣ ናይ ኣምልኾ፣ ናይ ሓይሊ ግዜ ኣለና። ኣሜን ዶ? ሕሙማት ዘለዉ ሒዝኩም ምጹ፣ እግዚኣብሔር ፈውሲ ክገብር እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ሃሌሉያ። ሕጂ ኸኣ እቲ ንጎይታ ኢና ሒዝናዮ ዝመጻና፣ ዋላ ዕሽራ ኣቢልና ሒዝና ዲያቆናት ተባሂሉ ክመጻ ኢና። ኣሜን። ክብሪ ንጎይታ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ኣቦ ነመስግነካ ኣለና። ብየሱስ ስም ክብሪ ንህበካ ኣለና። ኣቦ እንሆ ካብቲ ዝሃብካና እውን ንህብ ኣለና። ብኢየሱስ ክርስቶስ ነቶም ዘይብሎም ከኣ ንስኻ ሃብ። ብሽም የሱስ ኣሜን። የሱስ ጎይታ እዩ፣ ኣሜን። እስከ ንጎይታ ከም ዘለናዮ ከዓ ክንስኢና ሕጂ። የሱስ ክርስቶስ ጎይታ እዩ፣ ኣሜን። ከም ዘለናዮ ተሲእና ክንጽሊ ኢና። የሱስ ንዘለኣለም ጎይታ እዩ። ሃሌሉያ። የስ፣ ብኩላትና ብልሳን ክንጽሊ ኢና። እግዚኣብሔር ሎማዓንቲ ኣብ ማእከልና ብቃሉ ሓይሊ ክገብር፣ ኣሜን። የሱስ ክርስቶስ ጎይታ እዩ። ሎሚ ናይ ቃሉ ሓይሊ ኣብዚ ጉባኤ ክለኣኽ ኣሕዋተይ። ናይ ቃሉ ሓይሊ፣ ናይ ቃሉ ፈውሲ፣ ናይ ቃሉ ተኣምራት ኣብ ማእከልና ብሓይሊ ክመላለስ ክንጽሊ ኢና። የሱስ ክርስቶስ ዘላለም ጎይታ እዩ። እስከ ኩሉ ሰብ ብልሳን ክንጽሊ ኢና። የሱስ ክርስቶስ ስም፣ ሃሌሉያ። ሎሚ ዝልቀቕ ናይ እግዚኣብሔር ሓይሊ ኣሎ። ሎሚ ዝልቀቕ ናይ እግዚኣብሔር ክብሪ ኣሎ። ሎሚ ዝልቀቕ ነገር ኣሎ ሓፍተይ፣ ሃሌሉያ። ሎሚ ካብ ቃሉ ዝተላዕለ ሎሚ ዝልቀቕ ነገር ኣሎ ሓፍተይ። ካብ ቃሉ ዝተላዕለ ሎሚ ዝተታሕዘ ነገር ክምለስ እዩ፣ ሃሌሉያ። ሎሚ ካብ ቃሉ ዝተላዕለ ሎሚ ኣገልጋሊ እየ። ክፉእ ኣባይ ኣይሰርሕን እዩ። ሕማም ኣባይ ቦታ የብሉን። ሕማም ኣባይ ስልጣን የብሉን። ሓንሳብን ንሓዋሩን የሱስ ክርስቶስ ካብ ክፉእ ነገር ዓዲግኒ እዩ። ስለዚ ቦታይ ኣብ ሰማያት ምስ ኣምላኽ ደኣ እምበር ኣብ ምድሪ ምስ ጸገም፣ ምስ ሽግር፣ ምስ ክፉእ ነገር ኣይኮነን። ኣነ ተዋሒሰ እየ። ኣነ ውሑስ እየ። ኣነ ብርሃን ምድሪ እየ። ኣነ ጨው ምድሪ እየ። ኣነ ይጠቅም እየ። ኣነ ቅቡእ እየ። ቅብኣት ናይ እግዚኣብሔር ኣብ ልዕለይ ኣሎ። ስለዚ ካብ ሎማዓንቲ ምምላሰይ ካብቲ ቅብኣት ዝለዓለ ክኸውን እዩ። ኣሜን። ድሕሪ ምፍቃድ ኮፍ ኢኻ ትብል። ኣሜን ዶ? ሰማይ ምድሪ እናሰርሐ ፈኪርና ኣለና። እግዚኣብሔር ሰናይ ነገር ገብር እዩ። የሱስ ጎይታ እዩ። ኣምላኽ ኣብ ጉባኤ ኣሎ። ኣሜን። ኣሜን ዶ? ነቲ ጎንኻ ዘሎ እግዚኣብሔር ኣብዚ ጉባኤ ስለ ዘሎ ሎማዓንቲ ንዓኻ ዝኸውን ሓድሽ ነገር ኣሎ። ክብሪ ንኣምላኽ ይኹን። የሱስ ጎይታ እዩ። ሎማዓንቲ ዝምህሮ ቃል ኣምላኽ ቢ ሲሪየስሊ ብዙሓት ሰባት ከይሰማምዑሉ ትኽእሉ ኢኹም። ስማዕ ኣሎ ድዩ? ስማዕ ኣሎ ድዩ? ብዙሓት ሰባት ከይተሰማምዑሉ ትኽእሉ እንዲኹም፣ ግን ሎማዓንቲ ክሰማምዑ ኢኹም። ምስ ኣሜን። ምኽንያቱ ሎማዓንቲ ፍልይ ዝበለ ካብቲ ክንመሃሮ ዝቐነና ፍልይ ዝበለ ትምህርቲ እየ ክምህር። ኣምላኽ ይባረኽ። ክዛረብ ከለኹ ሓሙሽተ ዓይነት ጸሎት ከም ዘሎ ምሂረ ነይረ፣ ጀሚረ ነይረ። ሓቀይ ምሽ? ዝነበርኩም እንታይ እንታይ ምሂረ ነይረ ዝሓለፈ? ኣብ ምስጋና፣ ኣምልኾ፣ ውግእ ምሂረ ነይረ ምሽ? ሎማዓንቲ ንስሐ ዝብል እየ ክምህር። ስለዚ ንስሐ ኣብ ሓድሽ ኪዳን ኣይከውንን እዩ፣ ንስሐ ኣብ ሓድሽ ኪዳን ኣይጠቅምን እዩ፣ ንስሐ ንሕና ንዘለኣለም ገለ ዝበሃል የለን። ሎማዓንቲ ብዛዕባ ንስሐ ጽን ኢልካ ሰምዐኒ ኢኻ፣ እግዚኣብሔር ከኣ ህይወትካ ተኣምራት ትገብር እዩ። ኣሜን ዶ? እግዚኣብሔር ስእላዊ ዝኾነ መግለጺ ኣርእይኒ። ስእላዊ ዝኾነ መግለጺ፣ ኣሜን። እቲ ስእላዊ ዝኾነ መግለጺ ኣብ ማእከል ከርእየኩም እየ። ኣምላኽ ምስክረይ፣ እዚ ዘበን እዚ መወዳእታ ዘበን እዩ። ዝመጽእ ክመጽእ እዩ። ማራናታ ምሽ? ንሕና ብጽድቂ ብቅድስና ንዕኡ ዝኸውን ህይወት ሒዝና ኢና ክንጸንሕ። ኣሜን። ኣንታ ኣሜን ዶ? ካብዚ ጉባኤ እዚ ዝተርፍ ሰብ የለን። ብማንም ዝተርፍ ሰብ የለን። ኣሜን። ክርስቶስ ክመጽእ ከሎ ማሕበሩ ክትንጠጥ ከላ ቀዳማይ ንስኻ ኣለኻ። ኣንታ ኣሜን። ኣታ ኣሜን። ምክንያቱ ኣብ መጽሓፍ ቅዱስ ዘፍርሕ ቃል እንድሕር ደኣ ኣሎ ኮይኑ እዚ ንዓይ ዘፍርሐኒ። ክልተ ኣንስቲ ብሓንሳብ ክጥሕና እየን፣ እታ ሓንቲ ትውሰድ እያ፣ እታ ሓንቲ ከኣ ክትግደፍ እያ። ኣለኻ ዶ? ክልተ ሰባት ደቂሶም ከለዉ፣ እቲ ሓደ ክውሰድ እዩ፣ እቲ ሓደ ከኣ ክሕደግ እዩ። ሽዑ እንታይ ክብል እዩ? መን ደኣ ወሲድዎ? ብዛዕባ ምንጣቕ ዝብልሲ ክርስዖ እዩ ማለት እዩ። ግን ገለ ነገር ስለ ዝገበረ እዩ ዘይተወሰደ ዘሎ። ሕጂ ገለ ነገር ካባና ምእንታን ክለዓል ሎማዓንቲ ክንመሃር ኢና። ኣሜን ዶ? ምስ ጋዕ ገልጠም ኣምላኽ ምስክረይ ሎማዓንቲ ሓይሊ ትቅበል ኢኻ። ጋዕ ገልጠም ኣባና ቦታ የብሉን። ጋዕ ገልጠም ኣባና ኣይገዝእን እዩ። ዓለማዊ ባህርን ስእላዊ ሓይልን ኣባና ቦታ የብሉን። ንሕና ከም ዝበልናዮ ጀጋኑ ኢና። ክርስቶስ የሱስ ክጽውዐና ከሎ ንጅግንነት ጸዊዕና። ብቐዳማይ ከምኡ ኢሉ፣ ሓቀይ ሰራዊት ኣምላኽ። ሰራዊት ክበሃል ከሎ ዕጥቂ ዘለዎ፣ ብረት ዘለዎ ጅግና፣ ንምሕላው የዕንቱ ዝበርሀ፣ ኣብ መዓስከሩን ኣብ መሐለዊኡን ደው ዝብል ማለት እዩ። ኣምላኽ ምስክረይ፣ ሎማዓንቲ ትመሃሮ ትምህርቲ ንዕኡ ክሕግዘካ እዩ። ኣሜን። በቃ ዕጥቅኻ ሸጥ ከተብል ኢኻ። ጸላኢ ክመጽእ ከሎ ሲ ሎማዓንቲ ፈልጠካ ኣለኹ ክትብሎ ኢኻ። ኣሜን። ፈጺምካ ቦታ ኣባይ የብልካን ክትብሎ ኢኻ። ስዒረካ ኣለኹ ክትብሎ ኢኻ። ኣነ ኣምላኽ ምስክረይ ደጊመ ይብለኩም ኣለኹ። ኣሜን። እቲ ዝመጽእ ክመጽእ ኣይክድንጉይን እዩ። Time is over። በቃ ብዝኾነ መለክዒ ረኣዮ፣ ዘበን ይጎይ ዘሎ። ይጎይ ኣሎ ማለት ከኣኒ ክራይስት መጽእ ኣሎ ማለት እዩ። እንድሕር ክራይስት መጽእ ኮይኑ ከኣኒ ንሕና ኣብ ቦታና ክንጸንሕ ንክእል ኣለና። ኣሜን ዶ? ስለዚ ሎማዓንቲ ብዛዕባ ንስሐ ክምህር ከለኹ ብዛዕባ ምጽኣት እናዘከርና ኢና ክንምህር ማለት እዩ። ብቐዳማይ ክዛረብ ከለኹ ንስሐ እንታይ ማለት እዩ? ትንክፍ ኣቢለ ነይረ። ጎይታ ይባርኪ በዚ ዘለኺ። እወ፣ ኣምላኽ ባርኪ። ዘበንኪ ይባረኽ። ህይወትኪ ይለምልም። ፈጺምኪ ትመጸኒ ሓቂ ኣብዚ? ብዙሕ ግዜ መጺኺ፣ በዚ ኮፍ ትብሊ ነርኪ፣ ጠፊእኺ ሽዑ። ክጽልየልኪ ቀንየ። ሎማዓንቲ መጺኺ፣ ኣምላኽ ሎማዓንቲ ኣብ ህይወትኪ ተኣምራት ትገብር እዩ። ኣሜን። ያ፣ ክጽልየላ ቀንየ። ብቕንያቱ ሲ፣ ኣብ ውሽጠይ ሲ፣ ጎይታ ሲ፣ በዓልቲ ቤት የላን ምስለን እምበር፣ ክዝክራ ቀንየ። ብቕንኡና ማለት እዩ። ስለዚ ኣምላኽ ኣብ ህይወትኪ ዝሰርሖ ስራሕ ኣሎ። ኣሜን። ፈጺምኪ ንታሕቲ ኣይትወርድን ኢኺ። ኣምላኽ ንላዕሊ ከደይበኪ። የሱስ ጎይታ እዩ። ንስሐ ማለት ብቐዳማይ ክንመሃር ከለና ብግሪክ እንታይ ኢልና ነርና? ማቶኖያ ይበሃል። ሓቂ ኢልና ነርና? ብዙሕ ግዜ ማቶኖያ ዝብል ቃል ኣብ ናይ ድሕነት ትምህርቲ፣ ድሕነት ክንመሃር ከለና ብዙሕ ጸቒጥና ንምሃሮ ትምህርቲ ሓደ ናይ ንስሐ ዝብል ትምህርቲ ኣሎ። ኣደኖ ኣብ ኡጋንዳ ኣብቲ ነበሩ ናይ ዓዲ ግን ንስሐ ዝብል ትምህርቲ ሓደ ፓርት ኦፍ ናይ ትምህርቲ ኮይኑ ጸቒጥና ንምሃሮ እዩ። ስለዚ ማቶናያ ማለት ንስሐ ማለት እዩ። ብምንታይ? ብግሪክ ማቶናያ ማለት ብትግርኛ እንታይ ማለት እዩ? ንስሐ ማለት እዩ። ንስሐ ማለት ትርጉሙ ኸኣ ቃል ብቃል ብትግርኛ ክትርጎም ከሎ መንገድኻ ምቕያር ማለት እዩ። Are you hear me? መገድኻ ምቕያር እንታይ ማለት እዩ? ሓንቲ መንገዲ ኩሉ ግዜ ትኸዳ እሞ ብኣ ትመላለስ፣ እታ መንገዲ እቲኣ ንዓኻ ዘይጥዕምቲ። ኢማጂን፣ ኢማጂን፣ ሓንቲ መንገዲ ሲ ኩሉ ግዜ ምሸት ምሸት ሲ ከታሪ ኣብኣ ጸንሐካ፣ የኸትረካ። ብኣ ትኸይድ፣ እንታይ ትገብር ኣለካ? መንገድኻ፣ ንስሐ ማለት ሲ፣ እታ ትኸዳ መንገዲ ንሕዳ ጽብቕቲ ዘይኮነ ሲ፣ ጽብቕቲ ኣይኮነትን ኢልካ ሓሲብካ መንገድኻ ምልዋጥ ማለት እዩ። ሎማዓንቲ መልኣኽ ኣምላኽ ከምኡ ክሰርሕ፣ ኣሜን። ኣንታ ዝኣበኻ ወላ፣ ኣንታ ዝኣበኻ፣ እንዳተሃረምካ፣ እንዳቆሰልካ ትነብር ኣለኻ ሰብ ሎማዓንቲ መዓልትኻ እዩ እግዚኣብሔር ካብኡ ከውፀካ፣ ኣሜን። ፕሬዝ ጋድ። ካብ ዝጥዕም ትምህርቲ የለን። ካብ ዝጥዕም ትምህርቲ የለን። ዝመፀ ይምፃእ ትምህርቲ ኣብ ልዕሊ እዚ ዝስረድ ደኣ እምበር መሰረትና እሱ እዩ። ኣሜን። ስለዚ ማቶንያ ማለት ንስሐ ማለት መንገድኻ ምቕያር ማለት እዩ። ብዙሕ ሰብ ሕጂ ክዛረብ ከለኹ ፈጺምኩም ከይትትንከፉ፣ ኣሜን። ክዛረብ ከለኹ ንምውፃእ ደኣ እምበር ንምኽሳስ ኣይኮነን። ኣሜን ዶ? ክሳስ ኣሕዋት ሰይጣን እዩ። ኩሉ ወላ ኣነ ኢንኩልድ ኣብኡ ኣትየ። ከሳስ ኣሕዋት ሰይጣን እዩ። ሰይጣን ይኸስስ። ኣምላክ ሓራ የውፅእ። ብክርስቶስ ዘሎ ሲ፣ ኩነኔ የብሉን ዝብል ጽሑፍ እዩ። ብክርስቶስ የሱስ ሓና ሓርነት ዘለና ሰባት ኢና። ግን መንገድናን ትምህርትናን ኣጸቢቕና ክፈልጦ ይግበአና እዩ። ስለዚ ሎማዓንቲ እቲ ንመላለሶ ጎደና ንሕዳ ጽቡቕ ዘይኮነ ኮይኑ ናብ ሓደ ጎደና ክንምለስ ንክእል ኣለና። ማቶንያ ማለት ንስሐ ማለት እሱ ማለት እዩ። ስለዚ መንገድኻ ምርኣዮ፣ ንሕዳ መንገድኻ ጥዑም ዘይኮነ ኣምላኽ ምስክረይ ብሓይልኻ ካብኡ ትወፅእ ኣይትኽእልን ኢኻ ኢልካ ሓፍ ከተብል ኢኻ። ጎይታ ሎማዓንቲ ሓፍ ኣቢሉ ከውፀካ እዩ። ሃሌሉያ። ናትና ጥዑም ነገር ክወስድ እኳ እዩ። ሓደ እኳ ከይምካሕሲ ካብ ግብሪ ኣይኮነን፣ ብእምነት ብጸጋ ከም ዝሓንኩም። እዚ ኸኣኒ ውህበት ኣምላኽ እምበር ካባኻትኩም ኣይኮነን ማለት ሲ፣ ካባኹም ዝኸውን ነገር ባዕልኹም ተምጽኦ ነገር የለን። ምስ ደኸምካ፣ ምስ ተሓለልካ፣ ኢድካ ሓፍ ምስ ኣበልካስ እግዚኣብሔር ሓፍ ኣቢሉ ናብ ሓደ ቦታ የምጸካ። ውይ፣ ያካሳካስ። ጸጋ እዚ፣ ኣሜን። ጸጋ ማለት እዚ ማለት እዩ። ሓደ ከይምካሕሲ፣ ኣነ እዛ መንገዲ እዚኣ ሕማቕ እያ እሞኒ ኣይገብራን ኢልካ ኣብኡ ክትነብር ኢኻ። ኣብኡ ክትነብር ኢኻ። እንድሕር ደኣ ኣሚንካ፣ ኣነ ደክም ኣለኹ፣ ጎይታ ርድአኒ በጃኻ እንድሕልካ ግን እግዚኣብሔር ሓፍ ኣቢሉ ከውፀካ እዩ። ሓንቲ መዓልቲ ኣብ ሓደ ጎደና ምስ ሓደ ምሸት ምሸት ስራሕ ነይራትኒ፣ ናይ መንግስቲ ስራሕ ማለት እዩ። ይመጽእ እሞ ሓደ ግዜስ፣ ኩሉ ግዜስ ሰኺሩ ሲ፣ ሰኺረ እዩ ዝረኽቦ ኩሉ ግዜ። ጎይታ በጃኻ እባ መሓረኒ ክብል ጥራሕ እየ ዝረኽቦ ኩሉ ግዜ። ፓ፣ እዚ ሰብ እዚ ሲ ብጥዑይ ዶ ረኽቦ ክኸውን ሓንቲ መዓልቲ ይብል። እንተረኸብክዎ ሰኺሩ፣ እንተረኸብክዎ ሰኺሩ፣ እንተረኸብክዎ ሰኺሩ። ግን እንታይ ይብል ነይሩ? ጎይታ በጃኻ ካብዛ ዘለኹ ጎደናስ ኣውፀኒ ይብል ነይሩ። ኣምላኽ ምስክረይ፣ ሓንቲ መዓልቲ እናሰበኸ ረኺበዮ መጽሓፍ ቅዱስ ሒዙ። ሃሌሉያ። ኣብዚ ጉባኤ እዚ ሰብ ንሕና ኣሎ ሎማ ከምኡ ኾነሉ፣ ኣሜን። ኣብዚ ጉባኤ እዚ ኣምላኽ ምስክረይ፣ ዓቕሉ ዝጸበቦ ዝደኸመ ሰብ እግዚኣብሔር ሎማዓንቲ ኢዱ ኣምጽኣ ተውፅእ፣ ኣሜን። ምክንያቱ እንታይ ይብለኩም? ጎይታ ርድአኒ እባ። እንታይ ማለት እዩ? ዘለኹዎ ሲ ባዕለይ ኣይኮንኩን ዝገብሮ ዘለኹ፣ ጭንቀትን ብሓሰራን ብመከራን እዩ ዝኸውን ዘሎ። ስለዚ ሄልፕ ሚ ይብል ነይሩ። ኢድ ኣምላኽ ንምሕጋዝ ከኣኒ ሓጻር ኣይኮነትን። ኣሜን ዶ? ነቲ ጎንኻ ዘሎ ሲ ኢድ ኣምላኽ እስከ በሎ፣ ንዓኻ እስከ በሎ፣ ንምሕጋዝ እስከ በሎ፣ ሓጻር ኣይኮነትን። ሶ ኣምላኽ ምስክረ ይብለኩም ኣሎ፣ ሰሚዑ ኢሉ ንሰብሲ ከስምዖ ኣይክእልን። በዚ ነገር እዚ ሰብሲ ንሰሚዑ ኢሉ ከስምዖ ኣይክእልን እዩ። ኢድ ኣምላኽ ክትመጽእ ከላ ግን ማዕደ ኣየድልየካን እዩ። ትንክፍ ምስ ኣበለካ ሲ ፍቕሪ ኣምላኽ፣ ኣያ ካሳ ካታ ራቧ ዳታያ። እያ። ኢድ ኣምላኽ ደስስ ምስ ኣበለትካስ ምስ ጠዓምካያ ሲ፣ ዋዕ፣ ካብ ዝበዝ ዘሎ ጽቡቕ፣ ካብ ዝበዝ ዘሎ ሰናይ ዝበሃል ነገር፣ ካብ በዝ ዘሎ ጥዑም ነገር ሲ ምሳኻ ይሕሸኒ። ስለዚ ነዚ ገዲፈስ ኣብዚ መጽእ ኣለኹ። ኣብዚ መጽእኻ ኸነ ሓይሊ ትቕበል። ሽዑ ነዚ ኣብ ዘሎ ሰብ ተውጽኦ ማለት እዩ። እዚ እዩ እቲ ቪዥን። ኣሜን። የሱስ ጎይታ እዩ። ሎማዓንቲ ምውጻእ ክኸውን ይብል ኣለኹ። ኣሜን። ስለዚ ማቶኖያ ዝብል ንስሐ ዝብል ኣብ መጽሓፍ ቅዱስ ጥራሕ ኢኻ ትረኽቦ። ንስሐ፣ ንስሐ ማለት። ስለዚ ብሓደ ነገር ክረደኩም ፍትን። ኣሜን። ኣብ ሓደ ቤት ሓደ ሰብ፣ ሓደ ቆልዓ፣ ሓደ ውሉድ ኣቦ እንድሕር ኣሎ ኮይኑ፣ ኣብ ወዱ እንድሕር ሕማቕ ከይድ ኣሎ ኮይኑ፣ ንወዱ ክምዕዶ ግቡእ መሰልና ኣለዎ። ሓቀይ ከምኡ ድዩ? ሓደ ውሉድ ሲ እንድሕር ወሊድካ ሲ ወድኻ ወይ ጓልካ ናብ ሕማቕ ከይትኣቱ ከይትወፅእ ሲ እናተኸታተልካ ጽቡቕ ምእንታን ክኾነላ ትሕልዋ። እንድሕር ጌጋ ኣላ ምዒድካ ናብ ቦታኣ ትመልሳ። እግዚኣብሔር ካብኡ ንላዕሊ ይሓሊ ማለት እዩ። ኣሜን ዶ? እቲ ሕማቕ ምስ ረኣየ ሲ እቲ ሕማቕ ኣይዕገሶን እዩ። ስኢሉ ኣይርእየካን እዩ። እንታይ ማለት እየ? ክልተ ነገር ጥራሕ ንሽሙ ኣይትኽሓዶ። ንሽሙ እንድሕር ክሒድካዮ ብዝሓለፍካ ሕለፍ ሓንቲ መዓልቲ ናይ ፎርጊቭነስ ታይም ኣላ። ናይ ምሕረት ግዜ ኣላ። እታ ናይ ምሕረት ግዜ ኸኣ እግዚኣብሔር ኣምላኽ ባዕሉ መጺኡ እዩ ዝገብራ። ኣሜን። ከምቲ ኣቦ ንወዱ ከምኡ ዝገብር ኣብ መጽሓፍ ቅዱስ ንስኻትኩም እኳ ክፉኣት ክንስኹም ሲ ንደቅኹም ጽቡቕ ህያብ ምሃብ ካብ ፈለጥኩም እቲ ናይ ሰማይ ኣቦኹም ግና ነቶም ዝልምኖ ክንደየናይ ኣብሊጹ መንፈስ ቅዱስ ዝህቦም። ሃሌሉያ። ሎማዓንቲ ክንውዶ ኢና፣ ኣሜን ዶ? ሎማዓንቲ ክንውዶ ኢና። ሎማዓንቲ ክራይስት ተመጺኡ ክንከይድ ኢና፣ ኣሜን ዶ? ወላ ኢቭን ናው እንድሕር ክርስቶስ መጺኡስ ንውዳእ ኣለና። ጉዳይና ንውዳእ ኣለና። ነገራትና ንጽንቅቕ ኣለና፣ ኣሜን ዶ? ዝጓሓፍ ሎማዓንቲ ክጓሓፍ እዩ። ዝድርበይ ሎማዓንቲ ክድርበ እዩ። ኣብ ህይወትና ወላ ሓንቲ ዝገዝእ ነገር ኣይክህሉን እዩ። ዝገዝእ ናይ መንፈስ ቅዱስ ሓይሊ ጥራሕ ክኸውን፣ ኣሜን። ምክንያቱ ንሕና ውሉድ ኣምላኽ ኢና። ኣብዚ ክንእከብ ከለና እኮ ክንደይ ስራሕ ክንደይ ነገር ገዲፍና ኢና መጺና። ንምንታይ? ንዕኡ ኣፍቂርና። ሓቀይ ደ? ወላ ብድኻምና ወላ ምስ ምሕላልና ምልክት ናይ ፍቕርኻ ኣብዚ ምምጻእካ እዩ። ኣብ ዘለኻ ብምሉእኻ ኣምላኽ ምስክረልካ። ደቀይ እዮም እዚኣቶም ይብለካ። ቢኮዝ ሎማዓንቲ ሕጂ ኣብ ሰዓት እዚ ክትገብሮ ዝግበእካ ነገር እንዳሃለወ ከሎስ ንዕኡ ገዲፍካስ ኣብዚ መጺኻስ ቃል ኣምላኽ ክሰምዕ ወይ ያካሳካ ተራቦቦ። ሃሌሉያ። ኢየሱስ ጎይታ፣ ኣሜን ዶ? እዚ መግለጺ ፍቕሪ እዩ። መግለጺ ፍቕሪ እዩ። ሓቀይ ደ? ሕጂ ንሓደ ሰብ ትጥዕሎ እኮ፣ ሕጂ እኮ ምስ ሓደ ዓርከይ እናዕለሉ ክሎስ ንዑ ገዲፈ እየ መጽየ። ይህ ዘጋስ ካብ ናቱ ፍቕርስ ናይ ኣቦይ ፍቕሪ ዓቢ። ሽዑ ማረካስ ትዕሎ ኻኒ ከመይ ኣለኻ ህይወትካ ትልካ፣ ትማሊ ሕማቕ ውዒለ፣ ትማሊ ተባኢሰ፣ ትማሊ ተቋይቐ፣ ትማሊ ኣብ ዘይወዓል ውዒለ፣ ንዑ ረሲዐ እየ ግን ሕጂ ግን ሓድሽ ነገር ተሪድኒ ኣሎ። ካሳካ። ኦ ሃሌሉያ። ስለዚ ንሕና ኣቦ ኣለና፣ ቤት ኣምላኽ ኣለና። ኣብ ቅድሚ ኣምላኽ ንወድቀሉ፣ ኢድ ኣምላኽ ንሕዘሉ። ካልእ ትምህርቲ ናይ ሃካያት ትምህርቲ ኣሎ። ካብ ኣምላኽ ዝፈሊ ሎማዓንቲ ብዛዕባኡ ይዛረብኒ። ኣነ ሃካያት ኣይኮናን። ነቦና ንፈልጦ ኢና። ከም ኣብ ቤትና፣ ከም ኣቦና። ብሓቂ ይብለካ ኣለኹ፣ እንድሕር ደኣ ምሕረት ዘይፈልጥ ውሉድ ኣለካ ኮይኑ ጌጋ እዩ። ኣታ ዓብያ ጌጋ ኣሎ። ኣሕና ከም ኣቦና ንኣምላኽ ምሕረት ክንሓቶ ይግበአና እዩ። ኣቦና ነፍቅሮ ስለ ዝኾነ፣ መግለጺ ፍቕሪ ንኣምላኽ ወላ ሓንቲ ክትቦ ትኽእልን ኢኻ። ሶሪ ትብሎ ኣለኻ፣ እግዚኣብሔር ሓቂፉ ሓቂፉካ። ክንርእየና መጽሓፍ ቅዱስ። ሶሪ ትብለካ ሓቂፉ ማካሳካሻ። ሪቫና ማካስ። ሓዘለይ ናይ ኣምላኽ ሰብ። ክጅምር ከለኹም ኣብ ካልኣይ መዋዕል ዜና 7:14 ክጅምር እየ። ኣብ ካልኣይ መዋዕል ዜና ቢ ኬርፉል ክሰምዕዎ ከለኹም ጽበይኩም ስምዕዎ። ኣሜን። እቶም መጽሓፍ ቅዱስ ኣንብቡ ከኣ ጽበይኩም ኣንብብዎ። ኣብ ካልኣይ መዋዕል ዜና 7:14። ካልኣይ ዜና መዋዕል 7:14። ያ። እዚ ብስመይ እተሰመየ ህዝቢ ኸኣ፣ እንታይ ይብል ኣሎ? እቲ እዚ ብስመይ እተሰመየ ህዝበይ ከኣ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዱ ድማ እንተተመልሰ፣ ያ። ሽዑ ኣነ ካብ ሰማይ ክሰምዕ እየ። ሓጢኣቶም ከኣ ይቕረ ክብለሎም፣ ምድሮም እውን ክፍውሰሎም እየ። ኣሜን። የሱስ ጎይታ እዩ። እቲ ብስመይ ተሰመየ ህዝበይ። እዚኣ ክትጥዕምሽ ንኹሉ ይኩን ኣሎ። እቲ ብስመይ ተሰመየ ህዝበይ። ማይ ጋድ። ክብሪ ንኣምላኽ ይኹን። ኣብዚ ክዛረብ ከሎ እግዚኣብሔር ባዕሉ ይዛረብ ዘሎ። በለ ኣይኮነን። እግዚኣብሔር ባዕሉ ሰበለ፣ እቲ ብስመይ ተሰመየ ህዝበይ ሲ ኢሉ ትሕት እንተበለ፣ ገጸይ ከኣ እንተደለየ፣ ካብ ክፉእ መንገዱ ከኣኒ እንተተመልሰሲ፣ ኣነ ከኣኒ ሓጢኣቱ ይቕረ ክብለሎም እየ። ካብ ሰማይ ክሰምዖም እየ፣ ሓጢኣቶም ከኣኒ ይቕረ ክብለሎም እየ። መሬቶም ከኣኒ ክፍውሰሎም እየ። ንመን? ነቲ ብስመይ ተሰመየ ህዝበይ። Which means ኣብዚ ክዛረብ ከሎ ቃል ኣምላኽ እንታይ ዝብል ዘሎ? እቲ ህዝቢ ኣምላኽ ንኣምላኽ ገዲፉ ናብ ካልእ እዩ ከይዱ። ናብ ካልእ ምስ ከደስ እግዚኣብሔር ከኣ ድሕሬኻ ኸይድ። ኣንታ ህዝበይ ኢኻ፣ ግን ንዓይ ድለይ፣ ገጸይ ድለይ፣ ናባይ ምጻእ፣ ኣነ ክፍውሰካ፣ ኣነ ከድሕነካ፣ ሓጢኣትካ ይቕረ ብለካስ ናባይ ምጻእ ይብለካ። ንስኻ ትኸይድ። ኖ፣ ኖ፣ ብስመይ ተሰመኻ ህዝበይ ኢኻ። ንስኻ ኮኒ ናይ የሱስ ክርስቶስ ሽም ኣባኻ ዘሎ፣ ስጋኻ ከኣኒ ማሕደር መንፈስ ቅዱስ ኢኻ። ፈቲኻ ከይፈተኻ እግዚኣብሔር ዳጨንዎ ናባኻ መጽእ። ኣሜን ዶ? ፈቲኻ ከይፈተኻ፣ ምክንያቱ እስኻ ሓንሳብ እዎን ኣሜንን የሱስ ክርስቶስ ቃል ኣምላኽ 3:16፣ ቀዳማይ ቆሮንቶስ፣ ንዑ ምስ ኣመንኩሞ ምስ ተቐበልኩሞ ሲ ማሕደር መንፈስ ቅዱስ ኮንኩም ኢኹም። ኣባኹም ዘሎ ሲ መን እዩ? መንፈስ ቅዱስ። ስለዚ ክትጽዋዕ ከለኻስ ህዝቢ ኣምላኽ ተባሂልካ ኢኻ ትጽዋዕ። ስለዚ ቃል ኣምላኽ ክዛረብ ከሎ፣ እቶም ብስመይ ተሰመዩ ህዝበይ ይብል ኣሎ። ብስመይ ማለት ንዓይ ተጸውዑኒ፣ ንዓይ ሲ ተጸውዑኒ። ሃዋርያ ጳውሎስ እቲ ንዓይ ዝረኣየ ሲ ንመን ይርኢ ኢሉ? ንጎይታ ይርኢ ማለት ሲ ኣነ ኣምባሳደር ናይ መንግስቲ ኣምላኽ እየ። ንዓይ ዝርኢ ንመን ይርኢ? ንክርስቶስ ይርኢ። ሰባት ንሃዋርያ ጳውሎስ ክዛረቡ ከለዉ ናይ እግዚኣብሔር ሰብ እዮም ዝብልዎ። ኣሜን፣ ኣሜን። ስለዚ ኣብዚ እቲ ቃል ኣምላኽ ክዛረብ ከሎ እቲ ብስመይ ተሰመየ ህዝበይ እዩ ዘሎ። ማይ ጋድ። እንታይ ዝገርመና ኣነ፣ እስኻ ትፈልጦን ኣምላኽ ንዓኻ ዝፈልጠካን ዘይራኸብ ኮይኑ። ኣምላኽ ንዓኻ ዝፈልጠካስ ህዝበይ እዩ ዝብለካ። እንታይ ማለት ህዝበይ? ናተይ፣ ኣነ ዝገዘእኽዎ፣ ኣነ ዝሓድረሉ፣ ኣነ ዘማኽሮ፣ ኣነ ዘፍቅሮ፣ ኣነ ዝፍውሶ፣ ኣነ ዝሓልየሉ ማለት እዩ። ስለዚ እዚ ኣምላኽ እዚ እንታይ በሎ? እቲ ብስመይ ተሰመየ ህዝበይ ትሕት እንተበለ፣ ገጸይ እንተደለየ፣ ናባይ እንተተመለሰ፣ ንዓይ እንተረኣየ፣ ንዓይ እንተጠመተ፣ ኣነ ከኣኒ ካብ ሰማይ፣ ካብ ላዕሊ ክሰምዖ እየ። ሎማዓንቲ ኣብ ማእኸልና ዝስማዕ ሰብ ኣሎ። ሎሚ ብጭንቀት ብመከራን ትሓልፍ ዘለኻ፣ ኣንታ ውሉድ ኣምላኽ፣ ኣንታ ናይ እግዚኣብሔር ሰብ፣ ሎማዓንቲ እግዚኣብሔር ካብ ሰማይ ክርእየካ። ምክንያቱም እንተ ብስመይ ተሰመየ ህዝበይሲ ትሕት እንተበለ፣ ገጸይ እንተደለየ፣ ኣነ ከዓኒ ካብ ሰማይ ክሰምዖ እየ። ንገርመኩም፣ ኣብ ሰማይ ኮኾብ፣ ፀሓይ፣ ዝተፈላለየ ኣየር፣ ሄሊኮፕተር ክበራ ከለዋሲ ንእግዚኣብሔር ንዓኻ ንኸይርእየካ እሱ ኣይዓግቶን እዩ። ነሓሲ፣ ገዛውቲ፣ ኣባይቲ፣ ሓጢኣትካ ንእግዚኣብሔርሲ ከይርእየካሲ ኣይዓግቶን እዩ። እግዚኣብሔር ክርኢ ከሎሲ ከም ጽሩይ ብንጽህና እዩ ዝርእየካ ኣምላኽ ይባላል። ስለዚ እቲ ብስመይ ተሰመየ ህዝበይሲ ናባይ እንተተመልሰ፣ ትሕት እንተበለ፣ ገጸይ እንድሕር ደልዩሲ እንታይ ገብረ ኢና ኸዓኒ? ሓጢኣቱ ክድምሰሉ እየ፣ ሕማም ዘበለ ኸዓ ከልዕል እየ፣ ምድሩ ኸዓኒ ክፍውሳ እየ። ማይ ጋድ፣ HIV ሎማዓንቲ ተፈዊሱ ኣሎ። ካንሰር ሎማዓንቲ ተፈዊሱ ኣሎ። ድኻም ሎማዓንቲ ተፈዊሱ ኣሎ። ክፉእ ነገር ሎማዓንቲ ተፈዊሱ ኣሎ። ድኽነት ሎማዓንቲ ተላዒሉ ኣሎ። እቲ ብስመይ ተሰመየ ህዝበይ። ማይ ጋድ፣ ኣምላኽ ክርኢ ከሎ ንፍታሕ እዩ ዝርኢ። ኣሜን ዶ? ኣጋር ኢሉ ሓቀይ ምሽ? ኣጋር እንታይ ኾንኪ ትበኺ ኣለኺ? ኣነ ንወደይ ማይ ስኢና ጋሕ ንብል ኢና። ጋሕ ምባል የለን ኣብ ቤት ኣምላኽ። ርእየኪ ኣለኹ። ካብ ኣብርሃም ትወፅእ ከለኺ ርእየኪ ኣለኹ። ናበይ ትከዲ ከለኺ? ሳካታላታታታታ። ኣንታ ሰብ ሎማዓንቲ ብለካ ኣለኹ፣ ብስራት ንዓኻ ኣለኒ። እግዚኣብሔር የዕንቱ ናባኻ እየን። ብትሓልፎ ሕለፍሲ እግዚኣብሔር ንዓኻ ካብ ምርኣይ ማንም ኣይዓግቶን እዩ። እንታይ ትብል መሲልካ? ሓደ ሓደ ግዜ ክትጽሊ ከለኻ፣ ሓጢኣተይሲ ልዕሊ ዓቕመይ ስለ ዝኾነ፣ ንእግዚኣብሔር ኣኾርየዮ፣ ኣቖጢዐዮ። ኖ፣ እግዚኣብሔር ናባኻ ርእሲ ኣለካ፣ ወደይ ናባይ ተመለስ፣ ጓለይ ናባይ ተመለሲ። ኣሜን። ምክንያቱ እቲ ብስመይ ተሰመየ ህዝበይ፣ ፕሊስ፣ እዛ ቃል እዚኣ ከይትርስዕዋ ኣብ ልብኹም ሓዝዋ። እቲ ብስመይ ተሰመየ ህዝበይ። ሽምጋ ቤንጤ ኢኻ። ናይ መን ኣማኒ፣ ናይ መን ተኸታሊ ምዃንካ ኣይፈልጥን፣ ግን ናይ ክርስቶስ ሰብ ኢኻ። ቤንጤ እዩ ሽምካ። ስለዚ ናይ እግዚኣብሔር ሽም ድጸርካ ሰብ ስጋ ዝኾንካ፣ እግዚኣብሔር ክዛረበካ ከሎ እንታይ ይብለካ? እንታይ ይብለካ? እቲ ብስመይ ተሰመየ ህዝበይ። የሱስ ጎይታ እዩ። ኣብ ሉቃስ ሓደ ታሪኽ ኣሎ፣ ኩሉ ግዜ ኩላትና ንፈልጦ፣ ሕልፍ ሕልፍ ኢልና ክንሪኦ ኢና፣ ክብርና ኣምላኽ ይኹን። እግዚኣብሔር ነቲ ብስሙ ተሰመየ ህዝቢ ከመይ ገይሩ ይሓቕፎ፣ ከመይ ገይሩ ይከናኸኖ፣ ከመይ ገይሩ ይከታተሎ፣ ድሕሪኡ ኸ ከመይ ይገብር? ኣምላኽ ምስክረይ፣ እዛ ቃል እዚኣ ንዓይ ካብ ጎዱፍ ኣውጺኣትኒ እያ። እዛ ቃል እዚኣ ሲ ካብ ጓሓፍ ኣውጺኣ ሲ ኣብ ዘለኽዎ ደብጻሕትኒ ቃል እያ። ሎሚ ክሰምዓ ከለኻ ብመንፈስ ድሕሪ ሰሚዕካ ካብ ዘለኻ ሎማዓንቲ ምውጻእ ክኾን እዩ። ምክንያቱ ቃል ኣምላኽ ዝመጽእስ ንምውጻእ እየ ኩሉ ግዜ። ንምውጻእ ንፈውሲ እዩ ኢሉ ቃል ኣምላኽ ኣይመሃርን እዩ። ስለዚ ኣብ ሉቃስ ምዕራፍ 15 ጥቕሲ 13 ከምዚ ይብል። ኣብ 12 እንድሕር መጺና ንሓደ ሰብኣይሲ ክልተ ውሉድ ነበርዎ እዩ ዝብል። ንሓደ መን? ንሓደ ሰብኣይ በዓል ቤት ከም ዝበልናዮ ዓንቶ ወይ ዋና ገዛ ኣመሓዳሪ ናይ ገዛሲ ክልተ ውሉድ ነይሮሞ። ሽዑ 13 እንታይ ዝብል ሓደ ቆልዓ ኣቦይ ኢልዎ። ማይ ጋድ፣ ኣቦይ ኢልዎ። ኣብ 12 ማለት እዩ። ንዓይ ዝግበአኒ ሃበኒ ኢልዎ፣ ዝግብኦ ብምሉእ ሂብዎ። 13 ዘለዎ ሃፍቲ ብምሉእ ሒዙ ናብ ርሑቕ ሃገር እዩ ዝብል። ናብ ምንታይ? ድገመለይ። ዓው ኢልካ፣ ዓው ኢልካ ጠምተኒ ይኹን ኢለካ፣ ዓው ኢልካ ተዛረብ። ናበይ ከይዱ? ናብ ርሑቕ ሃገር ማለትሲ ማንም ሰብ ኣብ ዘይሪኦ፣ ማንም ሰብ ኣብ ዘይጥምቶ፣ ማንም ሰብ ክሕግዞ ኣብ ዘይክእል ካብኡ ኣዝዩ ናብ ርሑቕ ቦታ ከይዱ። ማይ ጋድ ላካሳያ። ምርሓቅካ ሓደ ሓደ ግዜ ነዊሕ ክኸውን ይኽእል እዩ። ካብ ቤት ኣምላኽ ምጥፋእካስ ነዊሕ ክኸውን ይኽእል እዩ። ነገራሲ ከንውሑኻ ከጥፍኡኻ ይኽእሉ እዮም። ትፈልጡ ዲኹም? በብዓይነቱ ሓጢኣት እዩ ዘሎ። ገጽ ኣምላኽ ከይትርኢ ሰይጣንሲ ክጻወተልካሲ ብዙሕ ነገር ክፉእ ይገብር። ሽዑ ወይለይ ትብል፣ ወይለይ፣ በቃ ኣበየ ኣትየ? መዓስ ይርደእካ? ነገራትካ ምስ ተወደ እዩ ዝርደእካ። ነገራትካ ምስ ጸንቀቐ እዩ ዝውደእካ። ምክንያቱ እዚ ወዲ እዚ ቆልዓ እዚ ኣብ 13 ዘለዎ ኩሉ ሒዙ ከይዱ፣ 14 ዘለዎ ኩሉ ይወድዩ። ዘለዎ ኩሉ ወዲእዎ። እንታይ ክብል? ምስ ኣመናዝርን ምስ ኣብ ሕማቕ ቦታን ዘለዎ ኩሉስ ወዲእዎ። ምስ ወድኦ ሽዑ ዕግርግር ጀሚሩ። ኣብኡ እንታይ ዝብል ትሕት ኢልና ተሪእናዮ? ኣብታ ሃገር ከኣኒ ብርቱዕ ጥሜት ኮነ። ኣብታ ሃገርሲ ብርቱዕ ጥሜት ኮነ። ሰራሕተኛ ክቆጸር ከኣ ደለየ ኢሉ ኣብ ዳሓሸማ ከኣኒ ቆጸራ ስራሕ ረኺቡ። ዳሓሸማ ተቆጺሩ። ኢማጂን፣ ሓሸማ ማለት በሊዓ ኣይትትርፍን እያ። በሊዓሲ ኣይተትርፈልካን እያ። ኣብ ዓለም ጽቡቕ ነገር የለን። ኣብ ዓለም ከርተት እያ ተብለካ እምበር ዓለምሲ ትህበካ ውህበት የለን። ዛትስ ዋይ ሓንቲ መዓልቲ ጎይታ ሰላመይ ሂበኩም፣ ሰላመይ ድማ ይሓድገልኩም፣ ሰላመይ ግን ከምቲ ዓለም ትቦ ኣይኮነን፣ ንዘለኣለም ዝነብር ሰላም እዩ። ሰማያዊ ሰላም እዩ። ሓጎስ ዘለዎ እዩ። ዓለም ጎደሎ ነገር እዩ ዘለዋ። ፍጹም ሙሉእ ዝበሃል ኣብ ዓለም የለን። ስለዚ ከይዱስ ኣብ ሓሸማ ምስ ቆጸረስ እንታይ ይብል? ካብተን ሓሸማ ዝበልዕኦ ነበራስ ክበልዕ። ካበይ? ካብተን ሓሸማ ዝበልዕኦ ነበራ ምግቢ ክበልዕሲ ሃረር ይብል ነበረ። ግን እንታይ ገበረን? ሓደ እኳ ክህቦስ ኣይከኣለን። ፕሊስ ማይ ሎርድ። ካብ ዓለም ዝብላዕ የለን፣ ካብ ሰይጣን ጽቡቕ ነገር የለን፣ ካብ ሰይጣን ጽቡቕ ነገር ውህበት የለን። ጽቡቕ ድመስል ገይሩ ካብ ቤት ኣምላኽ የውጸካ፣ ምስ ደርበየካ ግን ንህይወትካ ኮርተት ኣቢሉ ኣብ መንገዲ ክድርበየካ እዩ ዝደሊ። ንቓሕ ህዝቢ ክርስትያን፣ ንቓሕ ህዝቢ ክርስትያን። ነጸባርቕ ነገር፣ ኮስሞቲክ፣ ጽቡቕ ዝመስል፣ ብሉጽ ዝመስል ካብ ቤት ኣምላኽ ዘውጸካ ነገር ሎማዓንቲ ኣላልዮ። ኖ፣ ንስኻ ንዓይ ኣይትምጥንን ኢኻ በሎ። ኣባኻ ዘሎ ክብሪ ሲ ይብለካ ኣለኹ፣ ፈጺሙ ኣብ ዓለም የለን። እብለካ ኣለኹ፣ ኣምላኽ ምስክረይ፣ ሰብ መጺኡ ድላዩ ይመስክር፣ ከም ተባሪኸ፣ ከምዚ ኮይነ፣ ከምዚ ኮይነ ኢሉ ብዙሕ ነገር ይንገርካ፣ ካብቲ ኣባኻ ዘሎ ዕቑር ሃፍቲ ፈጺሙ ክመጣጠን ኣይክእልን እዩ። ኣባኻሲ ማእለያ ዘይብሉ ሓይሊ ኣምላኽ እዩ ዘሎ። ኣባኻስ ማእለያ ዘይብሉ ሃፍቲ ኣምላኽ እዩ ዘሎ። ኣባኻስ ማእለያ ዘይብሉ ቅብኣት ኣምላኽ እዩ ዘሎ። ኣባኻስ ማእለያ ዘይብሉ ናይ እግዚኣብሔር ህላውነት እዩ ዘሎ። ማይ ካሳ ካሻላ ቦዳ ሪቫና ሞሶ ኮቶሪዮስ። ስለዚ ፈጺሙ ክወዳደር ኣብ ውሽጥኻ ፈጺሙ ንማንም ክወዳደር ዘይክእል እንድሕር ኣላ ኮይኑስ ከመይ ጌርካ ምስ ነገራት ትወዳደር ደሊ ዘለኻ? ኢየሱስ ክርስቶስ ጎይታ እዩ። ኣነ እስከ በል፣ ካብ ዓለም ዝበልጽ፣ ዝበልጽ ነገር ኣብ ውሽጠይ ኣሎ። ኣብ ውሽጠይ ንሰባት ዝወሃብ ነገር ኣሎ። ክነግረካ፣ ኣሜን። ቃል ኣምላኽሲ ኣብ ማርቆስ 16:16 ሲ ሓደ ቃል ዛሪቡ ኣሎ። ማንም ክኽእሎ ዘይክእል፣ ብስመይ ዝኣመነን እተጠምቀን እንታይ ገብር እዩ? እንታይ ገብር እዩ? ዓው ኢልካ ክድሕን እዩ። እቲ ብስመይ ዝኣመነ ከዓኒ እዚ ተኣምራት እዚ ክስዕቦ እዩ ኢሉ፣ ሓቀይ ኣብ ሕሙማት ከንብር እዩ። እሱ ከዓኒ መን ኣለዎ ዝኽእለት እዚ? ንገርመኩም ብቐዳይ ዛረብ ነይረ። ሰብ ኮኒ ሚልዮን ዶላር ሒዙ ኮኒ ንሕማሙ ክፍውስ ኣይክእልን እዩ። ሚልዮን ዶላር ሲ ክፍውስ ኣይክእልን ንዑም። ኣባኻ ግን ሲ ብሽም የሱስ ኣንታ ሰብ ተፈወስ ተልካያ ሲ ድፍውስ ሓይሊ ኣብ ውሽጥኻ ኣሎ። ኣንታ ኣይሰምዓካን እየ ዘለኹ። ኣይሰምዓካን እየ ዘለኹ። ምክንያቱ ኣብ ያዕቆብ 5 ሲ ኣብ ማእከልኩም ዝሓመመ ደሎ ኢሉ። ማይ ካሳካያ። ኣብ ማእከልኩም ዝሓመመ ደሎ ኢሉ። ናብ ሕክምና ውሰድዎ። ሕክምና ከዓ ዝበለጸ፣ ዝበለጸ ከዓ እቲ ዋጋ ዘኽፍል። VIP ውሰድዎ ኣይኮነን ኢሉ። እንታይ ኢሉ? ሽማግለ ማሕበር ይጸውዕ ኢሉ። እሶም ከዓ ዘይትና ዘሎ እንታይ ግበሮ? ይጸሊ ኢሉ። እታ ናይ እምነት ጸሎት ከዓ እንታይ ትገብር እያ? እንታይ ትገብር እያ? እንታይ ትገብር እያ? ስለዚ ኣብ ዓለም ዘየለ ሓይሊ ኣባኻ እዩ ዘሎ። እንታይ ክትገብር ኢኻ ትኸይድ ዘለኻ ናብ ዓለም? እንታይ እዩ ዘሎ? እንታይ ኣሎ? እንታይ እዩ ዘሎ? ሃፍቲ፣ ክብረትን ጽቡቕ ነገርን ኣብ ቤት ኣምላኽ እዩ ዘሎ። ኣብ ኢድካ እዩ ዘሎ። ምሳኻ እዩ ዘሎ። ኣነ ገርመኒ እኮ ሓደ ሓደ ግዜ። ክትህብትም ደሊኻ ሃፍቲ ብምሉእ ኣብ መጽሓፍ ቅዱስ ዘሎ። ወርቂ ብምሉእ ኣብ መጽሓፍ ቅዱስ ኣሎ። ገንዘብ ብምሉእ ሃፍቲ ኣብ መጽሓፍ ቅዱስ ኣሎ። ዝሃፍተመ ሰብ ኣብርሃም ድሕሪ ነይሩ፣ ኣብርሃም ኣብ ናይ ሳይነስ መጽሓፍ ገንጺልካ ኣይትረኽቦን ኢኻ። ኣብርሃም ሲ ኣበይ ኢኻ ትረኽቦ? ኣብ መጽሓፍ ቅዱስ ኣብ ዘፍጥረት ክፍሊ ሰብካ ኣብርሃም፣ ማይ ጋድ። እስከ ናይ ኣምላኽ ሰብ ዘፍጥረት ክፈትለይ 13። እዚኣ እሞ ሓደ እሞ ምብለይ ስምዕዋ እሞ እዚኣ ፕሊስ እስኻ ከምኡ ኢኻ። ምክንያቱ ገላትያ 3:15 ከምኡ እዩ ዝብል። እቲ ቃል ምስ ሰምዕናዮስ ገላትያ ከኣ ዘ ሴም ኣብ ሓድሽ ኪዳን እቲ ናይ ኣብርሃም በረኸት መንፈስ ተኻፈልቲ ምንታይ ክትኮኑ ሲ ኣብ ዕንጨይቲ ዝስቀል ርጉም ተባሂሉ ተጻሒፉ ኣሎ። ክርስቶስ መርገም ኮይኑ ካብ ሕጊ መርገም ተሻየጠኩም ናይ ኣብርሃም በረኸት ተኻፈልቲ ምንታይ ክትኮኑ። ኣንበለይ ሓደ፣ 13:1። ከኣ ንሱን ሰበይቱን ምስ ዘለዎ ኩሉን፣ ሎጥ ድማ ምስኡ ካብ ግብጺ ናብ ደቡብ ኣቢሉ ደየበ። ኦኬ። ኣብርሃም ከኣ ብኸብትን ኣብርሃም ከኣ ብምንታይ? ብኸብትን፣ ኦኬ፣ ሕራይ። ብብሩርን፣ ብብሩርን፣ ብወርቅን፣ ብወርቅን፣ ብዙሕ ሃብቲ ብዙሕ ሃብትን ሃብቲሙ ነበረ። ነበረ። ሕጂ ሃብታም እንድሕር ደኣ ናይ ሃብታማት መጽሓፍ እንድሕር ደኣ ሰርች ትገብር ኢኻ፣ መጽሓፍ ቅዱስ ምዕራፍ 13 ኣንቢብካ እቲ ዝሃብተመ ሰብኣይ ኣብኡ ትረኽቦ ኢኻ። ኣንታ ኣይሰማዕኳን፣ ኣይሰማዕኳን። ኣነ እስከ በል፣ ኣነ እስከ በል፣ ናይ ብዙሓት ክህብትሙ ዝደልዩ ሰባት መወከሲ እየ። ኣይተረደካን ዘሎ። ኣምላኽ ምስክረይ፣ ሎማዓንቲ ሲ ሃብቲ ኣምላኽ ተዓኽሊሉ ኣባኻ ክመጽእ እዩ። ሽዑ ብዙሓት ሰባት ካባኻ ክውከሱ ክጅምሩ እዮም። ኣሜን። ኢየሱስ ጎይታ እዩ። ስለዚ ሰብኣይ እዚ ሲ ዘለዎ ሃብቲ ወሲዱስ ሃብቱስ ንዓለም ሂብዋ። ዘለዎ ሃብቲ ብምሉእ ወሲዱስ ንዓለም ሂብዋ። ኣብ ዓለም ካ ንዓለም ካ ኮለል ኣቢላቶ፣ ኣሸጊራቶ። ሓሸማ ሲ ትፈልጡ እዮም ሓሸማ? ኩላ ትበልዕ ቀምሽ ሓሸማ ዘይትበልዖ የለን። ካብ ሓሸማ ክትጽበ ማለት ሲ ሕልሚ እዩ። That's why ካብ ዓለም ማለት እዩ ብኻልእ ኣዘራርባ ክትጽበ ትኽእሎ ነገር የለን። ስለዚ ዝብላዕ ምሳነ ሃረር ኢሉ ዝረኽቦ ምሳነስ ናብ ልቡ ተመሊሱ ዋዕ ኢሉ። ማይ ጋድ፣ ማቶናያ ካብ ሓደ ቦታ ናብ ሓደ ቦታ ሓሳብ ልውጥ። ኣንታ ኣሜን ክሰምዕ ካብ ዝነበሮ ሓሳብ ሲ ናብ ካልእ ሓሳብ ሲ ኢሚዲየትሊ ልውጥ ኢሉ። ዋዕ፣ እንታይ ይገብር ኣለኹ ኢሉ። ንሰማይን ነቦይን እኳ እንተበደልኩ ሲ ኣቦይ ግን ይቕረ ክብለለይ። ኣንታ ኣሜን፣ ኣሜን፣ ኣሜን። ሎማዓንቲ ኣሜን እናበልካ ከለኻ ገለ ነገር ክለዓል እዩ ካባኻ። ኣሜን እናበልካ ሎማዓንቲ ገለ ነገር ክለዓል እዩ ካባኻ። ኣሜን እናሰምዐ ከለኹ ሎማዓንቲ ገለ ነገር ክለዓል እዩ ካባኻ። ኣብ ዓለም ዓለምን ኣብ ቤት ሓሸማን ጽቡቕ ነገር የለን። ርእየ ገንዘበይን ንብረተይን ሃፍተይን ቅብኣተይን በሊዑ። ኣብዚ ኸዓ ኣይነብርን እየ። ኣብ ቤት ኣቦይ ብዙሕ ሰራሕተኛ ኣሎ። ኣቦይ ከም ውሉድ ወላ ኣይረኣየኒ፣ ከም ምንታይ ክርእየኒ? ከም ሓደ ሰራሕተኛ ክርእየኒ ይኽእል እዩ። ስለዚ ካብ ኣብዚ ብጥሜት ዝመውት ኣብ ቤት ኣምላኽ ከይደ፣ ኣብ ቤተይ ከይደ፣ ኣቦይ ከም ሓደ ሰራሕተኛ ረኣየኒ ክብሎ ኢሉስ እንታይ ገበረ? ሓሰበ። ማይ ጋድ፣ ኣነ እዛ ቃል እዚኣ ምስ ሰምዕኳስ ከም ዝተጠወየ፣ ኣሜን ዶ? በዚኣ ቃል እዚኣ ኣነ ወፂአ ካብ ክፉእ ነገር። የሱስ ጎይታ እዩ። ሎማዓንቲ ምውፃእ ክኾነልካ እዩ። I prophesy in the name of Jesus mighty name። ሎማዓንቲ ምውፃእ ኮይኑልካ። ሎማዓንቲ ምውፃእ ኮይኑልካ። ሎማዓንቲ ምዕዋት ኮይኑልካ ኣሎ በኢየሱስ ስም። ኣብ ቤት ኣቦይሲ ብዙሓት እንታይ ደቂ ውሉድ እኮ ኣይኮነን ኢሉ፣ ብዙሓት ሰራሕተኛታት ኣለዉ። ኣነ ከዓኒ ኣብ ቤት ኣቦይ እንድሕር ደኣ ከይደሲ፣ ወላ ከም ውሉድ ተዘይርእየኒሲ፣ ከም ሓደ ሰራሕተኛ ክርእየኒ እዩ። ስለዚ ሓደ ሰራሕተኛ ኣብ ቤት ኣቦኡ ቁርሲ በልዕ፣ ምሳሕ በልዕ፣ ድራር በልዕ፣ ጣዕሞት በልዕ፣ ካብ ዝሓለበን ጸባ ሰቲ፣ ጸጊቡ እናጉስዐ እዩ ዝነብር ሰራሕተኛ። ውይ፣ ያ ካሳ፣ ካሳ፣ ካሳ። ኣይርደእካን እዩ ከይዱ ኣሎ። ተትርደእካ ነይሩስ ገለ ነገር ምሰማዕካ ነይሩ። ሰራሕተኛ ኣብ ቤት ኣቦኡስ ከምኡ እዩ ዝነብር። ጸጊቡስ ዝተርፍ ነገር እዩ ዘለዎ። ምክንያቱ እሱ ኣብኡ ከሎ ዝፈልጦ እዩ። ስለዚ ቤት ኣቦይ ተኸይደሲ፣ ኣብ ቤት ኣቦይ ዝተረፍ ነገር ኣሎ። ካብቶም ውሉድ ዝበልዑ፣ ካብቲ ሓወይ ዝበልዖሲ ዝተርፍ ነገር ኣሎ። ስለዚ ካብኡ በሊዐስ ክጸግብ እየ። ሃሌሉያ፣ ሃሌሉያ። እንዳዛረብኩ ከለኹ ሎማዓንቲ ኣእምሮኻ ባርኾ ኣለኹ። ሎማዓንቲ ዝድርበይ እናደርበኻ፣ ዝጓሓፍ እናጓሓፍካ፣ ዘይጠቅም ነገር፣ ዘይዓብስ ነገር፣ ንህይወትካ ዝበልዕ ነገር፣ ጽቡቕ ዝመስል ነገር፣ ዘንጸባርቕ ነገር ሎማዓንቲ በጌታ በኢየሱስ ስም ካብ ኣእምሮኻ ሎማዓንቲ ይለዓል። ካብ ኣእምሮኻ ሎማዓንቲ ይለዓል። ካብ ኣእምሮኻ ሎማዓንቲ ይኺድ። ማካ ሶኪያ ሳካሽ። የሱስ ጎይታ እዩ። ከምዚ ሪኣ ኣለኹ። ኣሜን። ኣብ መንፈሳዊ ዓለም ከምዚ ሪኣ ኣለኹ። ገለ ሰባት ነቲ ምስ ኣምላኽ ደይምስማዕሲ ብሊኮቶ ሰይጣን እንዳኣሰሮ ርኤ። ብሊኮቶ ዝተኣሰረ ርኤ። ብሓይሊ ሓደ መልኣኽ መጺኡ ነቲ ሊኮቶ ክሰብሮ ከሎ ርኤ። ኢሉ እግዚኣብሔር ሎማዓንቲ ኢልኒ። ናይ ደቀይ ነገር ብሓይሊ ሎማዓንቲ ፈቲሐ ኣለኹ ኢልኒ። ሎሚ ኣብ ህይወትካ ሰላም ክኸውን የሱስ ጎይታ እዩ። Praise God. Praise God. ማካ ሻካታስ። ንዓ ናይ ኣምላኽ ሰብ። ጉየ፣ ጉየ፣ ቅልጥፍ ኢልካ። ንዓ ሳሙኤል። ንዓ ሳሙኤል ካ። እታ ዝረኣኹዋ ራእይ ከርእየኩም እየ፣ ኣሜን። ከይሰግራ ምንታይ፣ ንዓ ሳሙኤል። እታ ዝረኣኹዋ ራእይ ከርእየኩም እየ። ልክዕ ምስ ረኣኹዋ እዚኣ ራእይ እዚኣ እግዚኣብሔር ኣሰንቢድኒ እዩ። ሰንቢደ እየ ማለት እዩ፣ ኣሜን። ስለዚ ስንባዴኹም ሎማዓንቲ ናይ መወዳእታ ፈውስና ክረክብ። እዚ ትምህርቲ እዚ ንዘኣለም ክስበኽ እዩ። ክርስቶስ ያድ መጽእ፣ ኣሜን። ያ፣ ከምዚ ርእየ፣ ኣሜን። ክልተ ሰባት ርእየ። ክልተ ሰባት ርእየ። እዞም ክልተ ሰባት ኣመንቲ እዮም። ካብ ክልቲኦም ግን ሓደ ደኺሙ ርእየ። ሽዑ ልክዕ ናዚ መጠመቱ ርእየ። ደሓር ክራይስት መጽዩ። ክርስቶስ መጽዩ። ልክዕ እዚ ቃል እናዳለኹ እናጸለኹ ከለኹ እዩ። ልክዕ ክራይስት መጽዩ። ሕጂ ክራይስት መጸ፣ ክልቲኦም ኣመንቲ እዮም። እንታይ ይጽበዩ ክልቲኦም? ምንጣቕ፣ ምሽ ሓቂ ሒዝዎም ክኸይድ እዮም ዝጽበዩ። ክርስቶስ ግን ነዚ ሒዝዎ ከይዱ። ልክዕ ነዚ ሒዝዎ ምስ ከደ፣ እዚ ኸኣ ጠሚቱ፣ ሰንቢዱ፣ ሰንቢዱ። ሽዑ ግን ኣብቲ ናይ መወዳእታ ነገር፣ እዚ ኢድ ኣምላኽሲ፣ ኢዱስ ናብ ኣምላኽ ክዝርግሕ ከሎ ርእየ። እታ ኢዱ ምዝርጋሕሲ፣ ኢድ ኣምላኽሲ ናብኡ ክዝርጋሕ ርእየ። ንክልቲኦም ሒዝዎም ክወጽእ ከሎ ርእየ። ጎይታ ይባርኩም፣ ወዲኤ ኣለኹ። ንጎይታ እንታይ ምስ በልክዎሲ፣ ደቀይሲ ኣይገድፎምን ኢልኒ። እቲ ብስመይ ዝተሰመየ ህዝበይስ ፈጺመ ኣይገድፎን ኢልኒ። ከምዚ ገይረ ስሒበ ሒዘ ክወጽእ ኢልኒ። ወላ ሰሓቢ ጎታት እናሃለዎስ ሒዘ ማካሳካሽ ሪካናሙስ። ያ፣ ወርቂ፣ ብሩር፣ ጨርቂ፣ ገለ መለ ገለ። እሱ ወላ ሓንቲ፣ ወላ ሓንቲ፣ ወላ ሓንቲ ኣይዓብስን እዩ። ሰብ ፈልዲኻ ሓደ ሃብታም ሞይቱ ሰሚዕካ ትፈልጥ ዶ? ኣነ ኣብ ህይወተይ ብዙሓት ሃብታማት ሞይቶም ሰሚዐ ኣለኹ። ወርቆም፣ ብሩሮም፣ ሃብቶምሲ ሽዑ ምስ ሞቱስ ደቆም ይበኣስሉ። ትፈልጥ ዲኻ? ዘይጸዓርሉ እዮም ዝበኣስሉ። ኣሕና ግን ከይጸዓርና ከይደኸምናሲ ኣብ ወርቅን ኣብ ብሩርን ክንነብር ንኸይድ። ኣንታ ኣይተረደእካን ኣሎ፣ ክብሪ ንኣምላኽ ይኹን። ኣንታ ትጽዕር ኣለኻ ሎማዓንቲ ኣብ ሰማያት ወርቂ ኣለካ። ናይ ቤት ኣምላኽ ሎማዓንቲ ጽዓር። ኣንታ ትጎይድ ኣለኻ ሎማዓንቲ ኣብ ቤት ኣምላኽ መዓት ሃብቲ ኣለካ፣ ናብኡ ሎማዓንቲ ጠሚትካ ጥራይ። ኣብ ቤት ኣምላኽሲ ማእለያ ዘይብሉ ንዓኻ ተዳለወ ክቡር ነገር ኣሎ፣ ብሉጽ ነገር ኣሎ። That's why ሃዋርያ ጳውሎስ ኣብ ካልኣይ ቆሮንቶስ ምዕራፍ 5 ጥቕሲ 1 ከምዚ ኢሉ፣ ኣነሲ ብኢድ ሰብ ዘይተሰርሐት ኣብ ሰማያት ቤት ኣላ፣ ንዓኣ ክወርሳ እንታይ እገብር ኣለኹ? ይናፍቕ ኣለኹ። በኢየሱስ መንፈስ ሎማዓንቲ ይተኻ፣ በኢየሱስ። ይተኻ ሎማዓንቲ መንፈስ በኢየሱስ። ይተኻ ሎማዓንቲ መንፈስ በኢየሱስ። ከምዚ ዝበሃል ኣቃሎም ቆሙሽ ኣደይ ሓንኮለኒ። ከምኡ ባህል ኣከ ኣብ ትግርኛ ቆሙሽ ኣደይ ሓንኮለንስ እንታይ መስልኩም? ቆሙሽ ኣዴኻሲ ወለል ምሽ ይብል። ሽዑ ስኻ ቆልዓ ኮንካስ ኢዳ ሒዝካ ከምዚ ጌርካ ትዕንቀፍ ማለት እዩ። ሎሚ ከምኡ ዝበሃል የለን። ቆሙሽ ኣዴኻ ሎማዓንቲ ሓፍ ክነብሎ ኢና። ኣሜን። ድዕንቅፍ ኣይከውን እዩ ሎማዓንቲ። ዓንቃፊ ዝበሃል ሎማዓንቲ የለን። ዓንቃፊ ሎማዓንቲ ይለዓል። ቃል ኣምላኽ ክዛረብ ከሎ፣ ብኣደባባይ ክዛረብ ከሎ ብእምኒ ምእንታን ከይትዕንቀፍሲ፣ ሓቀይ መላእኽቲሲ ኣብ ኢዶም ጨይሮም የሳጉሩኻ። ማይ ጋድ፣ ዳካስ፣ ሳካታካታካስ። ኦ ማይ ጋድ። ሎማዓንቲ ሲኦል ክትናወጽ እንድያ። ሲኦል ክትናወጽ እያ። ከርእየካ ሓደ ነገር፣ ኣሜን ዶ? ክነግረካ እያ ሎማዓንቲ። መፈንጠራ እንታይ ኾነ? ተበትከ። መፈንጠራ፣ ሰይጣን ኩሉ ግዜ መፈንጠራ እዩ ደፈንጥር። መፈንጠራ ይፈንጥር ምሽ? ሎማዓንቲ መፈንጠራ ኣይትፍንጠር ምንታስ መልኣኽ ሎማዓንቲ ከንጥረካ እዩ። ኣንታ ኣሜን ዶ? መፈንጠራ ክሕንኩል፣ መፈንጠራ ገለ ነገር፣ ገለ ጭንቀት፣ ገለ መከራ፣ ገለ ክፉእ ነገር፣ ገለ ዓለማውነት ኣብ ቅድሜኻ ምስ ኣቐመጠ ብሽም የሱስ ኣይትብልን ኢኻ ሎማዓንቲ። መልኣኽ መፂኡ ሎማዓንቲ ከሳግረካ እዩ። ክብሪ ንኣምላኽ ይኹን። ስለዚ እዚ ሰብ እዚ ነዚ ነገር ምስ ረኣየ ኣብ ቤት ኣቦይ ንምንታይ ዘይከይድ ኢሉ ሓሲቡ። ሕጂ እንታይ ገብር ክኻሎ ንዓለም ሕቖኡ ክህባ ክኽእል ኣለዎ። እዚ the power of እዚኣ፣ ኣብዚኣ እያ ሓይሊ ተድልየካ። ኣብዚኣ እያ ሓይሊ ተድሊ። በቃ እቲ ርፍራፍ፣ እቲ ክፉእ ነገር ክትበልዕ እንድሕር ዘይከኣልካ፣ ዓለም ጽቡቕ እንድሕር ክትበካ ዘይከኣለሲ እንታይ ክትጽበ ደለኻ? እንታይ ጽበ ክትደሊ ኣለኻ? ስለዚ ንዓለምን ውዲታን ኣይንስሕቶ ኢና፣ ክንፈልጦ ኣለና። ኣጽዋርናስ ንምፍራስ ጽኑዕ ዕርዲ ሓያል እምበር ስጋዊ ኣይኮነን። ሎማዓንቲ በጌታ በኢየሱስ ኣጋንንቲ መናፍስትን ንኣእምሮ ሰብ ዝሓዝዎ ሎማዓንቲ ነፍርሶ ኣለና። ሎማዓንቲ ናይ ብዙሓት ሰባት ምፍታሕ ኣይኮን። ብዙሓት ኣሕዋትና ሎማዓንቲ ይፈትሑ። ዓለምን ዓለማውነትን ሎማዓንቲ ጠንጢኖም ሎማዓንቲ ምውጻእ ይኾኑ። የሱስ ጎይታ እዩ። መንፈስ ኣምላኽ ይነፍስ ጽልል እዩ። ኣሜን። እንታይ ትበሃል? ፊስካ እንታይ ትበሃል? ፊስካ ይፋጺ ኣሎ። ሆሊ ስፒሪት ይፋጺ ኣሎ። ኣሜን። ፊስካ ይነፍጽ ኣሎ። የሱስ ጎይታ። ኣሜን። ስለዚ ሰብኣይ እዚ ዝወዲ እንታይ ኢሉ ሓሲቡ? በቃ ኣብ ቤት ኣቦይ ክኸይድ ምስ በለሲ ልክዕ ኣብ ኣእምሮኡ ሓሳቡ ለዊጡ። ብምሕዳስ ሓሳብኩም ተለወጡ ደኣ እምበር ነዛ ዓለም እዚኣ ኣይትምሰልዋ። ኢንዳይሬክት፣ ዳይሬክት ኣብዚ ቆልዓ፣ ኣብዚ ወዲ ዝመጽእ እዚኣ። ሽዑ ንዓለም ኣይፈትዋን እየ ኢሉ። ኣብ ቤት ኣቦይ ክኸይድ እየ ኢሉ። ምስ ቤት ኣቦይ ክነብር እየ ኢሉ። ንገዛ ማካሳ ካሻካ ሪካላቦ ሶሪ ፓፓባሳ ኣያና ማካቶራ። እንኳዕ ናይ የሱስ ኮና። እንኳዕ ናይዚ ኣምላክ ኮና። ፕሊስ በጃኻ ነቲ ኣብ ጎንኻ ዘሎ ደስ ክብለኒ ምንታይ ንዓይ ሕቑፍ ኣቢልካሲ ኣንታ እንኳዕ ናይ የሱስ ኮንካ በሎ እስከ። ምርጫኻሲ ዘተኣማምን እዩ። ዘዋጽእ ምርጫ መሪጽካ ኣለኻ። ዘዋጽእ ምርጫ መሪጽካ ኣለኻ። ኣሜን። Praise God. Praise God. Praise God. ንገርመኩም እዚ ትምህርቲ እዚ ክራይስት ባዕሉ እዩ ዝምህሮ ዘሎ። ባዕሉ ክራይስት ዝምህሮ ዘሎ። ባዕሉ ክርስቶስ ባዕሉ እዩ ዝምህሮ ዘሎ። ካልእ ኣይኮነን። ኣብነት እኳ እዩ። ፕራክቲካል እኳ ኣይነበረን እኮ። ምን ጎይታ ሲ ከምኡ ይምህር ነይሩ። ሽዑ እቲ ቆልዓ እቲ ርእሱ ሲ እንታይ መጺኦ? በቃ ኣብ ቤት ኣቦይ ክኸይደ፣ ኣብ ቤት ኣቦይ ይሕሸኒ፣ ዓለም ርእየ ኣለኹ፣ ስደት ርእየ ኣለኹ፣ ጽቡቕ ነገር ዝመስል ግን ጽቡቕ ዘይኮነ ነገር ርእየ ኣለኹ፣ መስተ ርእየ ኣለኹ፣ ዝሙት ርእየ ኣለኹ፣ ኩሉ ናይ ዓለም ነገር ርእየ ኣለኹ። እዚ ዝረኣኽዎ ግን ኣብ ቤት ኣቦይ ከምኡ የለን። ኣብ ቤት ኣቦይ ሰላም እዩ ዘሎ። ኣብ ቤት ኣቦይ ዕረፍቲ ኣሎ። እቲ ከምኡ ንዓይ ኣየዕረፈንን። ጽቡቕ ዝበሃል ነገር የለን። ኣብኡ ጽቡቕ የለን። ሰናይ ዝበሃል ነገር የለን። ስለዚ ማካሳካታካሻ ኣምላኽ ምስክረይ፣ ካብዚ ወዲ እዚ ንላዕሊ ክትመርጽ ኣይትኽእልን ኢኻ። እዚ ቆልዓ እዚ ኩሉ ርእይዎ እዩ። ምርጭኡ ኸኣኒ ኣብ ቅድሚ ኣምላኽን ኣብ ቅድሚ ሰብን ኣርእዩና እዩ። ሎማዓንቲ ምርጫኻ ነግረካ ኣለኹ። እንታይ ኢሉ ኣብ ዘዳግምሲ? ኣብ ቅድሜኻሲ ሞትን ህይወትን በረኸትን መርገምን ኣዳልየ ኣለኹ። ብህይወት ምእንታን ክትነብርሲ፣ ህይወት ምረጽ ኢሉ። የሱስ ጎይታ እዩ። ስለዚ ሓሲቡሲ መንገዱ ምስ ለወጠ ጉዕዞኡ ጀሚሩ ሽዑ። ድሕሪ ምሕሳብ መንገዲ ይጅምር። ምክንያቱ ዝሕዘካ ነገር ክትገድፎ ኣለካ፣ ዝለመድካዮ ልምዲ ክትገድፎ ኣለካ፣ ዝሕዘካ ነገር ክትገድፎ ኣለካ። ክትገድፎ ተኾንካ ከዓኒ ስጉምቲ ክትጅምር ኣለካ። ስጉምትታት ከ ብመን ጸንዓ? ብመን ጸንዓ? ሃሌሉያ። ሓንቲ ስጉምቲ ስጉምቲ ሕዝ ጎይታ ወፂኻ ኣለኻ ወደይ። ሃሌሉያ። ወፂኻ ኣለኻ ጓለይ። ምክንያቱ ስጉምታት ብእግዚኣብሔር እየን ዝቐንዓ። ሓንቲ ስጉምቲ ምደጋስ ወፂኻ ኣለኻ። እዚ ሕማቕ ነገር፣ እዚ ክፉእ ነገር፣ እዚ ዘለኻዮ ነገር። ምክንያቱ ሕጂ ሓንቲ ስጉምቲ ያ ካሳ ያያዮ። ዋ ካሳካሽ። ኖ፣ ኣነ ቅንኣት ኣለኒ። ሓንቲ ጓለይ፣ ሓንቲ ወደይ፣ ሓንቲ ሓወይ፣ ሓንቲ ሓፍተይ ፍጹም ኣብ መንግስቲ ሰይጣን ኣይተርፉን እዮም። ሒዘዮም ክወጽእ እየ። ተልእኾ እዩ ሲናተይ። ኣሜን ዶ? ኣነ ሚካ ተጋሽ ናይ ኣምላኽ ሰብ ኣላ ኣብዚ። ናይ ኣምላኽ ሰብ ኣላ ኣብዚ። ኣፖስትል ወዳም ትፈልጦ ኢኹም። መብዛሕትኩም ትፈልጦ ኢኹም። ኣብ ገዝኦም እንዳሰበኩ ከለኹ ጎይታ እንታይ ኢሉኒ? እስኻ ናይ ዘበን እዚ ዮሃንስ መጥምቕ ኢኻ። ኢየሱስ ማካሰካሽ ማላካትያስ። ኢየሱስ ጸራጊ መንገዲ ኢኻ። ንህዝበይ መንገዲ ክጸርገሉ ኢኻ። ንህዝበይ ማካሰካሽ። ስለዚ ኣነ ኣይሓፍርን እየ፣ ክዛረብ እየ፣ ከም ድላየ ክዛረብ እየ፣ ኣምላኽ ስለ ዝበለኒ። እቲ ኣምላኽ ዝለኣኾሲ ቃል ኣምላኽ ይዛረብ ጽሑፍ እዩ። ስለዚ ሎማዓንቲ ኣነ ከም መልእኽተኛ ኣምላኽሲ ክዛረብሲ ትብዓት ኣለኒ። እስካ ክብሪ ንኣምላኽ ይኹን። ሃዋርያ ማለት እንታይ ማለት እዩ? በቃ ካልእ እኮ እዩ። እስኻ ሃዋርያ ዲኻ? መን ይቐቢእካ? በየን መፅዩ? መሰረቱ ሃዋርያ ማለት መልእኽተኛ ማለት እዩ። ልኡኽ በቃ፣ ኣነ ልኡኽ እየ። ኣነ ዝተለኣኸ መፅየ። ማይ ጋድ። የሱስ ጎይታ እዩ። ስለዚ እዚ ስጉምታት ብእግዚኣብሔር ንሕድራ ይቆም ኮይኑ፣ እዚ ቆልዓ እዚ ሓንቲ ስጉምቲ ምጀመረ፣ እግዚኣብሔር እግሩ ሒዝዋ። ንድሕሪት ኣይትምለስን ኢኻ። ናብ ቤት ኣቦኻ ሎማዓንቲ ክትቅልጥፍ ኢኻ። ናብ ቤት እግዚኣብሔር ሎማዓንቲ ክትጠፍ ኢኻ። ሎማዓንቲ ጉያ ክኾነልካ እዩ። ኢለካ እየ፣ ሎማዓንቲ ክሲ ኮናን ክንከስስ ሎማዓንቲ ምውፃእ ክኾነልካ እዩ። ኢድ ኣምላኽ ሎማዓንቲ ክሰርሐላ ትርአ ኢኻ። ድኻምካን ሕምቀትካን ሎማዓንቲ እግዚኣብሔር ሻና ማካስ፣ ዲና ማክላ ዲያላ ቦሶሪ ክላ ቦሶሪ ባባስ፣ ዲና ማውስ። ሓደ ሓደ ግዜ ክብርና ኣምላኽ ይኹን። ግዜ ከደና ኢዳ እምበር ክዛረብ እየ፣ ገድፎ እየ ዘረባ፣ ኣሜን። ሓደ ሓደ ግዜ እግዚኣብሔር ዝጥቀመሉ ነገር ኣሎ። ትፈልጡ ዲኹም? ኣብ ወንጌል ዮሃንስ 11 ኣብቲ መወዳእታ እንድሕር ከይድና፣ ኣልኣዛር ተሲኡ፣ ሓሙታት ተሲኡ ሲ፣ ብዙሓት ሰባት ሲ ነልኣዛር ብዛዕባ ሞቱ፣ ትንሳኤኡን ክርእይዎ መፁ ነበሩ እሞኒ፣ ምስ ረኣዩ ኸዓ እንታይ ገብሩ ነይሮም? ይኣምኑ ነበሩ እዩ ዝብል። ስለዚ እግዚኣብሔር ዝሰርሖ ኩሉ ስራሕ ንብዙሓት ሰባት ንምድሓን እዩ ዝኸውን። ሎማዓንቲ ስኻ ምድሓን ተኾንካ እንታይ ፀገም ኣለዎ? ምድሓን ተኾንካ እንታይ ፀገም ኣለዎ? እዚ ሰብ እዚ ብሓጢኣት ዝመላለስ ዝነበረ ሰብ ከመይ ገይሩ ከምዚ ቅቡእ ኮይኑ፣ ከመይ ገይሩ እግዚኣብሔር ዝጥቀመሉ ኣሎ፣ ከመይ ገይሩ እግዚኣብሔር ብኡ ይሰርሕ ኣሎ ተተባሃልካ እንታይ ፀገም ኣለዎ? ኣነ ከምኡ እየ ዝርኢ ኣለኹ፣ ኣሜን። ሎማዓንቲ ናይ ቅብኣት መዓልትኻ እዩ። ሎማዓንቲ ናይ ምውፃእ መዓልትኻ እዩ። ሎሚ ፈፂምካ ኣይደክምን ኢኻ። ዝረኣየካ ሰብ ሎማዓንቲ ብኣኻ ክዛረብ እዩ። ዝረኣየካ ሰብ ሎማዓንቲ ብኣኻ ክዛረብ እዩ። እዚ ደኣ ምሳና ውዕል ነይሩ ምሽ? ምሳና ውዕል ነይሩ፣ ምሳና ይሓሚ ነይሩ፣ ምሳና ይዛረብ ነይሩ፣ ምሳና ኸይድ፣ ምሳና ይኣቱ፣ ምሳና ወፅእ። ከመይ ደኣ ገይሩ? ምኽንያቱ ስጉምቲ ናይ ሰብ ብእግዚኣብሔር ይጸንዓ ጽሑፍ እዩ። ሎማዓንቲ ሓንቲ ስጉምትኻ ናብ ቅብኣት ትመርሐካ እያ። Praise God. Praise the Lord. ሕጂ ክኸይድ ከሎ ስክፍታ ኣለዎ። ምክንያቱ ኣይወደአን ኣሎ፣ ኣይተራኸበን፣ ምስ ዝኾነ ሰብ ኣይተራኸበን። ኣይተራኸበን ምስ ዝኾነ ሰብ። ጥራሕ ሓሲቡ እዩ ዘሎ። ሓሲቡስ በቃ ኣብ ቤት ኣቦይስ ክኸይድ ኢሉ። ደሓር ክኸይድ ከሎ ኣብ ማዕዶ ካብ ቡር እይዎ። ማላካ ሳኪላሽ። ንዓስከ ናይ ኣምላኽ ኣፖስትል። ንዓስከ ምፀን ደስ ብለና፣ ኣሜን። ይመጽእ ኣሎ። ኣቦኻ ይመጽእ፣ ከምዚ ኢሉ ይቕበሎ። ሽዑ ከምዚ ኢሉ ሓወይ ምሳይ ይብሎ፣ ኣሜን። Praise God። ጎይታ ይባርካ፣ ብሩኽ ኢኻ። ኣብ ውሽጢ እቲ ወዲ ዝነበረ ሲ እንታይ ነይሩ? ኣብ ሰማይን ሰማይን ንዓኻን በዲለ እሞኒ፣ ከም ውሉድካ ዘይኮነስ ከም ሓደ ኣብቲ ገዛ ዘሎ ሰራሕተኛ ረኣየኒ ክብሎ እዩ መጺኡ። ዘሰንብድ ነገር ግን ኣቡስ ኢዱ ዘርጊሑ ይጸብዮ። ላካንቲያስ ሳካታስ። ሰሚዕካ ኣለኻ ምሽ? ብዙሕ ሰብ ክዛረብ ከሎ ሲ የሱስ ክርስቶስ ከምዚ ኢሉ ሰቒሉ ኢሎም ምሁር ኣለዉ። ሓቂ ምሽ? ኣነ ከምኡ ኣይኣምንን። ከምዚ ኢሉ ሰቒሉ። ንምንታይ ትርጉሙ? ክሓቕፈኩም ንዕመ። ንዕመስ ክሓቕፈኩም። ንዕመሲ ክሓቕፈኩም። ምክንያቱ ኣብ ማቴዎስ 11 ጥቕሲ 28 ኣቱም ኩልኹም ጽዕሩ ጾር ዝኸበደኩም ኣነ ከዕርፈኩም ሲ ንዑ ናባይ ኢሉ ከምዚ ገይሩ ንዕመ ናባይ ኢሉ። ኣሜን ዶ? ስለዚ እዚ ቆልዓ እዚ ናብ ቤት ኣቦኡ ምስ ተመልሰ ኣቦኡ ኸዓ ክመጽእ ከሎ ምስ ረኣዮ ኢዱ ዘርጊሑ እዩ ተቐቢልዎ። ምክንያቱ ውሉዱ እዩ፣ ስግኡ እዩ፣ ካብ ኣንጀት እዩ ወፂኡ። ኣይጭክነሉን እዩ። ኣቦኻን ኣዴኻን ተሓደጉኻስ ኣነ ኣይሓድገካን። ኣቦኻን ኣዴኻን ተጠጠኑኻስ ኣነ ኣይጥንጥነካን። ኣንታ ዘይገድፍ ኣምላኽ እዩ ዘለካ። ዘይገድፍ ኣምላኽ እዩ ዘለካ። ብዝሓለፍካ ሓለፍ፣ ብዝኣተኻ እቶ፣ ብዝወፃኻ ውፃእ። እግዚኣብሔር ምእታውካ ምውፃእካን ኣይኮነን ዝርኢ። እግዚኣብሔር ምምላስካ እዩ ዝርኢ። እግዚኣብሔር ምምላስካ እዩ ዝርኢ። እግዚኣብሔር ናብኡ ምምፅእ እዩ ዝርኢ። ኣነ እስከ በል ሎማዓንቲ ናብ ቤተይ ይምለስ ኣለኹ። ወላ ኣብ ጽድቂ ሃሉ፣ ወላ ቅድስና ሃሉ፣ መዓልቲ መዓልቲ ናብ ቤት ኣምላኽ ትኸይድ። ምክንያቱ ቃል ኣምላኽ እንታይ ኢሉ? ናብ ቤት ኣምላኽ ንኺድ ምስ በሉኒ ሲ ተሓጎስኩ። ላካሲናሞስ ዲና ማክላቦስ ሰካስ። ኣይዛረቦን ሽዑ። ኣይዛረቦን። ኣበይ ኣለዋ እተን ኣባጊዕ? ኣበይ ኣሎ እቲ ብዕራይ? ኣበይ ኣሎ እቲ ሃፍቲ፣ እቲ ገንዘብ? ኣይበሎን። ፈልጡ ዲኹም? እግዚኣብሔር ኣይሓትትኒ። ባዕሉ ህበካ፣ ይውስኸካ፣ ይድምረልካ። ኣነ ክወፅእ ከለኹ ካብ ቤት ኣምላኽ ሓደ ግዜ ቅብኣት ሒዘ፣ ጸጋ ሒዘ ወፅየ። ክምለስ ከለኹ ርእሰይ ተላጽየ መጽየዮ። ምስ መጸኹ ጨጉረይ ኣንዊሕዎ፣ ክብሪ ንኣምላኽ ይኹን። ኣንታ ኣሜን ዶ እብለካ ኣለኹ? ኣነስ ምስክር እየ እብለካ ኣለኹ። ኣነ ባዕለይስ ምስክር እየ። ሓደ ግዜስ ዘሎ ብምሉኡ ናይ ኣቦይ ሃፍቲ ሒዘ ከይደስ ናብ ዓለም ከይደ። ናብ ዓለም ኣረኪበ ንዓለም ሰይጣን ርእሰይ ላጭኒ። ክትመጽእ ከለኻ ርእስኻ እዩ ዝላጨካ። ርእስኻ ላጭዩ ጋንታ ናይ ጋንንትን ናይ መናፍስትን ምዃንካ ትፍለጥ ብርእስኻ ምልጻይ እዩ። ሲምሶም ኣበይ ምስጢርካ? ኣብ ጨጉረይ ትልጸ። ሽዑ ጎይታ ግን ጨጉርኻ የንውሖ፣ እንዳነውሐ፣ እንዳነውሐ። ምክንያቱ ኣበይ ጌርካዮ፣ ኣበይ ኣጥፊኻዮ የብለካን እግዚኣብሔር። ኣሜን። ክብሪ ንኣምላኽ ይኹን። ስለዚ እንታይ ኢሉ ወዲ ሰብ፣ እንታይ ኢሉ ኣቡ? ወደይ ኢሉ። ጠፊኡ ሞይቱ ነይሩ? እ? ሞይቱ ነይሩ? ተሲ ይኮነትን ቃል ኣምላኽ። እ? ሞይቱ ነይሩ ተረኺቡ እዩ ዝብል። ኢማጂን፣ ሞይቱ ነይሩ ተረኺቡ። ምክንያቱ መንፈሳዊ ሞት ኣይኮነ፣ ስጋዊ ሞት ኣይኮነ ሞይቱ። መንፈሳዊ ሞት ሞይቱ ነይሩ። ተረኺቡ፣ በቃ ረኺብዮ። ላዳሬ ገይረ፣ ስታይ ገይረ፣ ካካ ሻካታ። ካብ ኢድ ኣምላኽ ዝስወር የለን። ካብ ዕንቲ ኣምላኽ ዝስወር የለን። ትገብሮ ኩሉ ሲ እሱ ይፈልጦ እዩ። ሓደ ግዜ ምስ ሓደ ሰብ ሲ ቆልዑት ከለናስ ኣርባዓ ጾም ዝበሃል ነይሩ። ጸይምና። ትዓርብ ማለት እዩ። መጀመርታ ግዜ ሻዕ ህይወተይ ሙሉእ እሳ እየ ዝፈልጥ። ድሓር ፈልጦ እዩ እሱ፣ እቲ ወዲ ማራ ክሳዕ ዓይነት እዩ። ኣታ ዓርከይ ኢልኒ፣ ኣቤት፣ ተሓቢእና ድየ ንበልዕ ኢልኒ። ካብ መን? ካብ ኣዴና ካብ ኣቦና። ሕራይ ኢልና ኣብ ሓንቲ ክሽነ ኣቲና በሊዕና ገለ ጸጊብና መጺና። ወዲእናያ ገለ ኢልና። ሕጂ ክዝክሮ ከለኹ ሽዑስ እግዚኣብሔር ርእየና ነይሩ። ኣምላኽስ ርእየና ነይሩ። ካሻ ካርያ። ሕጂ ብዛዕባ ካሲ እግዚኣብሔር ሽዑስ ይርእየካ፣ ትበልዕ ትሰቲ ተሓቢእኻ። ተሓቢእኻ ዝገበርካዮ ኣብ ማጋራጃ ሎምዓንቲ ኣምላኽ ከኽብረካ እዩ። ተሓቢእኺ ዝገበርካዮ ሲ ኣብ ቁሉዕ ነገር ኣምላኽ ሎምዓንቲ ከኽብረኪ እዩ። ኣሜን ዶ? ያ፣ ካብ ኣምላኽ ዝስወር ነገር የለን። ካብ ኣምላኽ ዝሕባእ ነገር የለን። ኣሜን። ሓደ ሓደ ግዜ ምሽ፣ ሓደ ግዜ ከምኡ ኣጋጢሙ ምስ ሓደ ስንዕል ነርና ሲ ማራ ብኽፉእ ገለ ገለ ክሕግዞ ኢለ ከይደ። ልክዕ ምስ ከድኩስ ባድላ ገይሩ ጸኒሕኒ። ካራባታ ገይሩ፣ ባድላ ገይሩ። ሽዑ ኣነ ካልእ ሰሚዐ ዘለኹ ክሕግዞ ኢለ ከይደ። እዎ፣ እንታይ መስሊካ ናይ ኣምላኽ ሰብ ከምዚ እኳ እዩ ገለ ገለ ዕጹጽጹ ኣቢልና ከይዱ። ድሓር ግን መዓስ ሽግር ረኺቡ። ተትእመን እሞ፣ ተትናዘዝ እሞ፣ ተትገድፎ ነይሩ፣ ሽዑ ምተሓገዘ ነይሩ። ኣሜን ዶ? ስለዚ ሓጢኣትካ ሲ ንኣምላኽ ጥራሕ ኢኻ ክትነግሮ። ኣምላኽ ካብ ባዕሉ ሓፍ ኣቢሉ የውፀካ። ስለዚ እዚ ቆልዓ እዚ ናብ ቤት ኣቦኡ ምስ ከደ ሲ፣ ኣቦኡ ሲ ኢዱ ዘርጊሑ እዩ ሓቒፉ ጥዒሙ። ሽዑ እንታይ ኢልዎ? ወደይ፣ ሞይቱ ነይሩስ ተረኺቡ። ሞይቱ ነይሩስ ተሲኡ ይኮነ፣ ሞይቱ ነይሩስ ተረኺቡ። ጠፊኡ ነይሩ ኻኒ ተመሊሱ እዩ። ስለዚ እንታይ ንግበር? ንተሓጎስ። ማይ ጋድ። ከምኡ ጽበ ዶ? እግዚኣብሔር ኢማጂን፣ ሕማቕ ጌርካዮ፣ በዲልካዮ፣ ሃፍትን በዓት ክብረትን ሒዝካ ከይድካ ጥፊእካዮ ሲ፣ መጺኻስ ስቡሕ ሓሪድካስ፣ ንብላዕ ንስተ ተሓጎስ። ሓዉ እኮ ርኢኹም እዮም ትሕት ኢልና፣ ሓቀይ ኣርእስትና ኣይኮነ ግን እንታይ ኢሉ? እንታይ ኮይኑ ኣቦ የሕጎስ ኣሎ ኢሉ? ዋ፣ ኣይፈለጥካን ዲኻ? ሓውኻ ሲ ጠፊኡ ነይሩ፣ መጺኡ ሞይቱ ነይሩ ኸዓ ተረኺቡ ገለስ ከምዚ፣ ከምዚ፣ ከምዚ። እዚ ዘምወ፣ እዚ ዝሰኸረ፣ እዚ ኣባጊዕና ሓን ኣቦይ ዘጥፍአ፣ ከምዚ ገይሩ ኣይኣቱን እየ። ማይ ጋድ፣ ኣሕዋትካ ሎማዓንቲ ክግዝኡኻ እዮም። ከምኡ ኢለኩም እየ ሓደ ግዜ፣ ሓደ ግዜ ከምኡ ኢለ ምሂረ ነይረ። ያንግቹ ሲ፣ ያንግቹ ምስ ሰይጣን ፊት ንፊት ዝቃለስ ዝዛረብ ነይሩ። ድሓር ሓንቲ መዓልቲ ሰይጣን ምጽ ኢሉ ክኸሰካ ኢልዎ። ሰምዑ ኣለዎም ድዮም? ክኸሰካ ኢልዎ። እንታይ ክኸሰ ኢልዎ? ብዙሕ ኢልዎ። ሽዑ ቾክ እንታይ ዝበሃል እዚ ኩሩሽ ሰሌዳን ሒዙ ሲ ክጽሕፍ ጀሚሩ። እንታይ ገይረ ኢልዎ? ዘሚኻ ኢልዎ፣ ዘሚኻ። እንታይ ገይረ? ሓሲኻ፣ ሓሲኻ። እተን ዝበለን ኩሎን ጽሒፍዎን። ዘየንደን ኢልዎ፣ ተወሳኺ ኣለካ ኢልዎ። ይኣኽለካ እዩ ኢልዎ። እዚ ይኣኽለካ ኢልዎ። ድሓር እንታይ ገይሩ? መደምሰስ። ፈልጦ መደምሰስ? ድምስስ ኣቢልዎ። ኣሎ ዶ እዚ ኢሉ ሕጂ? የለን ኢልዎ። ኣምላኸይ ብደሙ ሓጢኣተይ ከምኡ ገይሩ ድምስስዎ እዩ። ኣይትኸሰንን ኢኻ። ኣሜን ዶ? ክብሪ ንኣምላኽ ይኹን። ስለዚ ኣብ ሉቃስ 15:10 ከምኡ ኢሎ። ከምኡ ድማ ብሓደ ዝንሳሕ ሓጥእ ኣብ ቅድሚ ኣምላኽን ኣብ ቅድሚ መላእኽትን ሓጎስ ይኸውን። ብሓንቲ ንስሓ ነፍሲ። እዚ ሰብኣይ እዚ፣ እዚ ተረዲእዎ እንታይ ገይሩ? ኣብ ቤቱ ሓጎስ ዝገበረ ኣብ ሰማይ ሓጎስ ተዘሎ እዩ። ኣሜን። ሓንቲ ትምለስ ነፍሲ ሲ እግዚኣብሔር ተሓጒሱ እዩ ዝቕበላ። ኣብ ሰማይ ሲ መላእኽትን ኣምላኽን ሲ ብሓጎስ እዮም ዝቕበልዋ። ኣሜን ዶ ሰማዕ? ኣሜን ዶ ሰማዕ? ኣሜን ዶ ሰማዕ? ኣሜን ዶ ሰማዕ? ክትምለስ ከለኻ ሲ ኣምላኽን መላእኽትን ኣብ ሰማይ ይሕጎሱ። ኣብ ምድሪ ንሕና ንሕጎስ። ካብ ሎማዓንቲ ኣምላኽ ምስክረይ፣ ካብ ሓጢኣት ናብ ቤት ኣምላኽ ተመልሰ ሰብ እንድሕር ደኣ መጺኡ ኣብዚ ተሓጒስና ክንቅበሎ ኢና። መዛምራን ክዝምራ እየን፣ ኣሕና ክነጥር ኢና። ኣሜን። ምክንያቱ በታ ሓንቲ ትንሳሕ ነፍሲ ናብ ቤት ኣምላኽ ትምለስ ሲ ኣብ ሰማይ መላእኽትን ኣምላኽን ሲ ዓቢ ሓጎስ ኣሎ። ሚኮስ እንታይ ማለት መሲልኩም? እቲ ሰብ ሲ ኣይተርፍን። ናብ መንግስቲ ኣምላኽ ይውሰድ፣ ናብ መንግስቲ ኣምላኽ ይንጣቕ ማለት እዩ። ስለዚ በዚ ነገር እዚ ኣምላኽ እንድሕር ደኣ ሓጎስ ኮይኑ፣ ኣሕና ክንሕጎስ ግበና እዩ። ከም ዝብል ዶ ሓደ ሓወይ እኮ ጠፊኡ፣ በቲ እኳ ይጠፊኡ፣ በቲ ይውዕል ኣሎ፣ በቲ ገለገለ፣ ወላ ሓንቲ ምዒድካ ኣይትፈልጥን። ኣይትምዕዶን። እንዳረኣኻዮ፣ ክፉእ እንዳረኣኻዮ፣ ኣብ ሕማቕ እንዳረኣኻዮ፣ ኣይትድንግጸሉን። በዓል ፈልጥ ትብሎ። ኣምላክ ክሓተካ እዩ። ኣምላክ ክሓተካ እዩ። ምሳኻ ዘምልኽ፣ ምሳኻ ዝመሃር፣ ምሳኻ ቤት ኣምላኽ ዝመላለስ፣ ናይ ኣምላኽ ሰብ ዝነበረ ትፈልጦሲ፣ በትና ኣለካ፣ እቲ ከም ዝብል ነበረ፣ እቲ ሓደ ግዜ ዝንበ ነበረስ፣ በት ኣለካ፣ ሰክር ኣሎ፣ ሰቲ ኢላ ኣሎ፣ ዝምዋ ኣሎ። ንዓ ተነሳሕ በሎ። መልእኽተኛ ኢኻ፣ ንስኻ ከምኡ ኢኻ ተላኢካ ዘለኻ። ብኡ ክትዋራዘስ ኣምላኽ ኣይፈቅድን እዩ። ፍራሕ እምበር ኣይተዓበ ዝብል ጽሑፍ ኣሎ። ኣንታ ደው ኢልካ ድመስለካሲ፣ ወዲእካ ከይትብሉስ ተጠንቀቕ ዝብል ጽሑፍ ኣሎ። ስለዚ ስለ ኣሕዋትና፣ ስለ ኣሓትናሲ ሪስክ ክንወስድ ይግበአና እዩ። ክንሓተሎም ይግበአና እዩ። እንታይ ኮይኖም ኣለዉ? ምሽ ኢለኩም፣ እዛ ናይ ኣምላኽ ሰብሲ ጠፊኣስ፣ ኣምላኽ ምስክረይ ኣብ ኪራይ ትፈልጥን እያ። በዓልቲ ቤት ያለኹም ሸበዝ ዘለኻ ሓቀይ? ትፈልጥያ ዶ ነዚኣ? ትፈልጥያ ዶ? ኣጆኹ ዓው ኢልኪ። እንታይ ይብለኪ ነይረ በኣ? ጠፊኣ። ጽልየላ ኸኣ ነይረ። ኣምላክ ከኣ ሎማዓንቲ ኣምጺእዋ። ተሓጒሰ ኣለኩም ሓቀይ ምሽ? የሱስ ጎይታ እዩ። ምክንያቱ ስለ ኣሕዋትካን ስለ ኣሓትካን እንድሕር ደኣ ዘይትሓትት ኮንካሲ፣ መን እዩ ሓውኻን ኣሓትካን? ሓንቲ መዓልቲ እኮ የሱስ ክርስቶስ ኣቦኻን ኣዴኻን ኣሕዋትካን ጽውዑኻ ኣለዉ ኢሎም ሓቀይ ደ? መን እዩ ሓወይ? መን እያ ኸደይ? መን ኢኻ ኣቦይ? መን ኢኻ ገለ? ኣቦይ፣ ሓወይ፣ ሓፍተይ፣ እዚኦም ትሪእዎም ዘለኹም እዮም። ከምኡ ይረዳእካ፣ ከምኡ ይረዳእካ። ሓውኻ እሱ እዩ። ሓፍትኻ እዚኣ። ናይ ብሓቂ ስጋዊ ሓውኻ ዲኣመነን፣ እ? መንፈሳዊ ሓውኻ ዝኣመነን ወዲቑ ዝጸንሐካ ኣምላኽ ምስክረይ ነቲ ሓውኻ ብስጋ ኣልዒልካዮ ምኸድካ። ኣልዒልካዮ ምኸድካ። ኣምላክ ኣሓተካ። ንዓኻ ሓውኻ እቲ ብደሙ ዝዓደጎ የሱስ ክርስቶስ እዩ። እቲ ዳግም ዝተወልደ እዩ ሓውኻ ንዓኻ። ስለዚ ሎማዓንቲ ዳ ሽሻ ከይዱ ሓውኻ ትዕቢት ኣይሰምዓካ፣ ኩርዓት ኣይሰምዓካ። እስኻ ደው ኢልካሲ እሱ ሽሻ ስሕብ ኣሎ። ፕሊስ፣ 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 ፕሊስ። ካብ ሎማዓንቲ ብኸይ ንባዕ። ስለ ኣሕዋትካ፣ ስለ ኣሓትካ፣ ስለ ወዲቖም ዘለዉ፣ ስለ ኣብ ሕማቕ ዘለዉ፣ ስለ ኣብ ሽግር ዘለዉ ክንስሑ። ጽባሕ ንግሆ ኮኒ ከምቲ ኣብ ሉቃስ 16 ዘሎ፣ እ? ዝክሮም ሉቃስ 16? ኣብቲ ሓዊ ኣትዩ ቁንዞም ጀመረሲ፣ በጃኻ ኣቦና ኣብርሃም ሸውዓተ ኣሕዋት ኣብ ምድሪ ኣለውኒ፣ ሓደ ካብ ዝለኣኽሞ ንሶም ከኣኒ ናብዚ ኣነ ዘለኹ ምእንታን ከይመጡሲ ከይዱስ ማካሳካሽ። ኖ፣ ሕጂ ኣይከውንኒ። እዚ ኣብ ምድሪ ከለኻ ኢኻ ክትገብሮ ዝግበካ ነይሩ። ኣነስ ከበል ካብ ሎማዓንቲ ኣፈይ ኣይዓጹን እየ፣ ክዛረብ እየ። ወላ ንሓውኻሲ ንሕድ ደኣ ደይመጸ ናብ ቤት ኣምላኽ ወይ ከዓ ናብቲ ክመጾ ዝግብኦ ንሕድ ደይመጸ ደዊልካ ሓቲትካ እቲ ደሃይ ይግበር። እንታይ ኮይንካ ኣለኻ ሓወይ በሎ። ቢኮዝ እንታይ ይኸውን ኣሎ? እሳ ንዓኻ እዩ ዝምልከት። ንዓኻ እዩ ኣምላኽ ናቱ ወኪል ገይሩ ኣብ ዝኸፍ ኣቢልካ ዘሎ። ኣለኻ ዶ ምሳይ? ኣነ ብዛዕባኡ ኣይፈልጥን እየ። ቃየልሲ ብዛዕባ ኣቤል እንታይ ኢልዎ? ቃየል፣ ቃየል፣ እግዚኣብሔር፣ ኣቤል ሓውኻ ኣቤል ኢልዎ። ኣነ ዶ? እንታይ ኢልዎ? ዓው ኢልካ፣ ዓው ኢልካ። ሓላዊ እንታይ ማለት እዩ? መን ዓቢ? መን ዓቢ? ቃየል ዓቢ። ክሕልዎ ይግባእ ነይሩ ማለት እዩ። ሓላዊ ገይሩ ያቐይምዎ እግዚኣብሔር። እድረካ ኣሎ ድዩ? ኣነ ዶ ሓላዊ? ምክንያቱ ቃል ብቃል ንእግዚኣብሔር መሊስሉ። ኣነ ዶ ሓላዊ ሓወየ ኢልዎ። ሓላዊ ገይሩ ስለ ዘቆሞ እዩ። ንስኻ ናይ ሓውኻ ሓላዊ ኢኻ። እስኻ ናይ ሓፍትኻ ሓላዊ ኢኻ። እስኻ ናይ ሓፍትኻ ሓላዊት ኢኺ። ኣንታ ኣሜን በል ዓው ኢልካ። ክብሪ ንኣምላኽ ይኹን። ስለዚ በታ ሓንቲ ትንሳሕ ነፍሲ ኣብ ሰማይ ሓጎስ ኣሎ። ቅልጥፍ ቅልጥፍ ኢልና ንከይድና። ንዳዊት ኣብ 89 መዝሙር ዳዊት ኣሎ። ንዳዊት ወዲ እሴይ ረኸብክዎ፣ ብሓድሽ ቅብኣት ከዓ ቀብእክዎ። እሴይ ወዲ ዳዊት ከም ልበይ ኢሉ ሓቀይ ምሻ ኣሎ። ከም ልበይ እንታይ ዝገበረ እዩ ዝኹሉ ኢልዎ ዘሎ? እ? ዝንሳሕ ስለ ዝነበረ እኮ እዩ። መዝሙር ዳዊት 51 ኣንበለይ። እታ መጀመርታ ዘላ እሞ ነንብባ፣ ምእንታን ከይነውሐልና ግዜ። መዝሙር ዳዊት 51። 51 መጀመርታ። 51 ብምሉኡ ናይ ንስሐ ዳዊት ንስሐ ዝገበሮ እዩ። ግን ብምንታይ ተነሲሑ ራእዩ? ኣብኡ ራእይዎ። ብምንታይ? ንጉስ፣ he's a king፣ እስ ሃፍታም፣ ሓያል፣ ጅግና። ሓጢኣትካ ክሕደገልካ ዝግበር ጸሎት። ትሕትያ ሽዑ። ደቂ መዘምራን ዳዊት ድሕሪ ናብ ባትሴባ ምእታዉ እ? ነቢ ናታን ምስ መጸ ያ። ዝበሎ መዝሙር። ናበይ ምስ ኣተወ? ናበይ ምስ ኣተወ? ባትሴባ። ናብ ባትሴባ ኣትዩሲ ንኦርያ ኣሰዊኡሲ ንባትሴባ ሰበይቲ ገይርዋሲ ሽዑ ነቢ ናታን መጺኡስ እንታይ ኢልዎ? ንሓደ ሰብኣይሲ ኣባጊዕ ነይረኖ ብዙሓት፣ ሓደ ሰብኣይ ግን ሓንቲ በጊዕ ነይራቶ። እቲ ብዙሓት ኣባጊዕ ነበሮ፣ ነቲ ሓደ በዓል በጊዕሲ ነቲ ሓንቲ በጊዕ ሃበኒ ኢልዎ። እምቢ ምስ በሎ ከኣኒ ከምዚ ገይሩ ወሲድዋ። እዚ እንታይ ምበልካዮ ነርካ ኢልዎ። እዚ ወዲ ሞት ኢልዎ። እዚ ንስኻ ኢኻ ኢልዎ። እዚ ሰብኣይሲ ንስኻ ኢኻ። ሽዑ ኣብ መሬት ወዲቑ። ያካሳካ። ኣብ መሬት ወዲቑ ንጉስነቱ ደርቢዎ። ሽመቱ ደርቢዎ። ነገራት ዘሎ ኩሉ ደርቢ ስታይል ሽዑ ሓደ እምበለይ። ወኣምላኽ ከም ሳህልኻ መሓረኒ። ወኣምላኽ ከም ሳህልኻ መሓረኒ። ከምቲ ዓብዪ ርሕራሔኻ ከምቲ ዓብዪ ኣበሳይ ርሕራሔኻ ንኣበሳይ ሕደገለይ። ደምስስዮ። ደምስሶ፣ ቀጽለለይ። ካብ ኣበሳይ ኣጸቢቕካ ሕጸበኒ። ካብ ኣበሳይ ኣጸቢቕካ ሕጸበኒ። ካብ ሓጢኣተይ እውን ኣጽርየኒ። ካብ ሓጢኣተይ እውን ኣጽርየኒ እናበለ ይቕጽል። ስለዚ እንታይ ንጉስ ዳዊት ኣብ ቅድሚ እግዚኣብሔር ልዕል ደብሎ ነበረ። እግዚኣብሔር ሓጢኣት ምስ ገበረ ገጽ ኣምላኽ ይደሊ ነይሩ። ኣሜን፣ ኣሜን፣ ኣሜን። ሎማዓንቲ ክብረትካ ደርብዮ። ኩርዓትካ ሎማዓንቲ ደርብዮ። ክዳንካ ሎማዓንቲ ቅደድ። ኣብ ቅድሚ እግዚኣብሔር ሎማዓንቲ ትሕት በል። እግዚኣብሔር ትሑታት እዩ ዝደሊ። ትዕቢትካ ኣብ በጻሕካ የብሉን። ኣነ ከምዚ፣ ኣነ ከም ሰርሐ፣ ኣነ ከምዚ ኣገልጊለ፣ ኣነ ከምዚ ዓመት ክንዚ ገይረ፣ ኣነ ከም ሓንቲ መዓልቲ ከምኡ ዝብል ቃል መጺኒ። ኣነ 6 ዓመት ገይረ ብል ነይረ። 6 ዓመት ከ ገይረ ኣብ ጎይታ። 6 ዓመት ከ ገይረ ኣብ ጎይታ ኣነ። ንዝኸብኮ ክብል ከሎ 6 ዓመት ገይረ ኣብ ጎይታ። ሓንቲ መዓልቲ ጫዕ ኣቢልኒ። ጫዕ ትፈልጣ ዲኻ? ጫዕ። ኣይትመካሕ ኢልኒ። 6 ዓመት ወላ ሓንቲ ኣይኮነን። ሓንቲ መዓልቲ ዝገበረን 10 ዓመት ዝገበረን ኣብ ቅድሚ ኣምላኽ ሓደ እዩ። ልቢ ኣምላኽ ዝሕጉስ ዝወድቕ ጥራሕ እዩ። ዝንሳሕ ጥራሕ እዩ። ገጽ ኣምላኽ ዝደሊ ጥራሕ እዩ። ንኣምላኽ ኣንጊሁ ዝደልዮ ጥራሕ እዩ። ከም ዳዊት ንግሰቱ ዝደርቢ፣ ኣኽሊሉ ዝድርቢ፣ ኣለኒ ዝብል፣ ኣለኒ ዝብሎ ዝድርቢ እዩ ኣምላኽ ዘፍቅሮ። ስለዚ ዳዊት ኣብ ንጉስነቱ ክጸንዕ ዝገበሮ፣ ዳዊት ከም ንጉስ ልዕል ክብል ዝገበሮ ምንስሑ እዩ። ኣበሳይ ራእይ ንሓጢኣተይ ከ ራእይ እንታይ ልበይ ፍለጦ፣ ንውሽጠይ ኩሉ ከኣኒ መርምሮ፣ ኣብ ቅድሜኻ ኣበሰኛ ኮይነ ተረኺበ እሞ ንምሕረት ግበረለይ። ኢየሱስ ጎይታ እዩ። ስለዚ ኣምላኽ ምስክረይ፣ እቲ ሓቀኛ ክርስትና ኣብ ውሽጥኻ ዘሎ ጋዕ ገልጠም ንኣምላኽ ኣፍሊጥካ ኣምላኽ ካብ ውሽጥኻ ከልዕሎ ከሎ እዩ ሓቀኛ ክርስትና። ካልእ ኣይዛረብን እየ፣ ኣይትንክፍን እየ። ኣርእስተይ ስለ ዘይኮነ፣ ዝተማሃርካዮ ጋዕ ገልጠም ኢሉ ሎማዓንቲ ደርብዮ። ፍጹም ንኣምላኽ ከጠምተካ ኣይክእልን እዩ። ፍቕሪ ኣምላኽ ኣብ ውሽጥኻ ክነድድ ኣይክእልን እዩ። ወላ ዝተማሃርካ ተማሃር፣ ዘምጸኻ ምጽእሲ ንስሐ ዝብል ትምህርቲ ኣይሕከኽን ይብለካ ኣለኹ። ኢኻ። ብዘይ ንስሐሲ ኣብ ቅድሚ ኣምላኽሲ ክትቀርብሲ ኣይትኽእልን ኢኻ። እቲ ኣብ ቅድሚ ኣምላኽ ዘቕርበና ከም ውሉድን ከም ወድንሲ ናይ ንስሐ መንፈስ እዩ። ኢየሱስ ጎይታ እዩ። ስለዚ ዳዊት እዚ ኩሉ ሞጎስ ዝረኸቦ፣ እዚ ኩሉ ዕቤት ዝረኸቦ ኣብ ሓንቲ ሓንቲ ደቂቕሲ ይንሳሕ ነይሩ። ትፈልጡ ዲኹም ሓንቲ መዓልቲ በደል ገይሩ። እንታይ ገይሩ? ነቲ ንጉስ፣ ነቲ ሓለቓ ሰራዊትሲ ኪድ ህዝበይ ቁጸሮ ኢልዎ። ትዕቢት እኳ እዩ። ኣነ ሓያለ ሰራዊት ብዙሕ ኣለውኒ ገለ ክብል ቁጸሮ ኢልዎ። ቆጽር ምስ ከደስ እግዚኣብሔር ከኣ መጺእዎ። ዳዊት ኢልዎ፣ ኢኻ ኣብ ቅድመይ ተረኺብካ ሃሞኒ፣ ኣብ ቤትካ ዶ ክመጽእ፣ ኣብ ሃገርካ ዶ፣ ፌራ ዶ ገለ ኢልዎ። ድላይካ ግበር ኢልዎ። ዘሊኻ ቅተሎም ገለ ኢሉ። ድሓር እንታይ ኢሉ? ኣነን ቤተይ ኢና በዲልናካ። ዘን ኣባጊዕ እንታይ ገይረናኻ? ናብ ቤተይ ሃሰስ በል። ወዲኦ እኳ እዩ። የሱስ ጎይታ እዩ። ኣታ ኣሜን። ኣንታ ኣሜን፣ ኣሜን፣ ኣሜን። That's why ዳዊት ከም ልበይ ሓደ ረኺበ ከም ልበይ ዳዊት ወዲ እሰይ ዘበሎ ጅግንነቱ ኣይኮነን፣ ሓይሉ ኣይኮነን፣ ክእለቱ ኣይኮነን፣ ዘለዎ ኣጽዋር ኣይኮነን። ልቡ ንኣምላኽ ዝተዋህበ እዩ። ሎማዓንቲ ልብኻ ባርኾ ኣለኹ። ከናፍርካ ሎማዓንቲ ባረክዎ። ሓሳብካ ሎማዓንቲ ባረክዎ። ዘለካ ዘበለ ሎማዓንቲ ኣምላኽ ዝኸብረሉ ይኹን። ንኣምላኽ ዝተዋህበ ይኹን ሎማዓንቲ። ኣምላኽ ኣብ ህይወትካ ሎማዓንቲ ኣምራት ይግበር። በኢየሱስ ስም። ጠንቆልትን ደገምትን ሎማዓንቲ ኣብ ጥቓኻ ኣይቕረቡ። በቲ ልብኻ ንኣምላኽ ዝሃብካዮ መጠን ሎማዓንቲ ክትዓቢ፣ ሎማዓንቲ ክትወጽእ፣ ዘመርቲ ክዝምሩ፣ ነቢያት ክትንበዩ፣ ሃዋርያት ሃዋርያዊ ስራሕ ክሰርሑ፣ ኣገልገልቲ ኣምላኽ ክተገልግሉ፣ በቃ ሎማዓንቲ ምውጻእ ክኾነልኩም፣ ፈጺምኩም ሎማዓንቲ ከይትተሓዙ፣ ሎማዓንቲ ባርኸኩም ኣለኹም። ኣነ ዝደልዮ፣ እሺ፣ ኣቀሎ ኣብ ቃል ኣምላኽ፣ ኣነ ዝደልዮ ሓቀኛ ንስሐሲ ክዳንካ ምቕዳድ ዘይኮነሲ ልብኻ ምቕዳድ ይብል ኣሎ ጽሑፍ። ሓቀኛ ንስሐ ኣነ ዝደልዮ። ኣብ ካልኣይ መዋዕል ዜና 34:27፣ ኣነ ዝደልዮ ሓቀኛ ንስሐሲ ክዳንካ ምቕዳድ ኣይኮነን፣ ልብኻ ምቕዳድ እዩ። ዳዊት ልቡ ይቐድድ ነይሩ፣ ልቡ ይቐድድ ነይሩ። ኣሜን ዶ? የሱስ ክርስቶስ ጎይታ እዩ። እናወደእኹ ከይደ፣ ኣሜን፣ እናወደእኹ ከይደ። ኣብ ሉቃስ 18 ጥቕሲ 10፣ 14። እዚ ዛሪበ፣ ሽዑ እዚ ብሓደ ነገር ኣረዲእኩም፣ ናይ ሓድሽ ኪዳን ንእሽተይ ዛሪበ ክውድእ። ኣብ ሉቃስ 18፣ ካብ 10 ስጋብ 14 ዘሎ፣ ጎይታ የሱስ ክርስቶስ ምስላ ይምሂርዎም። ምስላ ይምሂርዎም። እንታይ ይብል እቲ ምስላ? ክልተ ሰብኣይ ከም ዝነበሩ፣ እቲ ሓደ ፈሪሳዊ፣ እቲ ካልኣይ ከኣኒ ተጓዊ፣ ክጽልዩ ናብ ቤት መቕደስ ደይቦም ይብል። እቲ ፈሪሳዊ ደው ኢሉ ብልቡ፣ "ኦ ኣምላኽ፣ ኣብ ሰሙን ክልተ መዓልቲ ይጾም፣ ካብ ኩሉ ገንዘበይ ከኣኒ ዕሽር እውጽእ፣ ከምቶም ካልኦት ሰባት ከተርቲ፣ ዓመጽቲ፣ ዘመውቲ ወይ ከምዚ ተጋዊ እዚ ስለ ዘይገበርካኒ እመስግነካ ኣለኹ" ኢሉ ጸለየ። እቲ ተጋዊ ግና ኣብ ርሑቕ ደው ኢሉ፣ "ንኣይ ንሓጥእ መሓረኒ" እናበለ ኣፍ ልቡ ይወቅዕን ነበረ እምበር፣ ዓይኑ ናብ ሰማይ ቋሕ ኣየበለን። ቋሕ ከብል እኳ ኣይደፈረን። ርእሱ ልዕል ዘብል ኩሉ ይዋረድ፣ ርእሱ ትሕት ዘብል ግና ልዕል ይብል እዩ። እሞኒ፣ እዚ ሓለፋ ጻድቕ ናብ ቤቱ ከም ዝወረደ እብለኩም ኣለኹ ኢሉ። ክብሪ ንኣምላኽ ይኹን። ክልተ ሰባት ነይሮም ኢሉ ጎይታ ባዕሉ ዝምደሎም። ሕጂ ብዙሓት ሰባት ክሰምዕ ከለኹ፣ የሱስ ክርስቶስ ኣብ ሓድሽ ኪዳን ኣይኮነን ኣይነበረን እዮም ብሓቂ ዝበሃል። የሱስ ክርስቶስ ኣብ ሓድሽ ኪዳን ኣይኮነን ነይሩ። ስለዚ የሱስ ክርስቶስ ኣብ ብሉይ ኪዳን ስለ ዝነበረ፣ እዚ ትምህርቲ ከኣኒ ንብሉይ ኪዳን ጥራሕ እዩ ዝውክል ዘሎ። ጎይታሲ ናይ ብሉይ ዘረባ እዩ ዝዛረብ ዘሎ ዝብል ሓሳብ ከመይ ጌርና ክንዓርቆ ኢና? ብኣ ክውድእ። ኣሜን። ኣብዚ ግን ጎይታ እንታይ ይብል ኣሎ? ክልተ ሰብኣይ ነይሩ፣ እቲ ሓደ ፈሪሳዊ። ፈሪሳዊ እንታይ ማለት? ቀሺ እዩ። ርእሱ ጥምጣም ዘለዎ ዝረኣየ ዘበለ ብኡ ዝዛረብ ኣብ ወንጌል ማቴዎስ 23 ፈሪሳውያን ተባሂሉ ብዙሕ ተጻሒፉ ኣሎ። እሱ ማለት ፈሪሳዊ እንታይ ይብል ነይሩ? ኣነ ዘማዊ ኣይኮንኩን። ማይ ጋድ፣ ኣነ ከታሪ ኣይኮንኩን። ኣነ ቁማር ኣይጻወትን እየ። ኣነ ኣይሕሱን እየ። ኣነ ክፉእ ኣይገብርን እየ። ሓንቲ መዓልቲ ማርያም ትበሃል ኣመንዝራሲ መጺኣስ፣ እዚኣስ ክዝሙ ረኺብናያ እሞኒ እንታይ ክንገብራ ኢሎም ጎይታ ሓቀምሽ እንታይ ክንገብራ? ቧዕ ዘምያ እወ ብሕጊ እስራኤል ክዝሙ ተረኽበ ብእምኒ ተጨፍጪፉ እዩ ዝመውት። ስለዚ እዛ ሰብ እዚኣ ከዓኒ ክዝሙ ረኺብናያ እሞኒ እንታይ ትብል ኢሎምሲ ክፍትንዎ መጺኦም። ካባኹም ሓጢኣት ዘይገበረ መጀመርታ እምኒ የውድቐላ ምስ በለሲ ኩሎም ሃዲሞም ኮይኖም። እንታይ ማለት እዩ? ኩሎም ምስኣ ዘምዮም እዮም ኣቐዲሞም። ኣመንዝራ ስለ ዝነበረት። ኣሜን ዶ? ጎይታ የሱስ ዓብዪ እዩ። ኣሜን። ካብ ጎይታ ዝሕባል ነገር የለን። እናጸሓፈ እኳ እዩ። ጽሕፍ ጽሕፍ ኣቢሉሲ እንዳጸሓፈስ ኣበይ ደኣ ኣለዉ ክሰስክ ተበላሲ ኩሎም የለውን። ኣነ ከዓኒ ኣይከሰክን እየ። እንታይ ወፂኺ? ሓራ ኮንኪ ኢኺ። ኣንታ ዓው ኢልካ ኣሜን ተበልካ እንታይ ኣለዎ? ኣነ እውን ኣይከሰክን እየ። እንታይ ኮንኪ ኢኺ? ሓራ ወፂኺ ኢኺ። ከሰስትኺ እንድሕር ሃዲሞምሲ ማካሻካስ ኩሉ ግዜ ዝኸስስ ዝነበረኩም ዶኒ ዝገብር እዩ። ኣምላኽ ምስክረይ፣ እንድሕር ሓደ ሰብ ዘማዊ ኮይኑ ብዝምው ሰብ ይደሊ። መን ዘምዩ እስከ? እወ፣ በቲ ኣሲ ዘምያ ነይራ ክስቶ ኢሉ ሽዑ ክኸስስ ዝመጽእ። እተ ካልእ እዩ፣ ሰረቓ ተሎ ከዓኒ ንሰረቓ እዩ ዝኸስስ። ጻድቕ ግን ክስን ሓጢኣትን እንተገብር ድኽውል ከዋሊ እዩ ዝኸውን፣ ሸፋኒ። ኣነ እስከ በል፣ ናይ ኣሕዋተይ ክፍኣት እስከ በል፣ ክሽፍን እየ። ስለዚ እዚ ፈሪሳዊ ሲ ተዛሪቡ፣ ተዛሪቡ። ምሕረት ግበረሉ ከይኮን ንብለሉ፣ ከምዚ ተጋዊ ስለ ዘይገበርካንሲ የመስግነካ ኣለኹ ኢሉ። ኦኬ፣ ጽቡቕ፣ ወዲእኻ ዶ ኢሉ፣ ወዲኡ። ሽዑ ናብቲ ሓደ ከዓ መጺኡ። ንዓይ ንሓጥእ ስለ ግበር መሃር እናበለሲ የዕንቱሲ ናብ ሰማይ ቋቋሕ ኣበለን ከምዚ ኢሉ ደኒኑ። ካብዚኦም ክልቲኦምሲ ምስ ኣምላኽ ተዓረቐስ መን እዩ? ጽድቅኻ ጽድቂ ፈሪሳዊ ከይኮን፣ ጽድቅኻ ጽድቂ ጸጋ ክኸውን ሎማዓንቲ ባርኸካ ኣለኹ። ኣንነት ኣይሰርሕን እያ ቤት ኣምላኽ። ንዓይሲ ንሓጥእሲ መሃረኒ። እንታይ ጌርካ ኢልካስ ኣነ ከምዚ ገይረ እየ፣ ኣነ ከምዚ ገይረ እየ፣ ኣነ ከም መዓት ባኬጅ ኣለዎ፣ መዓት ቀንጠመንጠ መሊኡ ኣሎ። እንታይ ኢሉ? ንዓይ ንሓጥእሲ መሓረኒ እንዳበለሲ ኣፍ ልቡ ይወቅዕ ነበረ ደኣ እምበር፣ ደፊሩሲ ንሰማይ እንታይ ገበረን? ኣይጠመተን። ንሰማይ ማለት ንኣምላኽሲ ከምዚ ኢሉ ክዛረብ ኣይከኣለን። ምኽንያቱ ሓጢኣቱ ከርእዮ ኣይከኣለን። ሽዓን ሽዓን ከማም ስለ ግን ቅንጥጥ ኢሉ ወፂኡ። ፕሬዝ ጋድ። ካብዚኦም ክልቲኦምሲ ኣየናዩ ምስ ኣምላኽ ዝተዓረቐ ዝብል ጽሑፍ ኣሎ ኣብ ካልእ። ልዕል ልዕል ዝብል ርእሱ የዋርድ፣ ትሕት ትሕት ዝብል ግን ልዕል ይብል። ኣሜን ዶ? ከፍታ ከፍታ ልዕል ልዕል ምስ ኣብ ማእኸልና ሎማዓንቲ ኣሎ። ኣምላኽ ምስክረይ፣ ሎማዓንቲ መንፈስ ኣምላኽሲ ገለ ነገር ክሰርሕ ከሎ ሪኣ ኣለኹ። ገለ ዝቁረጽ ኣምላኽ ሎማዓንቲ ክቆርጽ እዩ። ገለ ዝድርበይ ሎማዓንቲ ክድርቢ እዩ። ኣምላኽ ምስክረይ ክነግረኩም እየ። ኣሜን። ሎማዓንቲ ናይ ምሕረት መዓልቲ። በደልትና፣ ከሰስትና፣ ኣጨነቕትና ሎማዓንቲ ናይ ምሕረት ንግረሉ። ኣሜን። ኣብዚ ወዲና ክንከይድ፣ ኣሜን ዶ? ረጊጽካዮ ትኸይድ ነበርካ ሰብ ክትሓቑፎ ኢኻ ሎማዓንቲ። ኣንታ ኣሜን ዶ ክሰምዕ? ረጊጽካዮ ትኸይድ ነበርካ። እዚ እኮ ዝገበረኒ ኣብ ህይወተይ ፈጺመ ኣይርስዖን ኢልካ ሰብ ሎማዓንቲ መጺእካ ትሓቑፎ ኢኻ። እንታይ ደኣ ኾንካ ሓቂፋ ትብለካ፣ ኣነ ተጋዊ እየ። ከም ተጋዊ ኣነ ከምኡ እየ። ስለዚ ኣምላኸይ ምሕረት ገይርለይ ንዓይ። ንዓኻ ኸኣ የፍቅረካ እየ። ኣምላኽ ምስክረይ፣ ፍቕሪ ከምኡ ድዩ ክብለካ? እወ ከምኡ እዩ ፍቕሪ፣ ኣነ ኸኣ የፍቅረካ ኣለኹ ክብል ብዙሓት ሰባት። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ምኽንያቱ ፍቕሪ ከምኡ እዩ ዝገብር። ንስሐ እንድሕር ደኣ ብዙሕ ተሓዲግልካስ ብዙሕ ኢኻ ተፍቅር። ከምኡ እዩ ሓቀይ ዶ? ስምዖን ኢልዎ፣ ብዙሕ ደፍቀረስ ብዙሕ ተሓደገሉሲ ብዙሕ እዩ እንታይ ዝገብር? ዘፍቅር። ጸላኢ የብሉን። ኣነ እስከ በል፣ ጸላኢ የብለይን። ጸላኢ እስከ በል፣ ናይ ሲኦል ሓይልታት ጥራሕ እዮም። እወ፣ ሕማቕ ዝገብሩኻ ብዙሓት እዮም። ሕማቕ ዝገብሩኻ ብዙሓት እዮም። ሕማቕ ክንዲ ዝገበሩኻ ከዓኒ ፍቕሪ ኣምላኽ ኣብኻ ይበዝሕ። ትፈልጥ ዲኻ? ሕማቕ ገይሮምኻሲ፣ ኣነ እኮ ሕማቕ እኮ ሓሊፈ ይጭነቕ ኣለኹ፣ እናውፃ ኣለኹ። እግዚኣብሔር ከዓኒ ሕማቕ ስለ ዝፀርካ፣ ሕማቕ ፂርካ ትኸይድ ስለ ዘለኻ ፍቕረይ ኣባኻ ብዙሕ ይብለካ። ውይ! ኣምላኽ ምስክረይ፣ ሎማዓንቲ፣ ሎማዓንቲ ኣይፈልጥን እየ። ሎማዓንቲ ሲ ናይ ሓጎስ መዓልትኻ እዩ። ሎማዓንቲ ናይ ደስታ መዓልትኻ እዩ። ቢኮዝ ሓደ ነገር ክቕንጠጥ ከሎ ሪአ ኣለኹ። ሓደ ነገር ክለዓል ከሎ ሪአ ኣለኹ። ሓደ ነገር ክኸይድ ከሎ ሪአ ኣለኹ። ሓደ ነገር ሲ ክለዓል ከሎ። ካብዚኦም ክልቲኦም ሲ መን እዩ ምስ ኣምላኽ ተዓሪቑ ኢሉ? መን እዩ ተዓሪቑ ስንገሩኒ ኢሎም። ብዓይኒ ሰብ ኮነ ተጋዊ እቲ ፈሪሳዊ ኮነ እንታይ ይብሎ ኣሎ? ኣብ ሰሙን ክልተ ግዜ ተገብር? መዓስ መዓስን? መዓስን መዓስን? ዓርብን ረቡዕን። ሓቀይ? ዓርብን ረቡዕን ምሽ ሓቀይ? ዓርብን ረቡዕን ዝተገብረ ይጸውም። ዕሽረይ ካኒ ፈጺመ። ማሕበር ኣምላኽ። ማሕበር ኣምላኽ ንሓደ እሙንነት መግለጺ ዕሽርን መዋእን ኣብ ግዜ ዝህብ እዩ። ወላ ጴንተኮስታል ይብለካ ኣለኹ። ዕሽር ሓቂ እዩ፣ ልክዕ እኮ። ግን በየናይ ስፕሪት ይቕምሎ ዘሎ? እቲ ስፕሪት እኮ እዩ። ስፕሪት ሲ ንመን ክኸስስ ዝደሊ ምስልኩም? ነተጋዊ። ነተጋዊ ክኸሶ ዝደሊ እኮ እዩ። ኢሉ ኢሉ ሽዑ እንታይ ኢሉ? ከምዚ ተጋዊ ስለ ዘይገበርካ ንዓይ የመስግነካ ኣለኹ። ናይ መወዳእታ ክሱስ ዝለዓለ ሲ ነዚ ተጋዊ ምጽላም እያ ነይራ። ማሻካ ቶራካ ኣፕሮሶቪና ማክራስ ሊታና ሻካ ቶሮቪያ ኣፎያስ። ወንጌል ኣምላኽ ሎማዓንቲ ብሓይሊ ክስበኽ እዩ። ፈጺመ መንግስቲ ኣምላኽ ኣይትዕገትን እያ ሎማዓንቲ። መንግስቲ ኣምላኽ ብሓይሊ ሓቀይ ይብል ነይራ። ሎማዓንቲ ብሓይሊ። መንግስቲ ኣምላኽ ከይትዕገት ዝገብራ እኮ ነግረካ ኣለኹ እኮ ሎማዓንቲ። መንግስቲ ኣምላኽ ከይሰፍሕ ዝገብራ ሲ ናትና ነገር እዩ። ናትና ነገር ሎማዓንቲ ንሕድራ ዓሪቕና ወዲና ሎማዓንቲ መንግስቲ ኣምላኽ ብሓይሊ ከይስበኽ ዝኽልክላ ሓይሊ የለን። ኣሜን ዶ? ኣብ ማቴዎስ ከምዚ ኣሎ። ከምኡ ኸዓ ሓቀ ኢሉ፣ ከምኡ ኸዓኒ ብርሃንኩም ሪኦም። ደስ እያ ትብል እዛ ቃል ኣምላኽ ኩሉ ግዜ ክዛረባ እየ። ከምኡ ኸዓኒ ብርሃንኩም ሪኦም ሲ ነቲ ኣብ ሰማይ ዘሎ ኣቦኹም ምእንታን ከመስግኖስ ብርሃንኩም ኣብ ቅድሚ ኣህዛብ። ሎማዓንቲ ወሊዐ ኣለኹ። ሎማዓንቲ ወሊዐ ኣለኹ። ማይ ጋድ። ማይ ሻካሮስ። ስለዚ እዚ ኢለ ኣጠቓልል ኣቢለ ከም ዝበልኩ ዓንተወይ ብዙሓት ሰባት የሱስ ክርስቶስ ኣብ ብሉይ ኪዳን እዩ ነይሩ፣ ኣብ ሓድሽ ኪዳን ኣይኮነን ነይሩ ኢሎም ስለ ዝምህሩ ኣይንካትዖም ኢና። ግን ኣብ ሓድሽ ኪዳን ንስሐ የድሊ ኣየድልይን ዝብል ሓሳብ ሕጂ ንእሽተይ ክርኢ። ኣብ ሓድሽ ኪዳን ኣብ ዘለናዮ ዘበን ንስሐስ የድሊ ድዩ ኣየድልን? Once saved forever ሓቀይ ዝበሃል? ሓንሳብ ምስ ደሓንካስ ንዘለኣለም ዝበሃል ነገር ሎማዓንቲ ዶ ክነብሎ ኢና? ካብ መዓልቲ ናብ መዓልቲ ዳድሓና ኢና ንኸይድ። ኣሜን ኣሜን ዶ? ኢለኩም እየ ዓንተ ወይ ኣነ እንድሕር ምህር ኣለኹ ነብዚኣ ኩሉ ሰብ ሰምዐኒ ኣሜን ከኣ ብለኒ። እንድሕር ዘይሰማምዓካ ኮይኑ ኣብ ደገ ወፂኻ እታ ኣሜን ዝበልክዋ እግዚኣብሔር ምሕረት ግበረለይ ትብል። ኣሜን ዶ? ወላ ንኸምኡ ከፍቅደልካ እየ። ወላ ንኸምኡስ ከፍቅደልካ እየ። ኣሜን። ኣብ ካልኣይ ቆሮንቶስ ምዕራፍ 7 ጥቕሲ 8 ንበለይ። ማሻካቶሪ ካላቦስ። ካልኣይ ቆሮንቶስ ምዕራፍ 7 ጥቕሲ 8። ስምዑ ካልኣይ እዚ። ቆሮንቶስ ምዕራፍ 7:8። ኦኬ። በታ ደብዳበይ ኣጉሂየኩም እንተኾንኩ እኳ ተጣዒሰ ክንሰይ ኣይጠዓስን እየ። እታ ደብዳበ እቲኣ ንግዜኡ ጥራይ እንተኾነ እኳ ከም ዘጉሄትኩም ርእየ ኣለኹ እሞ፣ ካባና ገለ ጉድኣት ምእንቲ ከይትረኽቡስ፣ ከም ፍቓድ ኣምላኽ ኢኹም ዝጉሄኹም። ንስሓ ስለ ዝጉሄኹም እምበር፣ ሕጂ ስለ ዝጉሄኹም ኣይኮንኩን ዝሕጎስ ዘለኹ። ቀጽል። ማለት ጓሂ ከም ፍቓድ ኣምላኽ ንምድሓን ክኸውን ዘይትጠዓሰሉ ንስሓ የምጽእ። ጓሂ ዓለም ግና ሞት እዩ ዘምጽእ። እንሆ እዚ ከም ፍቓድ ኣምላኽ ዝጎየኹሞ ክንደይ ጸዓት የምጽኣልኩም። ክንደይ ምምጽራይ፣ ክንደይ ምንጽርጻር፣ ክንደይ ፍርሃት፣ ክንደይ ናፍቖት፣ ክንደይ ቅንኣት፣ ክንደይ መግናሕቲ ዘየምጽኣልኩም። በዚ ነገር እዚ ብኹሉ ንጹሃት ምዃንኩም ርእስኹም ኣርእየኹም። ቀጽል፣ ቀጽል። እምበኣርሲ እንተጸሓፍኩልኩም እኳ እቲ ጸዓትኩም ስሌና ኣባኻትኩም ኣብ ቅድሚ ኣምላኽ ምእንቲ ክገሃድ እምበር፣ ስለ በዳሊ ወይ ስለ ተበዳሊ ኢለ ኣይኮንኩን ጸሓፍኩ። ኦኬ፣ ስለ በዳሊ፣ ወይ ስለ ተበዳሊ ኢለ ኣይኮንኩን ጽሕፍ ዘለኹ። እጸሓፍኩልኩም ደብዳበ እኳ ኣዝዩ ተሰሚዕኩም እንተኾነ፣ ንምንሳሕ ስለ ጠቕመኩም ግን ይሕጎስ ኣለኹ። ዓው ኢልካ ኣሜን በለኒ ሕጂ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ምክንያቱ ሓደ መንፈስ ሎማዓንቲ ኣብ ውሽጥና ክኣቱ። ኣሜን። ሃዋርያ ጳውሎስ ንሰብ ቆሮንቶስ ክዛረቦም ከሎሲ ደብዳቤሲ ሓያል እዩ ነይሩ። ኣበይ? ኣበየናይ? ኣብ ቀዳማይ ቆሮንቶስ እዩ። ኣለኻ ዶ? ኣብ ቀዳማይ ቆሮንቶስ ምዕራፍ 2 ክጽሕፈልኩም ከለኹሲ፣ ኣብ ምዕራፍ 5 ክጽሕፈልኩም ከለኹሲ ኣዝዩ ከቢድ ዝኾነ ጽሕፈት እየ ጽሒፈልኩም። እንታይ ጽሒፍሎም? ኣብ መንጎኹምሲ ሓደ ወዲ ሰብኣይ ኣዲኡ ይእቲ ከሎሲ ስቕ ኢልኩም ርኢኹሞ ጥራሕ ኣይኮነን። እንታይ ደኣኒ? ተሓጒስኩም፣ ተዓቢኹም፣ ተኣኒንኩም፣ ንዑሲ ኣይተቃወምኩሞን። ከም ኖርማል ርኢኹሞ። ሰብኣይ ኣዲኡ ዳኣተወ ከሎ ማእኸልኩም። Are you hear me? ሃዋርያ ጳውሎስ ኣብ ሓድሽ ኪዳን ምልክት ናይ ሃዋርያ ቀዳማይ ድእመነሉ ብዙሕ ግዜ ሰበካሉ ሰብኣይ ከምኡ ኢሉ ይዛረብ ኣሎ ኣብ ሓድሽ ኪዳን። ኣብ ማእኸልኩም ሲ ሓጢኣት እናሃለወ፣ ሓጢኣት ብሓጢኣት ኣማንሲ ኣብ ማእኸልኩም ሰብኣይ ኣዲኡ ዝእተወ እናሃለወ ሲ ንዑስ ኣይተዛረብኩሞን። ከም ሓደ ጽቡቕ፣ ከም ሓደ ሰናይ፣ ከም ሓደ ኣገዳሲ ነገር ጌርኩም ሲ ተዓቢኹም። ኣነ ግን ምሳኹም የለኹም። መንፈሰይ ግን ምሳኹም ኮይነ ሲ ነቲ ሰብ ይፈርዶ ኣለኹ። ስግኡ ንጥፍኣት፣ መንፈሱ ግን ንምድሓን ክኸውን ኢልዎም። ሽዑ እንታይ ኢሎሞ? ሃዋርያ ጳውሎስ ንመን ኢኻ ትዋራዘየሉ? ንመን ኢኻ ትዋራዘየሉ? ሃዋርያ ጳውሎስ መልሲ መሊሶምሉ እዮም። ሽዑ እንታይ ኢልዎም? ተን ጸሓፍኮን ደብዳቤ እኳ ተጓያኹም ሲ ግን ንምንሳሕ ስለ ዘምጸኩም ይሕጎስ ኣለኹ። ኣሜን ዶ? ምኽንያቱ እቲ ደብዳቤ ንምንስሓ እምበር ንምጥፋእ ኣይኮነን ነይሩ። ስለዚ እቲ ሓጢኣት ዝበሃል ነገር ምስ ነገሮም፣ ነቲ ሓጢኣት ፒክ ኣውት ገይሮም፣ እንታይ ገይሮም? ኣብ ቅድሚ ኣምላኽ ወዲቖም። ስለዚ ከምኡ ኢለ ብምዝራበይ ሲ ናብ ምንስሓ ስለ ዘምጸኩም ሲ በጽሑፈይ ኣይጠዓስን እየ። ኣሜን። ሎማዓንቲ ብስብከተይ ኣይጠዓስን እየ። ሎማዓንቲ ብትምህርተይ ኣይጠዓስን እየ። ምኽንያቱ ክንሳሕ ኢና ኣብ ቅድሚ ኣምላኽ። ኣብ ቅድሚ ኣምላኽ ክንወድቕ ኢና፣ ኣምላኽ ክሰርሕ። ምኽንያቱ ከምዚ እናሃለወኩም ከሎሲ ትዕበዩ ኣለኹም። ሰብ ቆሮንጦስ ሓያላት ኢና፣ ሰብ ቆሮንጦስ ጀጋኑ ኢና፣ ንሕና ፍሉያት ኢና ትብሉ ኣለኹም። ግን ኣብ ማእኸልኩም ሲ ጸገም ኣሎ። ኣብ ማእኸልኩም ሰብኣይ ኣዲኡ ዝእተወ ወዲ ኣሎ። ኣይተቃወምኩሞን፣ ከም ሓደ ጽድቂ ቆጺርኩሞ ኣለኹም። ቆሮንጦስ ማለት ስጋዊት ማሕበር እያ። ኣብ 11 ተመጺኻ፣ ኣብቲ 11 ምዕራፍ ተመጺኻ፣ ቀዲሙ መጺ ሓደ ነቲ ዋይን ግጥሞ፣ ነቲ ቅጫ በልዖ። ኣብ ቤትኩም ትበልዑሉ እንጀራ የለን ይብሎም ጳውሎስ። ስለዚ እዚኦም ክንስሑ ተኾይኖም ቅኑዕ ዝኾነ ቃል ኣምላኽ ክስብኾም ደለዎ። ሽዑ ምስ ሰበኸሎም እንታይ ኢሎም? ተነሲሕና፣ ሃዋርያ ጳውሎስ፣ በቲ ቃልካሲ ንኣምላኽ ፈሊጥናዮ። ፕሬዝ ጋድ። ትሕጎስ ዶ? እወ፣ 9ን 11 ንረኣዮ። በቲ ቃለይሲ ከቢድኩም እኳ እንተኾነ እቲ ቃለይሲ፣ ግን ንምንሳሕ ስለ ጠቕመኩምሲ ምጽሓፈይሲ ኣይጠዓሰንን እዩ። ስቕ ኢለ ኣይሓልፎን እየ። ከምዚ እናረኣኹ ስቕ ኢለ ኣይሓልፍን እየ። ክዛረብ እየ፣ ክምጉት እየ፣ ከረድአኩም እየ፣ ክመልሰኩም እየ። ኣምላክ ኣብ ምሳኹም ክዕረቕ እዩ። እውይ! ሎማዓንቲ ኣብ ማእኸልና ዘሎ ክፉእ ነገር ክለዓል እዩ። ኣምላኽ ምስክረይ፣ ኣታ መን እዩ ዝሕግዘኒ ትብል ሰብ፣ መን እዩ ዝረድአኒ ዝብል ሰብ፣ መን እዩ ሎማዓንቲ ካብዚ ጉዳይ ዘውፀኒ ትብል ሰብ፣ እግዚኣብሄር ሎማዓንቲ ኣብዚ ጉባኤ እዚ ኣላ። ቃል ኣምላኽ ክስበኽ ከሎ ሲ ነገረካ እየ። እግዚኣብሄር ሲ ነቲ ሰብኮ ዘሎ ቃል ኣምላኽ ሲ ምእንታን ክገብር መላእኽቲ እዩ ዝልእኽ። ኣሜን ዶ? ነቲ ጎንኻ ዘሎ ከም በዚ እስከ በሎ፣ ሎማዓንቲ እስከ በሎ፣ መዓልትኻ እዩ እስከ በሎ፣ ክትወጽእ ኢኻ እስከ በሎ፣ ብሓይልኻ እስከ በሎ፣ ኣይትወጽእን ኢኻ። ትወጽእ ግን እግዚኣብሄር ድኻምካ ርእዩ መልኣኹ ስለ ዝለኣኸ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ኣለኻ ዲኻ? ሎሚ ኣነ ተፈዊሰ ዝብል ሰብ ከጣቕ እዩ። ዝሕጉስ ነገር፣ ኣካሻካት፣ ያላላካታካያ። ዝሕጉስ ነገር፣ ብስራት፣ ብስራት፣ ኣሜን። ዝሕጉስ ነገር፣ ዝሕጉስ ነገር፣ የሱስ ክርስቶስ ኣብ የማን ኣምላኽ እዩ ዘሎ። ኣበይ ኣሎ? መን? ዓው ኢልካ። የሱስ እስከ በል። ኣብ የማን ኣምላኽ ኣሎ። የማን ኣምላኽ እስከ በል። ናይ ስልጣን ምልክት እዩ። ሓቀይ ድየ? ነፍስሄርሲ ኣብ የማናይ ፍርቂ ሽመተይ ክበኪ እየ፣ ኣብ የማናይ ኮፍ ከብለኪ እየ ዝብል ቃል ኣሎ። የማናይ ማለት ናይ ስልጣን ምልክት እዩ። የሱስ ክርስቶስ ኣብ የማን ኣምላኽ ኮይኑ ኮፍ ኢሉ ኣሎ። ኣሜን። ደው ኢሉ ኣሎ። ኮፍ ኢሉ ብሎ ቃል ኣብ ግራ ደው ኢሉ ኣሎ። ኣብቲ ኩሎ ደው ይብል፣ ኣብቲ ኣስቸኳይ ነገር። ኣብቲ ኖርማል ኮፍ ኢሉ ዝብል። ሓሳብ ደው ይብል፣ ሓቀይ? እስጢፋኖስ ደው ኢሉ ስሪኦ ኣለኹ ኢሉ፣ ሓቀይ ኢሉ? ኣሜን ዶ? ሰምዓኒ ኣለኻ ምሽ? ስምዓኒ፣ የሱስ ክርስቶስ ጎይታ እዩ። ምክንያቱ ሎማዓንቲ ገለ ነገር እንዲ ክኸውን፣ ክኸውን ሎማዓንቲ። ምክንያቱ ሲ፣ እብለካ ኣለኹ እኮ፣ ሎማዓንቲ ካብ ኣሜሪካ ተደዊሉ ሓውኻ ሲ 1000 ዶላር ሰይደልካ ኣለኹ እብለካ ከሎ፣ ኣይ፣ ያ፣ ያ፣ ምሽ ይብል? ኣጆኺ፣ ሰዶ እዩ፣ ክመጽእ እዩ። ያ፣ ያ፣ ምሽ ይብል? ሎማዓንቲ ካብ ሰማይ ካብ ኣርያም ንዓኻ ዝኾን ፈውሲ መጺኡ ኣሎ። ከመይ ትብል እስከ ርእየኒ? ኣይ፣ ያ፣ ያ። ሓንቲ መዓልቲ ኣረዲእኩም ነይረ ምሽ? ኣረዲእኩም ነይረ። ክደግማ ዶ? ኣረዲእኩም ነይረ። ንዓ ናይ ኣምላኽ ሰብ። እቶም ናይ ዓንተወይ ንዕመ፣ ንዕመ፣ ናይ ዓንተወይ። እቶም ናይ ዓንተወይ። ስምዑኒ እዚኣ፣ ኣረ። ስምዑኒ እሞኒ ሓደ ነገር ከረድአኩም እየ፣ ኣሜን። ከረድአኩም ስለ ዘለኒ። ኣብዚ ኣሎ ሰብ። ኢለኩም ነይረ፣ ክደግማ እየ። ምንታን ክርደአና ጽቡቅ ገይሩ። ናብኡ ጠምት፣ ናብኡ፣ ናብ ሓፋሽ። ነዚ ፍርዝን በሰ ዝኾነ ኣብዚ ክንገብሮ ኢና። ኦኬ። ኦኬ። ሕጂ ሆሊ ስፒሪት ኣሎ፣ ምሽ ሓቀይ እዚ? መንፈስ ቅዱስ ድሕሪ ጎይታ ሲ እንታይ ኢሉ ኣብ ወንጌል ዮሃንስ ምዕራፍ 14? እንታይ ኢሉ ቃል ኣምላኽ? ኣነ ምስ ከድኩ ሲ መጸናንዒ እንታይ ገብረልኩም እየ? ሰደልኩም እየ። መጸናንዒ እዚ እንታይ ገብረና? ከይንደክም ይሕግዘና፣ ከይንሓጥእ ይምዕደና፣ የልብመና። ሓቀይ ድየ? እዚ ክራይስት እዩ። እዚ ኸኣ ኣቦ እዩ። የማንካ ድዚ? ሕጂ ደሓን፣ እዚ ኣቦ እዩ። እዚ ኸኣ ክርስቶስ እዩ። እዚ ኣበይ ደሎ? ዓው ኢልካ ኣጆኻ። ስምዓኒ፣ ከምኡ ሎማዓንቲ ክትጅምር ኢኻ። ኣሜን። እዚ ኣበይ ኣሎ? ኣብ የማን ኣሎ። እዚ ኸ ኣበይ ደሎ? እዚ ኸ ኣበይ ደሎ? ኣበይ ዘሎ? ኣበይ ዘሎ? ኖ፣ ኣበይ ዘሎ? ምሳና እዩ ዘሎ። ሓቀይ ምሳና ተዋሂብና እዚ። እዚ ተዋሂብና እዩ። እዚ ኣብ የማን ኣሎ። እዚ ኸዓ ኣቦ እዩ። ሕጂ እዚ መጽእ ናብዚኣ ማለት እዩ። ድን ንብል እሞ እንታይ ኾንኪ እስከ በላ? እንታይ ኾንኪ ክብለኪ ኣሎ? ኣነ ጸገም ኣለኒ እስከ በልዮ። ሽግር ኣለኪ? ወዲእኺ ኣለኺ? እወ፣ መጺኡ ኣሎ ሕጂ እዚ። ናብ መን መጽእ ሽዑ እዚ? ናብ መን መጽእ? ናብ ኣቦ። ሓንቲ ናይ ኣምላኽ ሰብ ሰምሃር ትበሃል ጸገም ገይራ ኣላ። ስለዚ ጓልካ ድያ ብሎ። እዚ ኸዓ ይኸፍት። ሕጂ ኣብዚ ፍርዲ ደሎ፣ ኣብዚ ፍርዲ ደሎ። ኣቦ ፍርዲ እዩ። እዚ ኸዓ ምሕረት እዩ። ሕጂ ኣቦ ብየሱስ ዝርእየና ንዓና። ብየሱስ ዝርእየና፣ ምሽ ሓቀይ? ሕጂ እቲ ቁጥዐ ኣብዚ ዝውዳእ። ኣንታ ኣለኻ ዲኻ? ቁጥዐ ኣበይ ይውዳእ? ኣብዚ ዝውዳእ ቁጥዐ። ቁጥዐ ኣቦስ ኣብዚ ዝውዳእ። ሽዑ እንታይ ይብል? ሰምሃር ኣላ ድያ? ከም እስከ በል፣ ጓለይ እያ እስከ በሎ። እንታይ ይብል ኣሎ? ጓለይ እያ። እሳስ ጓለይ እያ። እዚ ሰምሃር ትበሃል ኢሉ ኣምፂሎም። እዚ ኸዓ እንታይ ኢሎ? ጓለይ እያ። እሞ ምሕረት ግበረላ። እሞ መሓራ። ትፍትሕ። ኣሜን ዶ? ከምኡ እዩ እቲ ቃል ኣምላኽ። ወዲ ኣለኹ ተባርኩም። ኣሜን ዶ? ላይክ ሂዝ በቃ፣ ከማይ እያ። መንፈስ ቅዱስ ምሳና ኮይኑ ኣብ ድኻምና ተገብር። ነቦ ኮይኑ ሮሜ ክፈትለ 8 ናይ ኣምላኽ ሰብ። ቃል ኣምላኽ ጌርና ነሱ እኔና። ኣነ ካብ ርእሰይ ኣይኮንኩን እብለካ ኣለኹ። ቃል ኣምላኽ ሲ ከምኡ እዩ ዝምህር። ሓንሳብ እስከ ጣቃዕ ንእግዚኣብሔር ክብሪ ንኣምላኽ። ደስ ኣይብለካ ናይ እግዚኣብሔር ነገር? ዝዓደገካ። እስከ ምበለይ ናይ ኣምላኽ ሰብ 8:34። 8 ሮሜ። 8:34። ኣምላኽ ኮይኑሲ ስሌና ዝልምን ዘሎ መን እዩ? ክርስቶስ። ኣንታ ኣሜን ዶ? You know, Holy Spirit ብቕጽበት ዓይን ትበሃል፣ ብቕጽበት ዓይን ናትካ ጉዳይ ንየሱስ ይነግሮ። የሱስ ከኣ መዝገቡ ርእዩ ኣቢሉ ወደይ ጓለይ ይብለካ። ነቦ ኮይና ቁጥዓኻ ደው ኣብሉ ይብሎ፣ ምክንያቱ is my son። ኣሜን ዶ? ሃሌሉያ። Praise God። መወዳእታ ከይደ። ኣብ መወዳእታ ቀዳማይ ወንጌል ዮሃንስ፣ ቀዳማይ ወንጌል ዮሃንስ 5 እስካብ 10 ዘሎ። ትሰርሕ ኣላ ድያ ናይ ኣምላኽ ሰብ? ኩሉ ጠፊኡ ወዲ እዩ። ወንጌል ዮሃንስ ምዕራፍ 1 ጥቕሲ 5 እስካብ 10። ጨልመ፣ ጨልመ። ሕራይ። ብዘይ ክውዴ። ቀዳማይ ዮሃንስ ምዕራፍ 5። ቀዳማይ ዮሃንስ ምዕራፍ 5። ኖ፣ ኖ፣ ቀዳማይ ዮሃንስ ምዕራፍ 1 ካብ 5። ኦኬ፣ ቀዳማይ ሶሪ። ዮሃንስ ምዕራፍ 1 ካብ 5። እግዚኣብሔር ብርሃን ምዃኑን ኣብኡ ኸዓ ሓንቲ እኳ ጸልማት ከም ዘየልቦን፣ እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘለና መልእኽቲ እዚኣ እያ። ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ፣ ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብራ ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመጻና እውን ከንጽሃና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ሓሳዊ ንገብሮ፣ ቃሉ እውን ኣባና የለን። የሎን። እሱ እንታይ ብርሃን እዩ። ኣብ ብርሃን ከ እንታይ የለን? ጸልማት የለን። ብርሃን መን እዩ? ክርስቶስ እዩ። ጸልማት ከ መን እዩ? ሰይጣን እዩ። ስለዚ ጸልማት የሱስ ክርስቶስ ብርሃን እዩ። ኣና ብርሃን ኢና። ብርሃንና ከጸልሞ ዝመጽእ ሓይሊ ተመጺሲ ምስ ጸልመተ ቀጥታ ደም የሱስ መጺሲ ይሓጽበና። እቲ ኣብ መስቀል ዝፈሰሰ ደም፣ ካብ ኢዱ ዝፈሰሰ ደም፣ ካብ እግሩ ዝፈሰሰ ደም፣ ካብ ጎኑ ዝፈሰሰ ደም ሲ እንታይ ገብረና? ዳይሬክት ሓጺቡ ሲ፣ ብርሃን ይገብረና። ደም ዲበላን ኣርሑን ተነጺጉ ንምንጻህ ዝጠቅም ካብ ኮነሲ፣ ደም የሱስ ክርስቶስ ግና ካብ ዘሎ ሓጢኣትና ክንደየናይ ዘየንጽሀና ዝብል ኣብ ዕብራውያን ኣሎ። ደም የሱስ የንጽሀና። ስለዚ ኣይሓጠኹን፣ ሓጢኣት ኣይገበርኩን እንተበልካሲ ትሕስው ኣለኻ፣ ሓቂ እውን ኣባኻ የለን ይብል ኣሎ። ሎሚ ኣይንሕሱን ኢና፣ ኣሜን። ኣይንሕሱን ኢና። ዝገበርናዮ ንኣምላክ ክንነግሮ ኢና። ኣቦኻ ብደሙ ገይሩ ክሓጽበና እዩ። ንሕና ብርሃን ኢና፣ ኣሜን። እንታይ ኢሉ ቃል ኣምላኽሲ ኣብ ከረን ዘላ ከተማሲ፣ ዓው ኢልካ እስከ። ኣበይ ዘላ? ኣነ እኮ ዝገርመኒ እኮ ናትካ እሱ እኮ እዩ። እስኻ እኮ ኣብ ከረን ኢኻ ዘለኻ። ቦታኻ ከረን እኮ እዩ። ኣለኻ ዶ? ኣበይ ቦታኻ እስኻ? ኣበይ ቦታኻ? ኣበይ ቦታኺ? ኣበይ ቦታኻ? ኣብ ከረን ዘላ ከተማስ ክትክወል ኣይከኣላን እዩ ማለትሲ እስኻ እትገብሮ ኩሉሲ ንጹር እዩ። ግሉጽ እዩ። ክትክወልሲ ኣይትኽእልን ኢኻ። ስለዚ እትገብሮ ነገር ኩሉ እንድሕር ተገሊጹ ኮይኑ፣ ኣይሓጠኹ እንተበልካሲ ንቓሉሲ ሓሳዊ ትገብሮ ኣለኻ። ዝእመን እሞ ዝናዘዝ እሞ ኸዓ ዝሓድጎሲ ካብ እግዚኣብሔር ምሕረት ረክብ። ዝገድፎ፣ እቲ ናይ ዝገድፎ፣ ከምቲ ናይ ትወዲ ዝረኣናዮ፣ ዝናዘዝ እሞ ዝሓድጎ፣ ዝገድፎሲ ካብ ኣምላኽ እንታይ ይረክብ? ምሕረት ይረክብ። ደም የሱስ ክርስቶስ ካብ ዘሎ ሓጢኣትና የንጽሀና። እቲ ኣብ መስቀል ዝፈሰሰ ደም፣ ኣብ ቀራንዮ ዝፈሰሰ ደም፣ ንሓጢኣትና ብምሉእ ከንጽሆሲ ጻድቕ እዩ። ባያይካ ሳኪላ ዲላ ቫታራካቶ ሪቫናሞስ ኢሳካታ ሳካስ። ዮሃንስ ከምኡ ኢልዎ፣ እንሆ ገንሸል እንታይ? ገንሸል እንታይ? ገንሸል እንታይ? ገንሸል ኣምላኽ ሓጢኣት ዓለም ዘርሕቕ ማለት ዝሕረድ ገንሸል ማለት እዩ። ደምካ ኣፍሲስካሲ ብዘሎ ኣህዛብ እንታይ ገበርካ? ሓራ ኣውጻእካ ዲኻ ኢሉ? ደም የሱስ ክርስቶስ ሓራ የውጽእ። ስለዚ ኣብ ሓድሽ ኪዳን ዘለና ኣመንቲ ኣይንሓጥን ኢና፣ ሓጢኣት ኣባና ኣይሰርሕን እንተኢልና፣ ዮሃንስ ይሰርሕ እዩ ክብለና እዩ። ግን ክሰርሕ ከሎ ምእንታን ከይሰርሕስ ግን ኣብ መስቀል ዝፈሰሰ ደም ኣለካ እሞ ብኡ ኢልካ ንጻህ እዩ ዝብለካ። ኣሜን ዶ? ሓጢኣት ኣይገዝአናን እዩ። ፈጺሙ ከዓ ኣይመልከናን እዩ። ኣባና ከዓ ስልጣን የብሉን። ተመጸ ከዓ ክንሰጎ ኢና። እንተ ደየበ ግን ከነውርዶ ኢና። ኣሜን ዶ? ኣብ ቅድሚ ኣምላኽ ኢድና ዘርጊሕና ንኣምላኽ ንስሐ እንዳሓተትና ኣብ ቅድሚ ኣምላኽ ቀሪብና ኣምላክ ከዓ ዘመንና ክባርኽ። ኣሜን። ሓፍ ኢልና ንጽሊ ኢና። ሻካታ ሪቫ ባቦሶ ራካንታ ሲክላቦሶ ሪቫና ማሳ ትራርያ ኢቫናሞስ። ክብሪ ንኣምላኽ ይኹን። እንዳጸለና ከለና ሎማዓንቲ ኣብ ቅድሚ ኣምላኽ ንዋረድ ኢና። ኣሜን። ደም የሱስ ክርስቶስ ናዝራዊ ካብ ዘሎ ሓጢኣትና ከንጽሀና እሙንን ጻድቕን እዩ። ክብሪ ንኣምላኽ ይኹን። ሓጢኣት ኣይገበርኩን እንተበልካ ትሕስው ኣለኻ፣ ሓቂ እውን ኣባኻ የላን ኢሉ ቃል ኣምላኽ። ብኸናፍርና፣ ብሓሳብና፣ ብንገብሮ፣ ብንኸዶ ኣምላኽ ፈጺሙ ክጉሂ የብሉን። ኣምላኽ ኣብ ዘጽባሕ ባና ክሕጎስ ጥራሕ እዩ ዘለዎ። ኣንታ ንኣምላኽ ክትሕጉስ ትደሊ፣ ንኣምላኽ ባህ ከተብል ትደሊ ሰብ፣ ብዕዮኻ ኣይኮነን ንኣምላኽ ባህ ዝብሎ። ብጉልበትካ ባህ የብሎን እዩ። ዝኾነ ሰብ ክዓዪ ይኽእል እዩ። ዝኾነ ሰብ ክፍውስ ይኽእል እዩ። ዝኾነ ሰብ ከናግፍ ይኽእል እዩ። ዝኾነ ሰብ ክንበ ይኽእል እዩ። ኣምላኽ ግን ስቡር ልቢ፣ ንዕኡ ዝኸውን ቆጥቋጥ መንፈስ ይደሊ። ስለዚ ሎማዓንቲ ልብና ንኣምላክ ክንበይና። ኣሜን። ውሽጠይ ፈትሽ፣ ልበይ እውን መርምር። ኣብ ቅድሜኻ ክመላለስ ከለኹስ ብዓይንኻ ርኣየኒ ንብለና። ኣሜን። ማካስ ታካስ። በቃ ንኣምላኽ ሎማዓንቲ፣ ምስ ኣምላኽ ሎማዓንቲ ክንውዲ ኢና። ኣሜን። ጉዳይና ሎማዓንቲ ክንውዲ ኢና ምስ እግዚኣብሔር። ጉዳይና ምስ ኣምላኽ ሎማዓንቲ ክንውዲ ኢና። ነገርና ሎማዓንቲ ምስ ኣምላኽ ክንውዲ ኢና። ሎማዓንቲ መዓልትና ክብሪ ንኣምላኽ ይኹን። እዚ መዓልቲ ዝሃበና እግዚኣብሔር እዩ። እግዚኣብሔር ኣምላኽ ከም ዳዊት በቃ ከማኻ ኣብ ቅድሜኻ ቀርብ ኣለኹ። ከም ዳዊት ንስሕ ኣለኹ። ማራካስ ክንስሕ ኣይነብር ኢና። ክንስሕ ኣይነብር ኢና። ማራካቶ ሮቪ ክላቦስ ሺዲቫና ማክላቦ ደቦ ሪቫ ባባባባባ ያላ ካራስ ሪቫና ማሳካታ ሪቫና ማንቶሶ ቪያላቦሽ ሪቫና ማካታስ። ቅብኣት ምጻእ ሎማዓንቲ፣ ጸጋ ምጻእ ሎማዓንቲ፣ ሓይሊ ኣምላኽ ሎማዓንቲ ምጻእ። ድሕሪ ዕርቂ ዝመጽእ እሱ እዩ። ድሕሪ ዕርቂ ዝመጽእ፣ ድሕሪ ምዕራይ ዝመጽእ፣ ድሕሪ ነገራት ምዕራይ ዝመጽእ ናይ እግዚኣብሔር ቅብኣት እዩ። ማሮኮቶ ሪቫ ፓፓ ክላዲያላቦሶ ሪቫና ማንታ ሪቫና ማና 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 ሞስ። ሓደ ግዜ ጴጥሮስ ከምኡ ኢሉ፣ ንሓወይሲ ክንደይ ግዜ ምሕረት ገብረሉ ኢልዎ? ሸውዓተ ግዜ 70 ዶ ኢልዎ? ሸውዓተ ግዜ 70 ኢልዎ። ሸውዓተ ግዜ፣ ኖ፣ ኖ፣ ሸውዓተ ግዜ ኣይኮነን። ሸውዓተ ግዜ 70። 490 ገለ ማለት እዩ። ሽዑ ኢልዎ፣ እስኻ ላካትያስ ጴጥሮስ ኢኻ ኢልዎ። ዓንዲ ናይዚ ቤት ኢኻ ኢልዎ። ክብሪ ንኣምላኽ ይኹን። ሎማዓንቲ እግዚኣብሔር ብኸምኡ ክጽውዓና፣ ብኸምኡ ክጽውዓና፣ ብቕባትና ክጽውዓና፣ ብሓይልና ክጽውዓና ምእንታን። ሎኮቶሪ ባባሳካስ ናይ ምሕረት ልቢ ክህልወና ኣለዎ። ናይ ምሕረት ልቢ፣ ፎርጊቭነስ ሄርት፣ ምሕረት ዝገብር ልቢ፣ በቃ ንኹሉ ሰብ ዝምሕር ልቢ፣ ንኹሉ ሰብ ይቕረ ዝብል ልቢ። ላባንታስ ንጹሃት ልቢ ንኣምላክ ርእዮሞ፣ ጽሩያት ልቢ ንኣምላክ ርእዮሞ እዩ። መንግስቲ ኣምላኽና ኢሉ። ሞሮኮቶሪ ባባባ ለበደለደደ ኦራ ኢየሱስ፣ ኢየሱስ ማባባባ ማራካታ ላቦሶሪ ባላባ ክላቦ ዴላቦንቶሪ ባና ሞስታ ሺዲዲዲዲዲዲዲዲዲ ማራ ኮንቶ ሶክሮቦ ሪቫና ማሳል ትራቦሬ ሚ ኮንትሮቦሶ ሪ ባባ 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 ባባ። ናይ እግዚኣብሔር ሓይሊ ሎማዓንቲ እተው። ንብዙሓት ሰባት ሎማዓንቲ ንምምላስ፣ ንብዙሓት ሰባት ሎማዓንቲ ንምጽንናዕ፣ ሎማዓንቲ ኣብ ልዕሌኻ ዘሎ ቅብኣት፣ ኣብ ልዕሌኻ ዘሎ ጸጋ ንብዙሓት ሰባት ክመልስ። ማእሰር ሞት ዝኸቦም ሎማዓንቲ ብኣኻ ክፍትሑ። ማሻ ቶሮ ኮቶሪ ባባ ባሳ። ስድራኻ ዓሌትካ ብኣኻ ሎማዓንቲ ክድሕኑ። ናይ ምድሓን ኣዋጅ ሎማዓንቲ ኣብ ኣፍካ ክመጽእ። ኣታ ናይ ኣምላኽ ሰብ፣ ኣምላኽ ምሳኻ ኣሎ፣ ናትካ ሎማዓንቲ ክጽዋዕ። ናይ እግዚኣብሔር ሓይሊ ሎማዓንቲ ተቐበል። ናይ እግዚኣብሔር ሓዊ ሎማዓንቲ ተቐበል። ናይ እግዚኣብሔር ቅብኣት ሎማዓንቲ ተቐበል። ነቲ ቅብኣት ዝኸውን ልቢ ሎማዓንቲ ይምጻእ። በኢየሱስ። ማፓታ ካላቦሶ ሪባ ባባሳ፣ ሪባ ባባ ባባ። ናይ እግዚኣብሔር ሓዊ እናወረደ ሎማዓንቲ። ናይ እግዚኣብሔር ክብሪ ሎማዓንቲ ክወርድ እዩ። ምኽንያቱ ንጹህ ዝኾነ ኣየር፣ ኦፐን ኣየር፣ ፍሬሽ ኣየር ሎማዓንቲ። ንእግዚኣብሔር ዘኽብር ኣየር። ራታ ካሶሮ ቦታያ። ኢማና ማና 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 ቦሶ። ሪካላ ቦቶ ሪባ ባባ ባባ ባባ። ፎሮ ቦሶ ከለቦቶ ሪባ ናሞሶ። ሺዲ ባዳ ባዳ ሰረ ተተ ተተ። ኢካንታ ታከለቦቶ ሪባ ናማያ። ኦ ያላ ቦሶ ሪባ ባባ ባባ። ኢሳካታ ሶሮ ቦሺ። ኣራቦቶ ማካታ ታታታ። ኦሮታ ዲማ ናማና። ተቀበሎ ናይ እግዚኣብሔር ሓይሊ ሎማዓንቲ። ዲናሞስ። ነገራት ሎማዓንቲ ኣይገዘካን እዩ። ነገር ኣይገዘካን ሎማዓንቲ። ነገር ኣይገዘክን ሎማዓንቲ። ኩነታት ሎማዓንቲ ኣይገዘካን እዩ። ትሪኦ ነገር ሎማዓንቲ ኣይገዘካን እዩ። ሎማዓንቲ ከምቲ ኣምላኽ ዝፈቐዶ፣ ከምቲ ኣምላኽ ዝበሎ ጥራሕ ህይወትካ ዝኸውን። ሰናይ ዘበለ፣ ጽቡቕ ዘበለ፣ ካብቲ ምምላስ ጻዕረ ዘይብሉ፣ ኣቦ ዘለኣለም እዩ ዝምንጩ ጽሑፍ እዩ። ማፖስቶ ኮቶ ሪባ ባባ። ኣያና ማካታራርያ። ሪባ ባባ ባሳካታስ። ኦሮማይ ዝተባህለ ነገር፣ ኣብቂዑ ዝተባህለ ነገር፣ ሎማዓንቲ ከም ብሓድሽ ክመጽእ እዩ። ኣሜን ዶ? ምኽንያቱ ድሕሪ ክብረት ዝመጽእ እሱ እዩ። ድሕሪ ናይ እግዚኣብሔር ምምጻእ ዝመጽእ እሱ እዩ። በቃ ዝተባህለ፣ ኣብቂዑ ዝተባህለ፣ ተወዲኡ ዝተባህለ ነገር እግዚኣብሔር ሎማዓንቲ ከም ብሓድሽ ማካ ሶሮቦ፣ ኢያሳ ካቶሮቦ፣ ኢያና ማንታ ራቦቶ ሪባ ናማንቶ፣ ማራካሳ ካላቦሶ ሪባ ባባስ፣ ኢና ማካታ ራቦስ፣ ኢቦዶ በደበሶ ኮሮቦላ፣ ሪባ ናማና ማናሞስ፣ ሲዳ ዳ ዳ ዳ ዳ ዳ፣ ሞኮቶሮቦሶ ፒናሞስ፣ ሺዲባና ማሰጋስ፣ ሪፖኖሞስ። ዲዲዲ። ኦ፣ ሃሌሉያ። መን እዩ ክገብሮ ዝተባህለ ነገር ሎማዓንቲ ጎይታ ክገብሮ እዩ። መን እዩ ክገብሮ እዚ ነገር እዚ? መን እዩ ክብሎ እዚ ነገር እዚ? ሎማዓንቲ ጎይታ ይኽእሎ። ሎማዓንቲ ጎይታ ይገብሮ። ሎማዓንቲ ጎይታ ይፈትሖ። ሎማዓንቲ ጎይታ ይምልሶ። ማፖቶ ሮኮቶራ ባባባ ያላቦሳ። እረ ተከተላቦሶ ሪ ባባባ በካሽ። ሺዲባና ማሰከቦሶ ሪ ፓፓያ። ኦራ ባዳቦሳ። ዲናማካስ ናይ ብዙሓት ሰባት ንብዓት ክድረዝ እዩ ሎማዓንቲ። ናይ ብዙሓት ሰባት ንብዓት ምድራዝ ክኸውን እዩ። ናይ ብዙሓት ሰባት ንብዓት ሎማዓንቲ ምድራዝ ክኸውን እዩ። ሓዘን ሎማዓንቲ ክውዳእ እዩ። ሓዘን ሎማዓንቲ ክውዳእ እዩ። ሓዘን ሎማዓንቲ ክውዳእ እዩ። ብኽያት ሎማዓንቲ ክውዳእ እዩ። ሻካታ ካድያ። ሪባ ባባ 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 ካላቦቶ ሪባ ናማሳካ። እየነ መሰረ በተተተ። እየነ መሰለ በሸረበታ። ሞሮኮቶ ረበ በበ በበ። ፋየር፣ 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 ፋየር። ናይ እግዚኣብሔር ሓዊ ሸውዓተ ዕጽፊ ኣብዚ ጉባኤ ሎማዓንቲ ይውረድ። ናይ እግዚኣብሔር ሓዊ ሸውዓተ ዕጽፊ ሎማዓንቲ። ዝፍውስ ሓዊ፣ ዘራግፍ ሓዊ፣ ዘሳግር ሓዊ ሎማዓንቲ በጌታ በየሱስ ብምልኣት ኣብዚ ጉባኤ እዚ ሎማዓንቲ፣ ብምልኣት ሎማዓንቲ። ናይ እግዚኣብሔር ፋየር፣ እሳት፣ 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 እሳት በኢየሱስ። ማካቶ ሮቦሶኮ፣ ኢባባባባባ፣ ኦራባ ካሳካሮስ፣ ተቀበሉ ናይ እግዚኣብሔር ሓዊ። እናወረደ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ፋየር! ጂሰስ! ባካቶ ሮቦ ኮቶ ሪባ ባባባ፣ ኦራባ ካታራ ባታራስ፣ ሪባ ናሞሶ ኮሮስ፣ ሪባ ያ፣ ያ፣ ዮ፣ ሮ፣ ሮ፣ ቦ፣ ኢካታ፣ ራቦ፣ ቶሪ፣ ሪባና፣ ሞሶ፣ ኮሮ፣ ቦ፣ ቶሪ፣ ሪባና፣ ሞሶ፣ ሮ፣ ሞሶ፣ ካራ፣ ቦ፣ ቺዳ፣ ባላ፣ ባላ፣ ቦስ፣ ሪባና፣ ሞኮ፣ ቶሪ፣ ባ፣ ባ፣ ባ። አይ፣ አይ፣ አይ። ኦያ፣ ባሳ፣ ካታ፣ ራቦ፣ ቶሮ፣ ባ፣ ኢያና፣ ማካታ፣ ራቦ፣ ቶሪ፣ ባና፣ ማንቶ፣ ማባ፣ ባ፣ ባ፣ ባ። ኢያና፣ ማሳ፣ ካላ፣ ቦሶ፣ ሪባ፣ ላ፣ ቦሼ፣ ሪባና፣ ማና፣ ማና፣ ማንቶ፣ ኢካላ፣ ቦሶ፣ ሪባ፣ ባ፣ ባ፣ ያ፣ ኦረ፣ ባታና፣ ባ፣ ካላ፣ ቦ፣ ደ፣ ቦ፣ ደ፣ ደ። ኤይ! ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ በኢየሱስ ስም። ብርሃን፣ ናይ እግዚኣብሔር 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 ብርሃን። ኣብኡ ጸልማት የለን፣ ኣብኡ ብርሃን ጥራይ ዘሎ። በኢየሱስ ስም፣ በኢየሱስ ስም። ፋየር! ራባባባባባ፣ ኢካታ ቦሶ ኮልቦሪያ፣ ሪባና ማካላ ቦዶ ሪባናስ፣ ሲዳ ባዳ ቦሶ ሪባባባሲ፣ ሪባና ማሳካታ ሪባና ሞሽ፣ ሺዲ ባዳ ዳ ዳ ዳ ዳ ዳ። ፋየር፣ ፋየር፣ ፋየር! እሳት፣ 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 እሳት! ይቃጸል ሎማዓንቲ፣ ይቃጸል ሎማዓንቲ። መወዳእታ እዩ ሎማዓንቲ በሎ፣ መወዳእታ እዩ ሎማዓንቲ። ጸልማት ኣባይ ቦታ የብልካን በሎ። ጸልማት፣ ጓሂ፣ ሽግር፣ ሓዘን ኣባይ ቦታ የብልካን። ሎማዓንቲ መወዳእታ እዩ። ናይ እግዚኣብሔር ሓዊ ሎማዓንቲ ኣብዚ ጉባኤ እዚ ዘሎ ሎማዓንቲ፣ ኣብዚ ጉባኤ እዚ ዘሎ ደድሕሪኻ ዝመጽእ ነገር፣ ሕማቕ ነገር፣ ክፉእ ነገር ሎማዓንቲ ኣብቂዑ እዩ፣ ኣብቂዑ እዩ ሎማዓንቲ፣ ኣብቂዑ እዩ ሎማዓንቲ። መወዳእታ ኣፋንዎ ሎማዓንቲ፣ ኣፋንዎ ሎማዓንቲ፣ ኣፋንዎ ሎማዓንቲ። ማፖቶ ኮሮቦታካ፣ ኣያያያያያ። ሪባባባቦ፣ ሺካታራቦስ፣ ዳናማካታራካታ፣ ኣያናማሳካራቦስ ሪብስ፣ ኣፕሮሶሪ ክራቦዞ ሪባስ፣ ሺሪባናማካታራባታታ፣ ኦፕራባባባባ። ተቐበሎ ናይ እግዚኣብሔር ሓዊ፣ ተቐበሎ ናይ እግዚኣብሔር እሳት፣ ይወርድ ኣሎ ናይ እግዚኣብሔር ሓዊ፣ ይወርድ ኣሎ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት ይወርድ ኣሎ፣ ናይ እግዚኣብሔር እሳት ይወርድ ኣሎ፣ ናይ እግዚኣብሔር ሓዊ ይወርድ ኣሎ። ፋያ ባጋላዎች፣ ወራ ባባባጋሽ፣ ወሪ ባባባባ፣ ባባባባባ፣ ፋያ ሪባና ማጋስ፣ ፋያ ሪባባባስ፣ ሪፋና ማካተሮቦቶስ፣ ኢታታታታታ፣ ሞሮኮቶሮቦሽ፣ ፋየር በኢየሱስ፣ ናይ እግዚኣብሔር እሳት። ማካስ፣ ማካታራቦ ከቦስ፣ ከቦስ፣ ዲና ማክራቦቶ፣ ሪባባባባባ፣ ቦኮሶ ከቦ፣ ከቦስ፣ ቦሻራቦስ፣ ሪባና ሞሶኮሽ። ኣንጸልያ። ሺዲቦኖስ። ኣብዚ፣ ኣብዚ፣ ኣብዚ። ጾያ። ንጸሊ እስከ፣ ንጸሊ፣ ናይ እግዚኣብሔር ሓዊ ዘሎ። ማኮሶ ክሎቦስ ከቦሽ። ሪካላቦቶ ሪባናሞስ። ሲታታ ካላቦስ ኮሽ። ሪፓ ባባ ካፍኮሽ። ሺዲቦኖሞ። ሃሌሉያ። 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 ማራኮስ ኮቦስ ኮሽ። ሪባና ማኮቦቶ ሪባናሞስ። ሪባና ሞኮቦስ ያላቦስ። ሻስ። ውይ! ናይ እግዚኣብሔር ሓዊ ኣብዚ ጉባኤ ዘሎ። ናይ እግዚኣብሔር እሳት ኣብዚ ጉባኤ ዘሎ። ናይ እግዚኣብሔር እሳት ኣብዚ ጉባኤ ዘሎ። ሎፖቶ ሪካና ሞሶ። ሺዲባና ማክራዳ ላቦቶ ሪባባ። ኣያና ሞሶ ኮቦቶ ሪባና ሞሽ። ሺዲባና ባዳ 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 ባዳ። ኦሪ ባባ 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 ባባ። ኦራ ባባ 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 ባባ። ኣይ፣ ኣይ፣ ኣይ። ኦራ ባባ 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 ባባ። ኣራ ካታ ራባ ታ ራባ ታ። ኦሻ ካላ ቦቶ ሪባባ። ኣይ፣ ኣይ፣ ኣይ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር እሳት እናወረደ እዩ። ናይ እግዚኣብሔር እሳት እናወረደ እዩ። ኦሻ ካታ ራቦሽ። ቢታ ታ ታ ታ ታ። ፋየር በኢየሱስ፣ ፋየር በኢየሱስ፣ ፋየር በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ብምልኣት ሎማዓንቲ፣ ብምልኣት ሎማዓንቲ። ፋየር በጌታ ኢየሱስ፣ ፋየር በጌታ ኢየሱስ። ሞሶኮት፣ ኦፓሻካስ፣ ኦራ ባባባ ካታራያ፣ ኦያያ ናጋራ። ፋየር በኢየሱስ፣ ፋየር በኢየሱስ፣ ፋየር በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፋየር በኢየሱስ፣ እሳት በኢየሱስ። ፋየር፣ ፋየር፣ ፋየር። እሳት፣ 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 እሳት። ፋየር፣ ፋየር፣ ፋየር። እሳት፣ እሳት፣ እሳት በኢየሱስ። ፋየር በጌታ ኢየሱስ። እሳት፣ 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 እሳት። እሳት ሎማዓንቲ፣ እሳት ሎማዓንቲ። እሳት በጌታ ኢየሱስ። ፋየር በኢየሱስ፣ ፋየር በኢየሱስ፣ ፋየር በኢየሱስ። ኦፓ፣ ፓ፣ ፓ፣ ሰከስ። ሎኮት ቢያኖስ ከቦሽ። ሪባ፣ ባ፣ ባ፣ ከስ፣ ክሽ። ያስ፣ ያ፣ ና፣ ና። ሞራ ባካ ታካስ። ኦሪ ባናሞስ። ዶበል ኣብዚ፣ ኣብዚ ወለ፣ ኣብዚ ወለ፣ ኣብዚ። ፎከስ። ንዓይ ራይ፣ ንዓይ ራይ፣ ንዓይ ራይ፣ ንዓይ ራይ፣ ራይ፣ ንዓይ ሎማዓንቲ። ናይ እግዚኣብሔር ሓዊ ሎማዓንቲ። ብዓንቲ ኸዓ ትኽእሎ ሪኣ ኣለኹ። ናይ እግዚኣብሔር እሳት ሎማዓንቲ። ሞፖ ሸኮስ፣ ኦፓ ሰካሽ፣ ኦራ ታ ታ ታ ታ። ኦይ! ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት፣ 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 ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ማራኮ ሶፊያስ፣ ኦራ ባባሽ፣ ኦሪ ካናሞስ። ሎማዓንቲ ሓይሊ ተመሊእኻ ኣለኻ። ሎማዓንቲ ሓይልኻ መዓልቲ፣ ናይ ምውጻእ መዓልትኻ እዩ ሎማዓንቲ። ፋየስ፣ ማካሶ፣ ማራታካያያ፣ ሓው ኢየሱስ፣ ማፖኮስ፣ ማፖኮስ ከስ፣ እሳት ነገር ሓዊ፣ በኢየሱስ፣ ናይ እግዚኣብሔር እሳት፣ በያካስ፣ ኦራካቶስ፣ ኦራካ፣ ኢያቦስ፣ እሳት፣ እሳት፣ በኢየሱስ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ በኢየሱስ፣ ፖኮስ፣ ኮሶስ፣ ፖሽ፣ ኦራካያያ፣ ኦራታካስ፣ ሚፖቶኮሶስ፣ ሚኮቶኮሶስ፣ ሪባና መኮስ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ እሳት በጌታ ኢየሱስ፣ ፋየር፣ ናይ እግዚኣብሔር ፋየር፣ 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 እሳት፣ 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 ዳለማት፣ ዳለማት፣ በኢየሱስ፣ ዳለማት፣ በኢየሱስ፣ ዳለማት፣ ቅብኣት ሎማዓንቲ ኣብ ልዕሊ ኣምጻ፣ ጸጋ ሎማዓንቲ ኣብ ልዕሊ ኣምጻ፣ ማንም ሓይሊ ሎማዓንቲ ኣይግዛእያ፣ ንገዛእካ ሓይሊ ጥራሕ ሎማዓንቲ በኢየሱስ፣ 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 ብምልኣት ሎማዓንቲ፣ ብምልኣት ሎማዓንቲ፣ ብምልኣት ሎማዓንቲ፣ ብምልኣት ሎማዓንቲ፣ ብምልኣት ሎማዓንቲ፣ ብምልኣት ሎማዓንቲ፣ ብምልኣት ሎማዓንቲ። ጂሰስ። ኢየሱስ። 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 ፋየር በጌታ ኢየሱስ። ፋየር በጌታ ኢየሱስ። ፋየር በኢየሱስ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር እሳት እናወረደ እዩ። ቱራ ፓካሻካት። ኢታታካቶሮስ ሪባናማንታ ሶኮሽ ኣላ ዲዳዳዳዳ ኢና ሞጎስጎሽ ሪፓፓባስ ሳካሽኮስ። ናይ እግዚኣብሔር ሓዊ እሳት ኣብ ሎማዓንቲ ሓዊ ክወርድ እዩ። ፍሉይ ሓዊ ክወርድ እዩ። ፍሉይ እሳት ክወርድ እዩ። ኣብ እግርኽን ኣብ ቤትክን፣ ኣብ እግርኽን ኣብ ቤትክን በኢየሱስ ናይ እግዚኣብሔር ሓዊ ተቐበለ ሎማዓንቲ፣ ተቐበለ ሎማዓንቲ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት፣ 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 እሳት በኢየሱስ፣ እሳት በኢየሱስ፣ እሳት በኢየሱስ። ማኮሶ ኮሸክስ ሚፓታ ካሸክስ። ኣያያያ ና ቶማስ፣ ቶማስ፣ ና ቶማስ። ሞኮሶ ኮሸክስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ እሳት ሎማዓንቲ በጌታ ኢየሱስ። ፋየር በጌታ ኢየሱስ። ኣረ እኳ ሎማዓንቲ ሓዊ፣ ኩሉንትና ሎማዓንቲ ሓዊ፣ ፈጺምካ ዘይትቋጸሮ ሓዊ፣ ዘይትቋጸሮ ሓዊ፣ እሳት በኢየሱስ፣ ፋየር በጌታ ኢየሱስ። ማካስ ኦራ ካሸከስ ኦፓያያያያ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር እሳት እናወረደ እዩ። ናይ እግዚኣብሔር እሳት እናወረደ እዩ። ናይ እግዚኣብሔር ሓዊ። ያካታካ ያካስ ኦራ ካሻ ኦፓያያ ሚካታካሽ ኦፖሶ የይ የይ የይ። እሳት በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ኩሉትና ይምላእ ሎማዓንቲ ሓዊ። ናይ እግዚኣብሔር ሓዊ ምላእ፣ ናይ እግዚኣብሔር ሓዊ ምላእ። እሳት ሎማዓንቲ ዕንታ ከፍት። ጂሰስ፣ ጂሰስ። ፋየር፣ ፋየር፣ ፋየር። እሳት በኢየሱስ። ኦ ያካስ ኦራ ማታካ ኣያያያያ። ኣንታ ሰብ ወረደ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር ሓዊ ወርድ ኣሎ። ናይ እግዚኣብሔር እሳት ወርድ ኣሎ። ቦፖ ሻካስ ኦራ ባካሽ ዲናሞሶኮሽ። እሳት በጌታ ስም ይንደድ። ይቃጸል ሎማዓንቲ በኢየሱስ። ይቃጸል ሎማዓንቲ። ሓይሊ ትቀበል ሎማዓንቲ። ናትካ ሓይሊ ሎማዓንቲ ምልኣ። በኢየሱስ ሎማዓንቲ ሓይሊ ምልኣ። ሓይሊ ምልኣ ትውጻእ ሎማዓንቲ። ሓይሊ ወዲያ ትውጻእ ሎማዓንቲ። ሓይሊ ወዲያ ትውጻእ ሎማዓንቲ። ሓይሊ ወዲያ ትውጻእ ሎማዓንቲ። ኣጋንንት ሎማዓንቲ ይሰዓሩ። መናፍስት ሎማዓንቲ ይሰዓሩ። ኣባት ጣሞት ሎማዓንቲ ይኣኽሎም። ይኣኽሎም ሎማዓንቲ። እሳት በኢየሱስ። ፋየር በጌታ ስም። ፋየር በጌታ ስም። ፋየር በኢየሱስ። ፋየር በኢየሱስ። ትምላእ ሎማዓንቲ። ትምላእ ሎማዓንቲ። ትምላእ ሎማዓንቲ። ሓዊ ትምላእ። ሓዊ ትምላእ። እሳት ትምላእ። እሳት፣ እሳት፣ እሳት። ፋየር። ጂሰስ። ማኮሶካስ። ኦ፣ ኣሎ ናይ እግዚኣብሔር ህላውነት ኣሎ። ናይ እግዚኣብሔር ሓዊ ኣብ ጉባኤ ዘሎ። ኣሜን። እግዚኣብሔር ነዚ ጉባኤ እዚ ሎማዓንቲ ብምልኣቱ ሓሊፉ ኣሎ። ናይ እግዚኣብሔር መንፈስ ነዚ ጉባኤ እዚ ብሓይሊ ምፍታሕ ገይሩሉ ኣሎ። ፈውሲ ገይሩሉ ኣሎ። ምስጋር ገይሩሉ ኣሎ። ምጽንናዕ ገይሩሉ ኣሎ። ክብሪ ኣምላኽ ኣብዚ ጉባኤ እዚ ብሓይሊ ሎማዓንቲ ተገሊጹ ኣሎ። ከም ምምጻኻ ምውጻኻ ኣይክኸውንን እዩ። ከም ምምጻኻ ምውጻኻ ኣይክኸውንን እዩ። ከም ምምጻኻ ምውጻኻ ኣይክኸውንን እዩ። ይእውጅ ኣለኹ። ሎማዓንቲ ሰማያትካ ተኸፊቱ ኣሎ። ሰማያትኪ ሎማዓንቲ ተኸፊቱ ኣሎ። ብሓይሊ ምውጻእ ኮይኑ ኣሎ ሎማዓንቲ። ከም ሰዓሪ፣ ከም ብርቱዕ ጅግና ናይ እግዚኣብሔር ሰራዊት ሎማዓንቲ። ማካታ ካታ ካያያያስ ኦራ ካታ ካሾስ። ኣሜን ኣባቴ። ተባረኽ ኣባቴ። ስለ ኩሉ ነገር ክብሪ ንዓኻ ይኹን። በኢየሱስ ስም ኣሜን።